ካብ ኣንስ ብርኽቲኺ ፍረከርስኹም ብርኹም ተጸጋ እግዚኣብሔር ምሳኺ ኦፍስት ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ይፍታህ ወይሽረይ እግዚእና አምላክነ ወዳንደ ኢየሱስ ክርስቶስ ጋኒ ከጋና ሰራያት ያደምሳት ያበሳ ወልዱ ለብሩ ከሰቴ ብርሃን አንቱማዊ የቀናቷዊ ዲያቆናት ሩራን ሰርጎ ጸናት በበስምክሙ ኩኑ ፍታነውን ጸሃነ ይረስየንስ ግሉዋን ሰማያት ዚዮ መሐረነ ክርስቶስ መልዓሰር ተኸልተ ዚዮ መሐረነ ክርስቶስ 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 ብዝሓለፈ መሐረና ብዝመጽሐልወና በአቡን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልዓሰር ተኸልተ በእንተ እግዝእትነ ማርያም መሐረነ ክርስቶስ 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 ሰላም ለማርያም አጽፈ ወልድ ዋህድ ወመጸረ ሕያው ዘነድ ይደሉ ሰጅ ለማርያም ዘይብየ የሰግድ መጸብተ መብረቅ በዲበርስ ወለይረድ ተፈስሒ ማርያም ለአዳም ፋሲካሁ ወማይደታ ለሔዋን ተይታጽመ ገበሁ ግዛኖ ሙኮነ ለወልድጅ በትንሣኤሁ ወርሃ ብረትች ዝእትየዝ ይትረከብ ከማ መኑ ዘይትክል ወመኑ ዘይላሁ ተፈስሒ ማርያም ወለተ አሮን ወሙሴ ዘትትቄጸሊ አብያዘ ወትስያን በናሴ ኃይለታምርክ ዝንቶ ሰበነገር ውዳሴ ዘሚፍስ መሲሐነ በማኅተመ ቅድስት ሥላሴ አርሳቃርም ዘንችል ወንቀት ከትከይሴ ተፈስሒ ማርያም ወለተ ዳዊት ወወልዱ ጽጌ መዓዛ ዘዐርገ ለአብርሃም ሱርግ ወንዱ ያሰበሳኒ ኒትከዝ የታምርኪ ልላዱ አይሁድ ሰበምክራተ ችግር ሕያዋን ሆሞ ሲወረዱ ናርጉዘጂ ማርያም ነሴ ባህዲ ወትረ ስረቡነ ዱላሚረ ኃይለታምርክ ዝንቶ ዘበንርያ ይወረ ለልበጠቢባን መላዬ ዚያረሶ መምህር ወለሕፃናት ይቀስስ ስውረ አኩቶች ማርያም ወሃቢተ ጸጋ በከንቱ ይስማላልክ እንልተ መሬቶም ድረምታይቱ አንሶ ዘነዳይስ ዋለቶ ምስኪን ጊዜ ድቀቱ ወለልብኪ እስመ ከማሁ ስምረቱ ወለዘኒ ፈርቀጂ ታስየኒ ለቱ ጽብይ ማርያም ለለይ ሰብሁኒ በተሃይሎ ወግፍ ካይበ ለለይ ገፉን ኩሎ ታምረጅተዩ ወደ ወልደሽ ይበድበሎ ይብላም ዳኮኑ እግዚአብሔር ያሎ ሶበላልየው ፍጡነ ያራያሎ ማርያም ምስለ ወልድኪ መዋይ ከመዛውድቂ ፍጡነ ርእሰ ጸር ወጸላይ እስመፈታይ ዛቲ ማእከል ገፉ ወገፋይ ብፁዕ ብእሲ ድንገ ተጸሩ ዘይሬ
መላሽ ሰማይ ውእቱ ዕድሜ ሳይለጂ ወዘተአምርጂ ጀዜ ማርያም ድንግል ምልዕተ ምሕረት ከመተድረስ ከማዝየኑ የሉ ማእከል ብካይ ወንባዝየ ናዛዚ ጥንተ ወለድጊ ናዛዝየ ንግሥት ባይ ወኒዝየ ሙስየ ነቢይ አመዛቢሁ ቆስሉ ተአምረ ገብረ ለአርበ ምድር በምስሉ እምዝኒ አቢ አተታምር ፊት ንግሥተ ኩሉ ወሃበተ ተክለ ለዋህድኪ መስቀል ሰራዊተ ደዌ ወሞት ቀሪበ ይብሉ ፈሪሆተኪ ማርያም ቀዳምየ ኩሉ ታኮ ወአፍቅሮትኪ ካይበ መሰረተ ጥበብ ተአምረኪ በቃለ መዝሙር መሰንቆ ወዘተአምርኪ ዝትየ ለለኪ አናብቆ አፍታው ሙሪደ ወሲኦል አጽቆ እንተ ረከቡ ካይናተ ሃልዲባ ዋላ መንክራተ አምላክ ዘርዩ ምስከዚኖ እስከተገገላ ካህናተ ቤትኪ ማርያም ረገሊላ እንዘ ይታመኑ ለታምርኪ ኃይላ ያተብሱ ደብረ ወይመሙሰግላ ይቴድስ አብድ ሶበልበት በንብወዶ በያእምሮቱ አብዛ ህማመ ዘይፈድፍዶ ፍጹም እሴይ ለፍቅርኪ ዘይሰማዶ በቅድመ ስልች ዘተየለለጊዜ ያነስዶ ተስፋው ይረግብ ወይፈጽም መፍቅዶ እቀብን በተአምርኪ ወአድኅነኒ እምማቴ ከመ አድኃነ ወልድኪ ለናስ ወልደ አማቴ ዋለለ ብራንቲ ማርያም ብንትቆስቲ ማይለድከ ያጽን መዋቴ ህብስተ ዘዋትኪ ወፍቅርኪ ዝትየ ሲስኒ ማርያም ለጸማድኪ አሳብ ህብስተ አእምሮ ሰናየ ወወይነ ጥበብ መኒ ፈድፈደ ኃጢአትም ተዘከሪ ዝትየ መከራየ ጂሱ ከማሰጂ የማየለትሙከል ኦ ፍጡነ ረድኤት ለጽኑ ወለደኩም ወነነሰ ኩሉ ቃው ጊዮርጊስ የዋን ከመዝትከ ውርድ ማርያም እስመረ እስመራል ባለ በደል ወቂ ፍጡነ ረድኤት በብዙ ጾታ ደምር ዘይተደረድ በፍራታ በሰማይ በላይሉ ወበምድር አምለከ ጊዮርጊስ በስመ ቴዎብስታ ሞገሰ ተዳበኒ ከመስም ክመንታ ፍጡነ ረድኤት እምርፆተ ነፋስ ዋውሎ ለዘይፄውዐከ በተወክሎ ጊዮርጊስ የዋህ ለምሕረት ወለጸሎት ወወድረ ጸሎት ወጽራየ ኩሎ ብሩባቤቃሎ በሰላመ ገብርኤል መልአኮ እግዝእትነ
ማርያም ሰላም ለኪ ድንግል ምልናኪ ወድንግል በስጋኪ መእግዚአብሔር ጽባኦት ሰላም ለኪ ወረግታ ዲማንስ ወብሩህ ፍቅርዝኪ ተበሰይፍ ስይድ ምልዕተ ጸጋ እግዚአብሔር ወካዕበ ናስበኮ ለአምላከ ምሕረት ዘረዳይኮ ለአብርሃም አመይቀት ለምለነገዛ ዳንኮ ለይስሐቅ እምነ መጥባይ ዘመራይኮ ለያዕቆብ በወሰ መንገድ ወአሰራይኮ በሪያ ሌሊት በሃባ ቆመን ለሃወል ዛይበይኮ ለዮሴፍ በብሔረ ባይድ እግዚአብሔር አምላክነ መንግሥታት ትምጻእ ፈቃድከ ታብ ሰማይ ከም ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንዓና ዝበደሉና በደልዎን ከም ዝሓደግናሎም በደልና በሳና ሕንደገልና ካብ ኩሉ ክፋል ድሕነና እምበር ናብ ፈተና ይተእትወን መንግሥትን ሓይልን ክብርን ንዘላለም ናትካ እሞ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስይቲ ደስ ይበልኪ ሓጢኣትና ሃድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወጎይታናን መድኃናኒ ንኖህ ኣብ መርከብ መራሒ ኮንካ ዘሳገርካዮ ዳንኤል ካብ ኣፋ ናብስቲ ንሶስና ካብ ድረበናት ንሙሴ ምስ ዓብዪ ረድኤት ዝለኣካዮ ንህዝብኻ ድማ መዓልቲ ብደመና ምሉለይትኻ ብርሃን ሓዊ ዝመራሕኻዮም ኣብ ልዕሊ ነቢያት ተዛረብካ ኣብ ልዕሊ ሃዋርያት ድማ ኣብ ሓደ ቤት ተኣኪቦም ከለዉ ጸጋኻ ዘርአኻ መንፈስ ቅዱስ ከም ሓዊ ኣብ ልዕሊኦም ወረደ ብቋንቋ ኩሉ ኣጉራትካ ተዛረቡ ኦ ሰማይ ምድርን ዝፈጠርካት መንፈስ ዝሰደልና ብኩሉ ግዜን ብኩሉ ሰዓትን ከዓ ንማሕበርና ባርኽ ብሓደ ወድኻ ምስ ንሱ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም ወካዕበ ናስበኮ ለንግሥተ ኩልነ ማርያም እምነ እሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወነሐስስ ናስበኮ ንወዲ ስቤት አምሪሃ ብዝዓለም መጽዋዕት ንጉሥ ለትነብሩ ተንሥኡ ለተረማእሱ ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል መዓተ አብ ወእመ በግኡ ጎርዛንቴ ማርያም
ማርያም ሙረ ታዜ ማርያም ሰናይታ ድንግልናት ያክለት ዛቴ ትንቢቶም ለነቢያት መንግሥቶም ለሐዋርያት እማሙ ለሰማዕት ወእህቶሙ ለመላእክት ላቲ ደሉ ክብር ወስብሐት ወለወልደ አምልኮ ስግደት በምድር ወሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ያህሉ ማእከሌነ ማእከለ ኩልክሙ ሕዝበ ክርስቲያን መሐረነ ክርስቶስ መሐረነ ክርስቶስ መሐረነ
ምድር ዘሎ መዓት አውረልና ኣብ ኣርያም ዘሎ ምሕረት አውርደልና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተጸበቀ እሞ መወዳእታ ኩልና ጸበቀልና ኣብ ዓለም ሰላም ኣብ መንጎ ደቂ ሰባት ፍቅርን ግሰልና እዚ ሃገርናን ናብ ጎረቤትናን ዘሎ ውግእ ንውግእን ድማ ስኻ አውረልና ያክል በለና ነፍሳታ ጉርቲኮ አይማቲክ አፈወርቅ ተስፋ ልደት ገብረ እግዚአብሔር ወልደ ገብርኤል ክንፈ ገብርኤል ላይከ ማርያም ወለተ ገብርኤል ሄለን ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ብሓዘን ዘለዉ ሁሉም ድማ አጻናናዓልና በኢድ መላእክት ሓልወና ካበዴና ቅድስት ድንግል ማርያም በረኸት ረድኤት ክፈለና በሰማያት ትነብር አቦና ስምካ ይቀደስ ይስተኻኸል ወድካ ናዕለት ገራና ለማሕበርና ንዝበደሉና በደሎም ሓደግና ሎም በደልና نمنا مرة فتنا يتأجرنا نقصر أحسن حيلن كبير زلالنا كايمانا وغيتي مارا سلام لك زحلنا فتنقل ومسقاهم لقلها هذا إزابي وبيتا سعيد سلام سوغيغا ونشتبرغ زيانا برغار سوغيغا ومن الكسقا زابي وسلم وفسيت ليسير ኃጢአትና ነው ሀድገልና ናፍቅር ወደ ኢየሱስ ክርስቶስ ምንታና ማለት ለና አሜን ተሰሃልከ እግዚኦ
ሃልከዚዮ ምድረከ ሃሌ ሃልከዚዮ ምድረከ ሃሌ ወሚጥማተከ ምኔነ ሃሌ አድኅነነ እግዚኦ ሳይለከ
ወሰላም
ለእግዝእትነ ማርያም መጎሰ መስቀሉ ሀብተ ረድኤቱ ወትረሃሉ ምስሌሆን ማእከሌው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እምቅድመ ዕርገቱ ውስተ ሰማይ በረከተ ሥጋው ተረድኤቱ ያሉ ምስለ ኩልነ ህዝበ ክርስቲያን ለዓለመ ዓለም ስለ ነፍሳት አግብርቲከ ወአእማቲከ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብ ዮርዳኖስ ተጠምቀ አብ ዕፀይት መስቀል ዝተሰቕለ ኦ ጎይታ ይቅረ በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንሥአ ብምስጋና ናብ ሰማይ ዝዓረገ ናብ የማነ ኣቦ ዝተቐመጠ ንሕያዋንን ንሙታንን ክበርህ ከም ብሓድሽ ክመጽእ እዩ። ምስጋናና ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘለዓለም ዓለም ኣሜን ኣሜን ይኹን ይኽእልና። ቅዱስ ስሉስ እግዚአብሔር
ተሳሃለነ ስብሃት ለእግዚአብሔር አምላክ በሁለንተናና ነምልከካለና በሁለንተናና ነምልከካለና ኦን ሁሉ ጥበብ ሐያ ዝኾንካ ጎይታ ናይ ንጎም ምስጋና ንውፍየልካለና በዓሉ ዘምሕረት ናይ ነፍሲ ፈጣሪያ ዝኾንካ አምላክ ቅድሚ ጣሪ ዓለም ካብ ኣብን ተወለድካ ነመስግነካለና ቅዱሳኑ ዝዓርፍ ናይ በቕጥቓል ኢኻ ንስኻ ብዘይቋርብ ምስጋና በዓሉ ክሶራይት መላእኽትን ትምስገን ኢኻ ብኢ ዘይተፈጠርካ ብዓድ ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍ ብርሃን ዝፈኻና ንዓኻ ምስጋናን ክብርን ቅድስናን ንቐርባለና ኦ ጎይታ ንሕና ባሮትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግኑ ኣለዉ ፍጹም ጸጋ ወሃብ ጸጋ ዝኾንካ ርእሰ አእምሮ ነፍስ ፈጠረ መዝገብ ጥበብ ረዳዓ መንፈስ ቅዱስ መሃብ ዘህብቲ መምህር ቅዱሳንን መሰረት ዓለምን ዝኾንካ ጸሎት ንጽሓን ትቕበል ወልድ ዋህድ ንዓኻ ነመስግን ኣለና ቀዳማይ በኹርና ያብቃነ ዞም ንጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ከኦ ነብሩ ዘይብሉ ናጹ ንጹሕ ኣቦ ጻጽየን ቁንቁንየን ዘይባላሸው ሃብቲ ዘለዎ ነቶም ብፍጹም ልቢ ዝኣምንኻ ትህብ ንመላእኽቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይዘፍሓላዊና ብርሃኒኻ ነቲ ኣባና ዝነበረ መዝገጽኖ ታሪክ ኣብ ፍቓዱ ኣቦኻ ብረኻልና ካብ መዓም ጸልማታን ብርሃን ኣውፃኻና ካብ መታዲንካ ህይወት ኣብካና ካብ ባርነት ሓራ ኣውፃኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራሕኻና ብነቢያት እውን ኣዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንኣኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓት ከነመስግን ብርሃን ሃበና ህዝቡ ንዓኻ ይውድሱ ኣለዉ ችያ ንሳለሳይ ጊዜ ካብ ኣፍና ነቕርብ ኣለና ኩሉ ፍጥረት ድማ ብምርዓድን ብመንፈስ ፍርሓትን የመስግነካ ኣሎ ኦ ኩሉ ነፍሲ ዝፈርሆ ኩሎም ነፍሳት ጻድቃን በኣኻ ጸኒዖም ዝነብሩ መናፍስቲ ዘምጽእዎም ወሓይስቲ ማዕበላት ካባና ዘህድአካ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ ናብቲ ናይ ዘለኣለም ተስፋ መድሕን ዘለዎ መጸጊዒ መጉየዪ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ምድረ በዳ ዘለዉ ብጸጋኻ ተሕዊ ነቶም ኣብ ጽኑዕ ማእሰርቲ ዘለዉ ከዓ ምስኣቶም ትነብር ኣብ ማእሰርቲ ሞት ዝፈታሕኻና ንመሳኪንን ዝበኽዩን ዝናዝዞም ነቶም ጻመው ድማ ኣብ መስቀሉ ዝብጆም ነቶም ብኡ ዝተወከልና ኩሉ መዓት ካባና ዝርሕቕን ዝድምስስን ኦ ጐይታ ነቢያትን ሃዋርያትን ብሕቡ ዘመስግኑኻ ንዓኻ ንወድስ ነመስግንን ኣሎና ኣብ ማሕደሪ ህይወት ምእንቲ ኸንዕርፍ ብኣኻ ሚና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጐይታ ንኹሉ ንኣሽቱን ዓበይትን ንመማሓደርን ህዝብን ጓሳን መጓሲኡን ምሕረትካ ሓሉ ኦ ጐይታ ኣምላኽና ብሩኽ መንግስቲ ናትካ እዩ እሞ ካብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ውሉድ ወለዶ ዘይውዳእ ንዘለኣለም ኣለም
ዘእያልቅ ለዓለመ ዓለም አሜን። ጸጋ ዘእግዚአብሔር ያሃሉ ምስለ ኩልክሙ ምስለ መንፈስከ ለአምላክ ርቱ ህልና ልብክሙ ብነ አበ እግዚአብሔር አቡነ ዘበሰማያት እግዚአብሔር አብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀፍ ጸልማት ዘውፃእካና ዘይርከብ ብርሃንካ ፀጉኻና ነቶም በኣኻ ንኣመንካ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ምፍራህን ምርዓድን ትልሙኖ ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘልየና ፈሊጡ ፍቓዱ ይሂበና ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲሮሞ ዝነብሩ ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣሎና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባረኻ ኣሎና ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ንስውራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽእ ብሕማም ተታሕዙ መሕወይ ንጸማማት ወብዝኾንካዮም ንሞት ዘለፎ ንጸልማትካ ሰኸዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ለቅዱሳኑ ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ ብዘልያ ቀዲምካ ሓለኻ ንመላእክት ዝፈጠርካ ኣብ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብ ናይ ምሮን ካብ ኣብ ናብዚ ዓለም ተላኸ ዝህላዊ ዘይበርስን ዘይምርመርን ዘይርእ መንፈስ ዘበሰርካና ንስኻ ምስጉን ኢኻ ስምካ እውን መሰንክሪ ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና
ቅዱስ ምስጋና ንሳልሳይ ጊዜ ናባኻ ንቐርባሎና ዘይልወጥናትካ እምነት ሃብካና ብኡ ኸዓ ካብ ማእሰር ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቁኑዕ ሕልና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኮይንካ ድማ ዓረቅካና ኦ ጎይታ ነዞም ዝልምኑኻ ስምዓዮም ኦ ጎይታ እዞም ንልምነካ ይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ደኣ ዓወት ሃበና ከም ምትላል ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘለዓለማዊ ንጉስ ሰማይ ንመበለት ኣጸናንዕ ንዝኽተማትካ ተቐበል ብሓድያ ዝረኸሱ ብምሕረትካ ሓሉ ንዓያሱ ኣለብም ንጥፉኣት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጎይታ ኣምላኽና ብሩኽ መንግስቲ ናትካ እሞ ንኹሉና ጸግዑ ኾነና ስመለከ እግዚኦ ኣምላክና መንግስት ቡሩክ ለእግዚአብሔር ያሃሉ ምስሌክሙ መንፈስከ አእኩትዎ ለአምላክ መሰረተባትን ዓቀባ ኣልባብናን ዕልብናና ዘብራኸልና ጸልማት ሕልናና ርሒካ ብናትካ እምረ ዝኸለልካና ንስኻኻ ነትን ጥፋት ወፌ ናይ ጥሰ መስቀሎ ወድኻ ድሓንካዮ ብዘይጠፍእ ክዓደስካ ብትእዛዝካ ድማ ስሕተታት ጠፈ ነትጠፈረለኻ መት ወድኻ እንተወጀኻዮ ኦ ጎይታ ምእንቲ ዝንሕና ባረትካ ነመስግነካ ንስየብሃክ ንወድሰካሎና ሊቃነ መላእኽቲ ብዘይቋርጥ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ኦ ጎይታ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምስኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ መብፃሕን ዝለሃካ ኢኻ ዓለም ከይተፈጥረ ምስኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፅአና ወድኻን ፍቑርካን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባሮትካ ንወድሰካ ኣሎና ንወድሰከ ሳልሳ ጊዜ ውዳሴ ነቕርበልካ ኣለና ነፍሲ ትሑታት ዝሪ ንጭኑቕ መንፈስ ሸለት ዘይበለ ነቶም ተሰዱ ዝቕበሎም ዝረደሙ ነቶም ኣብረግረጋ ሓጢኣት ተዋሒቶም ምሳኸይ መድሓኒ ንጥመያት ዝሓልን ጉባዓ ዝውቀለሎም ዓርክመናን ጻድቃን ዝምስክረሎም ንጹሓን ማሕደሪኦም ብጽድቂ ንዝጽውዕዎ ሰማይ ንመበለት ከዳን ዘኽተማ ዝኣልነት ኣምራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኸለ ቤተ ክርስቲያን ቁነ መራህ ዝህብ ኦ ጎይታ ከይረፍና ኩሉ ሰዓና ኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኻን ጎይታና ኢየሱስን بومسكان صنعات زلكان زل عالم عالم زبتولك شبه العالم عليه
ስብሐት ለአብ ለዛን ካህናም ክብር ስብሐት ለወልድ ወሰናም ጽነህማ ስብሐት ለመንፈስ ቅዱስ ለዛወፀነ ማርያም አሜን ይበሉ መላእክተ ሰማይ በችዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲት ለመነና መሐራ አምላክ መሐረና يقرب هلا أملاخ يقرب لنا صلاتنا لمننا تقبلنا مع زورر محر زورر حتياتنا دم سيسر ما مودعتنا زصب قبرلنا نعلم سلام نزازلنا يهاجر سلام نهاجرنا نهزبنا نقرابتنا مقنا سلام حبنا نبساتا قبرتك وعيماتك أفور كتصفى لدات قبري زيابيهر ولد قبريل كم فقبريل لايك مريم ولد قبريل هيلن نفس كلهم سماعتات إرترا ناي نفس عرفتها بلنا أبحزن زلو كلهم دمات أنا نعلنا كم تنهواريات زمهر كيوم أبسماءات نبرة بونا نبلنا نسوع كلنا غاي قدس منغستات مسا فاركاهم تاب سماي كم دما مدريخو نعلت انجرانا لو مهابرنا نانس بدلنا بدلون كم سحدقنا له بدلنا بسانا حدقلنا ككل خفا دهنا نبرنا فتنا يتتون መንግስት ኃይል ክብር ለዘላለም ናትካይሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካለሁ ብሕሊናኺ ድንግል ኢኺ ብስጋኺ ድንግል ኢኺ አደ እግዚአብሔር ሰራዊት ሰላም ለካል ስኺ ኻበ ንስቲ ብርኽቲ ኢኺ ረኸርስኸውን ብሩኽዩ ኦ ምልዕተ ጸጋ እግዚአብሔር ምሳኺዩ ኦ ፍስሕት ደስ ይበልክ ኃጢአትና ካድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልናልና አሜን። እግዚኦ እግዚኦ ጸወነ ኮንከነ ለትውልደ ትውልድ ለትውልደ ትውልድ እግዚኦ ጸወነ ኮንከነ ለትውልደ ወይሰር ለነ ተድባረ እደዊነ ለይኩን ብርሃኑ እግዚአብሔር አምላክነ ላዕሌነ አምላክነ ላዕሌነ ስብሐት
በላም ወወልድ ወመንፈስ ቅዱስ ለይኩን ብርሃኑ ለእግዚአብሔር አምላክነ ላዕሌነ እግዚኦ ኩነኔ ከሃቦ እግዚኦ ኩነኔ ከሃቦ ስብሐቲሁ ኩሎ ምድረ ለይኩን ወይከውን ምስማከ ለኩሉ ምድረ አርእስተ አድባር እማር ፍሬው ስብሐት ለአብ ወወልድ ወመንፈስ ቅዱስ
ስማከ ለኩሉ ምድር ውስተ አርእስተ አድባር ወይነውር ማስፈሬው ግነዩ ለእግዚአብሔር እስመ ለእግዚአብሔር እስመ ሃሌሉያ ሃሌሉያ ዘይውብ ሲሳየ ለኩሉ ዘሥጋ ለዓለም ምሕረቱ ግነዩ ለአምላከ ሰማይ ስብሐት ለወልድ ወመንፈስ ቅዱስ ወለዓለመ ሃሌሉያ ዘይውብ ሲሳየ ለኩሉ ዘሥጋ እስመ ለዓለም ምሕረቱ ግነዩ ለአምላክ ሰማይ ከም ብሓድሽ ኩሉን ዝሕግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምን ኣለና ንውሓት ለይቲ ስለ ዝሓለወና ነመስግኖ ኣለና ካብ ጸልማትና ብርሃን ካብ ጥፋትና ብህይወት ካብ ድንቁርና ናብ ፍጽም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝቢ ከዓ
بحيل ملاك خاصر اللمنولنا زلا كل قبر بركات سلطان بتو زي أبهر أملاكنا نبرابنا سمكاي قدس مستات مصاف أتكم تاب سماي كم دمام دريخون نعيلة انجرانا لو مهابنا نانس بدلنا بدلون كم زحدنا بدلنا لسانا هندقلنا كل غفات حننا فتناي منقسن عايدن كبرن نزل عالم ناتكاينو آمين أوزتي مريم بناي قدوس جبريل ملاك سلامتا سلام لكالو لحلينا خي دنجل خي بسقا خون دنجل خي عدك زابير قويتا سراويت سلام لكالو سغي خابن السبرت رغر سغون بروخيو أو ملت سقا زابير مسايو أو فسيت دهسي بلكي أتياتنا خاحد قلنا نفكر ودخي ኢየሱስ ክርስቶስ ምንታና ምሕረት ለምንልና አሜን ንኩሉ ትሕዝ ጎይታን ውሓት ለይዝሓለኸና ንስኻይኻ መምሉ መዓልቲ ድማ ብኩሉ ሰላም ምምድሓንን ከም እንውዕል ግበረና ንኩሉ ትሕዝ ጎይታ ሩሩሕ መራኻ መልኣካ ስደደልና ካብ ዕበት ፍርሃ ርበለልና ከም ዝምሕረትካ ድማ ኣበሳና ደምስስ ካባና ንሓደግካ ካብ ፀጋኻ ውፅም ፍሉይ ናይ ትግበር ምእንቲ እቲ ኣብ ልዕልና ሰማይ ዓብ ስምካ ልካ ይረበለልና ናይ ትሕደገናን ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡ ንስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ይእዝየኒ ዘልፈኒ ወለዓለም ባርኮ ትባርኮ ነፍስየ ለእግዚአብሔር ትባርኮ ነፍስየ ለእግዚአብሔር ተዘከር እግዚኦ ከመ መሬት ነህነ ሰብእሰ ከመ ሳዕር መዋልዎ ወከመ ጽጌ ገዳም ከማሁ ይፈሪ
ለአብ ወወልድ ወመንፈስ ቅዱስ ተዘከር እግዚኦ ከመ ርኤነ ሰብእሰ ከመ ጻዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ ስምካ ዘይመውት ያው ዘይድቅስጎ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወራ ኣምላኽ ኢኻ ንስምካ ከመስገኖም ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻዮን ክዓርሩ ኣለዉ አንተ አሃዚያ ዓለም እግዚአብሔር አምላክን ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከም ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና ከበደሎምን ዝሓደግናሎ በደልና መሳና እንደገና ካብ ኩሉ ክፋእ ድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ወዘትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክ ሕሊናኺ ድንግል ኢኺ ስጋኺ ድንግል ኢኺ ኣደ እግዚአብሔር ወይታ ሰራዊት ሰላም ስኺ ካብ ኣንስቲ ብረኽቲ ኢኺ ፍረኸርስኹም ብሩኽ እግዚአብሔር ምሳኺ ኦ ብንስሕ ደስ ይበል ኃጢአትና ሰረይ ናብ ፍቁር ወድኺ ኢየሱስ ክርስቶስ ምንታነ ምሕረት ለምነና አሜን ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድረ ቤተ መቅደስካ ካባኻ ስርየትን ህይወትን ክልሙኑ ጻምዮም ዝመጽእ ሰቡቱን አንጽምባረትካ ጸሎቶም ተቐበል ኣበሳም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከም ጥዕማ ኣዛብ ቅድሚኻ ይብጻሕ እዎ ጐይትና ኣምላኽና እንትርንበር ኣይትረአኒኻ ኦምሓሪ ጠምተና ተመለሰናኻ ኣብ ዘለ ዓለምን ኣብ ዝመጽእን ክንሰግደልካ ንስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም ወመኑ መሃሪ ዘከማከ ወመኑ መሃሪ ዘከማከ ምስለ ኖህ ኪዳነ ዛቀምከ ወመኑ መሃሪ ዘከማከ ምስለ ኖህ ኪዳነ ዛቀምከ
ለደጅቀ እስራኤል መና ዘአውረድከ ወመኑ መሐሪ ዘከማከ ለደጅቀ እስራኤል መና ዘአውረድከ ወበጽጌያት ምድረ አሰርጎከ ወመኑ መሐሪ ዘከማከ ወበጽጌያት ምድረ አሰርጎከ ወስነ ገዳምኒ ምስለ ቅዱሳኒከ ወመኑ መሐሪ ዘከማከ ወከመ ወሬዛ ሃየል መላትሁ ጉርየሁ ማሬር አምሳሎ ዘወይጠል ወመኑ መሐሪ ዘከማከ ሰማየ ወምድረ ዛንተ ፈጠርከ ፀሐየ ወወርሃ ዘአስተዋደድከ ወመኑ መሐሪ ዘከማከ በከዋክብት ሰማየ ዘከለልከ ወበጽጌያት ምድረ አሰርጎከ ወመኑ መሐሪ ዘከማከ ቀደሳ ወአክበራ አበያ ለሰንበት ወአልዓላ እምኩሉ ዕለት ወመኑ መሐሪ ዘከማከ ወኩሉ ይሴፎ ወመኑ መሐሪ ዘከማከ ወመኑ መሐሪ ዘከማከ ምስለ ኖህ ኪዳነ ዛቅደምከ ወመኑ መሐሪ ዘከማከ ምስለ ኖህ ኪዳነ ዛቅደምከ ለደቂቀ እስራኤል መና ዘአውረድከ ወመኑ መሐሪ ዘከማከ ለደቂቀ እስራኤል መና ዘአውረድከ ወበጽጌያት ምድረ አሰርጎከ ወመኑ መሐሪ ዘከማከ ወበጽጌያት ምድረ አሰርጎከ ወስነ ገዳምኒ ምስለ ቅዱሳኒከ ወመኑ መሐሪ ዘከማከ ወከመ ወሬዛ ሃየል መላትሁ ጉርየሁ ማሬር አምሳሎ ዘወይጠል ወመኑ መሐሪ ዘከማከ ሰማየ ወምድረ ዛንተ ፈጠርከ ፀሐየ ወወርሃ ዘአስተዋደድከ ወመኑ መሐሪ ዘከማከ በከዋክብት ሰማየ ዘከለልከ ወበጽጌያት ምድረ አሰርጎከ ወመኑ መሐሪ ቀደሳ ወአክበራ አበያ ለሰንበት ወአልዓላ እምኩሉ ዕለት ወመኑ መሐሪ ዘከማከ
ማከ ወኩሉ ይሴፎ ሃሌሉያ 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 ወመኑ ማሪ ዘከማከ ወመኑ መሃሪ ዘከማከ ሃሌሉያ ዘከማከ ወመኑ መሃሪ ዘከማከ ምስለኖ ኪዳነ ዘአቅደምከ ወመኑ መሃሪ ምስለኖ ኪዳነ ደቂቀ እስራኤል መና ዘአውረድከ ወመኑ መሃሪ ደቂቀ እስራኤል መና ዘአውረድከ ወበጽጌያት ምድረ አሰርቦከ ወመኑ መሃሪ ዘከማከ ወበጽጌያት ምድረ አሰርጎከ ወስነ ገዳም አምኔ ምስለ ቅዱሳኒከ ወመኑ መሃሪ ዘከማከ ከመ
ኃየል መላቴኦ ዘወይጠል ወመኖ መሐሪ ዘከማከ ሰማየ ወምድረ ዛተ ፈጠርከ ፀሐየ ወሐራ ዋደድከ ወመኖ መሐሪ ዘከማከ በከ ዋክብት ሰማየ ዘከለልክ ወበጽየያት ምድረ አሰርጎከ ወመኖ መሐሪ ዘከማከ ቀደሳ ወአክበራ አይበያ ለሰንበት ኩሎ ዕለት ወኖ መሐሪ ዘከማከ ወኩሎ ይሴፎ ጌያከ ወመኑ ከ
ዘከማከ
ምስለ ኖህ ኪዳነ ዘአቅምከ ወመኑ መሐሪ ዘከማከ ምስለ ኖህ ኪዳነ ዘአቅምከ ለደቂቀ እስራኤል መና ዘአውረድከ ወመኑ መሐሪ ዘከማከ ለደቂቀ እስራኤል መና ዘአውረድከ ወበጽጌያት ምድረ አሰርጎከ ወመኑ መሐሪ ዘከማከ ወበጽጌያት ምድረ አሰርጎከ ወስነ ገዳምኔ ምስለ ቅዱሳኔከ ወመኑ መሐሪ ዘከማከ ወከመ ወርየዛ ሃየ መላትዮ ጉርኤሆ መዓሪር አምሳሎ ዘወይጠል ወመኑ መሐሪ ዘከማከ ሰማየ ወምድረ ዘአንተ ፈጠርከ ፀሐየ ወወርኃ ዘአስተዋደርከ ወመኑ መሐሪ ዘከማከ በከዋክብት ሰማየ
መልከ ወበጽጌያት ምድረ አሰርጎገ ወመኑ መሐሪ ዘከማከ ቀደሳ ወአክበራ አበያ ለሰንበት ወአልዓላ እምኩሉ ዕለት ወመኑ መሐሪ ዘከማከ ወኩሉ ይሴፎኪያከ ወመኑ መሐሪ ዘከማከ ወመኑ መሐሪ ዘከማከ ወኩሉ ይሴፎኪያከ ወኩሉ ይሴፎኪያ ወኩሉ ይሴፎኪያከ ወኩሉ ይሴፎ ወኩሉ ይሴፎኪያከ ወኩሉ ይሴፎኪያ ወመኑ መሐሪ ዘከማከ ወመኑ መሐሪ ዘከማከ ወኩሉ ይሴፎኪያከ ወኩሉ ይሴፎኪያ
ኩሎ ወመኑ መሃሪ ዘከማከ ወመኑ መሃሪ ዘከማከ ወኩሎ ይሴፎ ኪያከ ወኩሎ ይሴፎ ኪያከ ወኩሎ ይሴፎ ኪያከ ወኩሎ ይሴፎ ኪያከ ወመኑ መሃሪ ዘከማከ ወመኑ መሃሪ ዘከማከ ወኩሎ ይሴፎ ኪያከ ወኩሎ ይሴፎ ኪያከ ወኩሎ ይሴፎ ኪያከ ወኩሎ ይሴፎ ኪያከ ወመኑ መሃሪ ዘከማከ ወመኑ መሃሪ ዘከማከ ወኩሎ ይሴፎ ኪያከ ወኩሎ ይሴፎ ኪያከ ወኩሎ ይሴፎ ኪያከ ወኩሎ ይሴፎ ኪያከ مزمورنا مزمور ملاك تقم تقبلك تقبللنا امين. كاب قدوس ميكائيل ملاك بركات رديتك فلنا نبسات اكبرتك وايماتك افور تسفالدت جبريل جابير ولد جبريل كم فجبريل لايك مريم ولد جبريل ولد هيلين نفس كلهم سماعات إرترانا نفس عرفتها بلنا بحزن زلوا كلهم دم صنعنا نعلنا أب سمايات تنبر ربنا سمكاي قدس خادم صاف أركان راشد
لحينا خلنقلها وسقاها ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ተሳሃለኒ ተሳሃለኒ እስመ ኪያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ስብሐት ወውዳሴ ለማርያም ስርጉተ ቅዳሴ አይርፍ ነፍሳት አግብርቲከ ወአይማቲከ እግዚኦ አይርፍ ነፍሳት አግብርቲከ ወአይማቲከ ኩሎም ክርስቶሳውያን አይርፍ ነፍሳት አግብርቲከ ወአይማቲከ ኩሎም ክርስቶሳውያን አፈ ወርቅ ተስፋ ልደት ገብረ እግዚአብሔር ወልደ ገብርኤል ክንፈ ገብርኤል ላይከ ማርያም ወለተ ገብርኤል ሄለን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣጻናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ከምኡ ድማ ምድሪ ይኹን ናዕለት እንጀራን ሎሚ ሃበና ንሕና ንዝበደሉና በደሎን ከም ዝሓልፍ በደልና በሳና ሕደገልና ካብ ኩሉ ክፉእ ድሕነና እምበር ናብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ ስኺ ኻብ ኣንስቲ ብረኽቲ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ ኦ ፍስይቲ ደስ ይበልኪ ኃጢአትና ኻሓድገል ካብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ሃሌሉያ ወስረይላቲ ለነፍስየ እስመ አበስኩ ለከ ሃሌሉያ ወስረይላቲ ለነፍስየ እስመ አበስኩ ለከ ሃሌሉያ ወስረይላቲ ለነፍስየ እስመ አበስኩ ለከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ስብሐት ወውዳሴ ለማርያም ስግደት ቅዳሴ
ነፍሳታ ግብርቲከ ዋይማቲ እግዚኦ አይርፍ ነፍሳታ ግብርቲከ ዋይማቲከ ስሎሙ ክርስቶስ ሰውያ አይርፍ ነፍሳታ ግብርቲከ ዋይማቲከ አፈወርቅ ተስፋ ልደት ገብረ እግዚአብሔር ወልደ ገብርኤል ክንፈ ገብርኤል ላይከ ማርያም ወለተ ገብርኤል ሄለን ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣጻናና ዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግ በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካል ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ ንስኺ ኻብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ ኦ ፍሲት ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ዋስም አኒ ቃለከ ነፍስ የሐሰሰት ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስም አኒ ቃልከ ነፍስ የሐሰሰት ኪያከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ዋስም አኒ ቃለከ ነፍስ የሐሰሰት ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስም አኒ ቃልከ ነፍስ የሐሰሰት ኪያከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ዋስም አኒ ቃለከ ነፍስ የሐሰሰት ሃሌሉያ ሃሌሉያ አርየኒ ገጸከ አርየኒ
ገጸከ ዋስም አኒ ቃለከ ነፍስ ያሰሰብከ ስብሃት ወውዳሴ ስብሐት ወውዳሴ ለማርያም ስብሃት ወውዳሴ ስብሐት ወውዳሴ እግዚኦ አይረፍ ነፍሳት አግብርቲከ ዋይማቲከ አይረፍ ነፍሳት አግብርቲከ ዋይማቲከ አይረፍ ነፍሳት አግብርቲከ ዋይማቲከ አፈ ወርቅ ተስፋ ልደት ገብረ እግዚአብሔር ወልደ ገብርኤል ክንፈ ገብርኤል ላይከ ማርያም ወለተ ገብርኤል ሄለን ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ስኻ ፃናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንሳና ሕደግ ካብ ኩሉ ክፉ ኣድሕነና እምበር ናብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኺ ድንግል ብሥጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ ስኺ ኻብ ኣንስቲ ብረኽቲ ኢኺ ፍረኸ ርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ይስሐቅ ኦ ፍስይቲ ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ወካይበ ናሰበቁ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ተእለህነሙ አግብርቲከ ዋይማቲከ ከመ ነፍሶም ያግዝ ውስተ መካን ስዑር ወሀበ ማየ ዕረፍት ወያሂብር አንሶ ስጋሆሙ በዘባቲ ሰራ እለተ በዘእይት የሰው ተስፋሁ ዘበሰማያት መንግሥተ ክፍለሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለዕረፍት ስልጣን በቱ እግዚአብሔር አምላክን ጸልዩ በእንተ ለኖሙ እግዚኦ ነፍሳተ አግብርቲከ ዋይማቲከ እግዚኦ ነፍሳተ አግብርቲከ ዋይማቲከ
ማራ ወተስአ ለነፍሳት አግብርቲከ ወአይማቲከ ኩልቶ እግዚአብሔር አምላኽና መንቲ ዝመቱበታትናን ኣዴታትናን ኣሕዋትናን ሓትናን ንልመነካን ማልደካን ኣለና ናብ ዝለምለመ ቦታን ናብ ናይ ዘለዓለም ህይወትን ነፍሶም ዕረፍቲ ክትበታን ትንሳኤ ዝመደብካዮ ዓለትካ ስጋኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ ማራ እግዚኦ ለነፍሳታ አግብርቲከ ዋይማቲከ ማራ እግዚኦ ነፍሳተ አግብርቲከ ወአይማቲከ ማራ ወተስአላ ለነፍሳተ አግብርቲከ ወአይማቲከ ሶም ሓራ ገርካ ብዘይ ምክልኻልን ብዘይ ክፋትን ሃቦም ስጋኦም ከኣበት ዝድልየ ጊዜ ኣሕቢር ከዓ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ ማራ እግዚኦ ነፍሳተ አግብርቲከ ወአይማቲከ ማራ እግዚኦ ነፍሳተ አግብርቲከ ወአይማቲከ ማራ ወተስአላ ለነፍሳተ አግብርቲከ ወአይማቲከ ዘተአሲ እስየተ ሰናየ ዘአይን እርየ ወእዝነይ ሰማ ውስተ ልበ ሰብ ዘይተሃለየ ወኢአርገ መጠነ አስተዳለከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ መናህየ ወመናዝዘ ለሰብኦሙ ፈኑ ወመናዝዘ ለሰብኦሙ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ መናህየ ወመናዝዘ ለሰብኦሙ ፈኑ ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሂዝ ይእዜኒ ወዘልፈኒ ወለዓለመ ዓለም አሜን። ወልድ ወመንፈስ
መንፈስ ቅዱስ ወፍቅራ ለእግዝእትነ ማርያም ገጸ መስቀሉ ወሀብተ ረድኤቱ ወትረ ያሃሉ ምስለ ኩልክሙ እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ Kyrialaison, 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 Mሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ ወረሰ ያድልብከ ለመንግሥተ ሰማያት ስሉስ ቅዱስ ማረነ ስሉስ ቅዱስ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ፍቁር ወድኺ ጸሊልናን ለምንልና ኃጢአትና ሓድገልና አብ ንወልድ ንመንፈስ ቅዱስ ክብርን ምስጋናን ይኹን ለመን ኩሉ ሰዓን ዘለዓለም ዓለም አሜን። እግዚኦ ዘሳለነ
ኩልከሞ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሃን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክሪብታት ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርእያ ዘሎ አንትኹምን ሰምዓ ዘሎ ኣይዛንኩም ብጻትዮን ዝርከም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ደቂቆሙ ወሃደጉ ትራፋቲሆሙ ለሕፃናቲሆሙ ወአንሰ በጽድቅ ገጸከ ወእጸግብ በርየ ስብሐቲከ ተራፋቲሆሙ ለሕፃናቲሆሙ ወአንሰ በጽድቅከ ርእይ ገጸከ ወእጸግብ በርየ ስብሐቲከ ጸግቦ ደቂቆሙ ወሃደጉ ትራፋቲሆሙ ለሕፃናቲሆሙ ወአንሰ በጽድቅከ ርእይ ገጸከ ወእጸግብ በርየ ስብሐቲከ ደቂቆሙ ወሃደጉ ተራፋቲሆሙ ለሕፃናቲሆሙ ወአንሰ በጽድቅከ ርእይ ገጸከ ወእጸግብ በርየ ስብሐቲከ ጸግቦ ደቂቆሙ
ዘጉ ተራፋቲሆሙ ለሕፃናቲሆሙ ወአንሰ በጽድቅከ እረኢ ገጸከ ወይጸግብ በርየ ስብሐቲከ ሃሌሉያ ቁሙ አጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ዋጋዬየ ኩሎ ጊዜ ኩል ጊዜ መሐረና ኩል ጊዜ ድማ ቅርበለልና መንፈስካ አምርሐና ብሓይልኻ ደግፈና ክብርን ሓዲካ ተዓርቀና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተጸበቀ እሞ መወዳእታ ኩልና ጸበቀልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብ ሃገርና ናብ ጎራብትና ዘሎ ውግእን ወረ ውግእን ድማ ስኻ ቁረልና ሰላም ካውርደልና ብዓይኒ ምሕረትካ ጠምተና ትሕጂ ዝንበብ ቃልካ ድማ ንዓና እሞ ንዓና ምዃኑ ተረዲእና ድማ ከም ቃልካ ክንነብር ንስኻ ሓግዘና ብኢድ መላእኽትኻ ሓልወና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ንብሳት ኣግብርቲ ኳማቲከ አፈ ወርቅ ተስፋ ልደት ገብረ እግዚአብሔር ወልደ ገብርኤል ክንፈ ገብርኤል ላይከ ማርያም ወለተ ገብርኤል ሄለን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣፃና ንዓልና ከምቲ ናሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ ኣብ ሰማይ ከምዝማይ ዕለት እንጀራና ሎሚ ሃበና ናኒ ዝበደሉና በደሎም ከም ዝሓደግና በደልና በሳና ሕደገልና ካብ ኩሉ ክፉ ኣድሕነና እምበር ናብ ፈተና ይተእትወን መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ እንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሃጥያትና ካሓድገልና ኣብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ወንጌለ መንግስት ወጽድቆ ዘአወፈና አወፈይኮከ መንግሥተ ሰማያት ቀሪባላ እሞ እመኑ
أولوجي تشريس أقويتا كوانجيل ماتيوس ود مزمورن هواريان زنقلك البارخ نخبر من قصون زل عالم كبرن مسكانا نعيخون وانجيل ماتيوس معراف 14 خاب قطر 13 كساب 21 يسوس إذا مسمع كاب جالبا قليسو نابس برخا خده اتهم اقوات زبي سميعهم كاب كتماتات بإقرس عبو يسوس نام مدري مسوات بزو حزب رأيهم ودنقص اللهم حمومات ون حويه مسمسه دك أمزامرتو نعو قريبهم إذا بوتازيا برخايا مدرخا مسيئيو بارسي إزام سبنا بعدتات أتيوم نرؤسهم من جراك عدقو السنابتهم بلوو يسوس جنا مخاد أدليمون كبلعون السغاتكم حبوهم بلهم نساتهم كا أبزي بزي حمش انجران كل التعسان قليبلنان بلوو نسجنا نبايم سوى بله اتهم سبون أبسعريك أمتو نتهم سبون أبسعريك أمتو عززي نتن حمش انجران كل التعسان العلو نفس ما يقصو قليح بله باريخو قريسو ندك أمزامر تهابهم دك أمزامر تغانتهم سب حبوهم كلهم بليعهم سقبو اتترفى قرص راس دما عصرتو كلتا مسب مليئهم على علو اتهم زبلعو بزي أنستن قلعون عسات حمش سشيح سبعي نبرو سماين مدرن كحلفيو قالي جناي كحلفني بلا كرسن دك أمزامرتو نعم منك على قدس وانجيل سمع بولدو منفس قدوس هذا أملاك أمين أتحوي يبزل بنا زخون من تجزار سمن من تخان مسواتي أبزق ربلون زعرقلون جزيه كابيدا كريستيان كي وسخا محرت من تغتركب سريت حتيات لمن نتمن تخات سلن زقربن كانوا يتحدق قرأ كما يكم تنت زيتت أم كزوج وحبير كخيت وص أوش بيدا كريستيان كون كاد أنا تخان سين بلو
نتمن تخازل من وسريتن من تقولهم حطان أملاخهم كان حسيل لهم ظلم من سماء أتاسب سريت حتيات كات قبل أنت دا أتدلخون كاس سلامن تاي كبيت كريستيان توص سلامن تاي كخالق من تغادنين محرز لمن السغاب محتم سماء ومرعو كرسس حتم كنا السغادا سلامن تاي كنت خون كا بتجزيتي كبهجرنا بهجر بالبخات تزور بعار بيت كريستيان دقة وسأكايا بعدي أما أكلا سل زي ركب السخا نزال عالمنا بأم أنت غيت أتو أفدقي أقطعت والكايا مرعوي أبز مسأق زي حسيتون مرعوي ما عصت خفتلو تمجبون بعد جنا عيتوهبون مكاب وايت عمنيو أبز زي خب كابو سجاو قبل لعفت سمك بجرز سو مرعو من الله وديك زي هراب عالم زي حدش جبر عالم كابز فتر كا بيجك أوهم إذا جبر البون أبز زي مرعو كابو قبل عن بقو زعمن كا كسعزل عالم هي وكين خنبرن أبكر محوريات قدس سجان كبر دمن سرعه أبغى زي مرعو مبلغ المسن زخانة بعلو دما بعلو يسوع كريستوس إيو قدس سجان كبر دمن كسعزل عالم نسرت حتيات بقو هياوان كن كون ذهبنا أملاخنا بروخ إيو نعوك سعزل عالم مسجانا يخنو أمين ناين السحا صلوت وقويت أقول العالم زحس كاجابير أب كس نفسنا سجانا منفسنا تفوس نسقاي خاب أفعل ودخا قويتنا أملاخنا مدحنا يسوع كريستوس نبنا بيتروس نسخا خوحي خاب رزاق وزي أن بيتكريسياني كان صحيح نسألاف دقتات كتف وان كنا وصوانا يخلون يوم مفتح مقصة سماياتنا عخاك بكاي أمدر أسر كيف سمايت أسرك هوني أمدر فتح غير ما سمايت فتحك هوني جبل كان السخايخة سبوتنا نسمبارت كا كلهم ببسمان بقال منفذ قدس فتحوا الناس عدوتون يخونوا حتى إمبر لنيام زخون كوبعي بقال باريخون بفلتاتهم زي فلتاتهم تبدلوا قويتانا زما قلقلتها أبوتاتين هديتاتين حواتين حتين مأنتاي أصنعها حل ومن تمحصنا من كم خاحت ياتنيان برلنيان زخون كون هاينو تباري خافت عني بابسلت قدس أبو ولد من فت قدس فتح الناس عزوتون يخونوا حتى برلنيان زخون كوبعي بقال باري خاون تفتح يخونوا ومحارب على الزمحرات مفكر سب زخون كاجابير هم لخناني على محتيات ترى نايسبوتنا نسمبارت كان سخام تقبل نايزل على ميوت بران كون أبرهلهم وقويتها كل حتياتهم من حدا قلهم السخالة وامف كرسة بيخمو وجابير هم لخنا بعلو زمحرات معاد كازر حقي محرات كاز بز حس عادقنا عين باريخ حتيات يسر اللي كلهم سبوتنا نسمبارت كون كبدل نكمر جمن أدحنم وقويتها بإن زاربون بإن سرحن بإن حسبون كلنا عغان تبدلناك حدا قلنا سريلنا نحسيلنا يقرب لنا جابير هم لخنا السخالة وامف كرسة بيخمو قويتها تفتحنا الناس عزوت أنا انقبرنا نقول زبخام فتحيهم حتياتني زخون كون عين أقل قالي خام فتحني أو قويتا أعرف نفس أبونا أنطونيوس أو قويتا نبصب أباسنا بماك عريز ذكرهم وأملخنا نبزعمتات النوح زمانات بصدقهم بسلام حلوا لنا وقويتا نقول مرحة سبب السلطان بصدقهم بسلام حلوهم وقويتا اللي كان باباساتن يبسكاباساتن نغساوسن دياقوناتن أنا قنسيسن أنببتن مزمرانن دناقلن منكوساتن ردا أنت أوارن زمين تاماتن سبوتن أنسن أرجعوتن إنساناتن أبزار دسي بتغرسيانكا قايمة من زلوا زبخان كلهم ذكر بإمنة كرساس أصنع أيام أقويتا بقولنا حيمانة أني عم نزمت بوتاتنا نديتاتنا أحواتنا نحتنا نذكرهم نفسهم مش أبراهام نساك أني أيقبنا نبر أقويتا نفساتا أقولتي قايماتك أفورك تسفال الديت جبر إيجابي ولد جبريل كم فجبريل لايك مريم ولد جبريل هيلن نفس كلهم سماعات إرترانا نفس عرفتها بلنا نحن ونكاب كل بدلين مرجمن كاب قحدتن كاب حسيقا من محل موجازنا دحننا بقحدتن برقصتن مسكعتن لوت هايمانة من مش عرماويان كم مسنبار دحننا وقويتات ببن حيلن لبن مسو علن أيمران هبنا كل ساعة كاب زفاتاتنا كل جبر سيطان كاب حجر سعنزل عالم فتمنا كم من الحق برنا أقويتا فقار كان دليت كان كل ساعة كم في السماء بالناس مناون مش كلهم كل ساعة سماعتنا من قصة سمعت أما صحفي وصحفلنا بقويتنا يسكرسوس مسؤول مس منفذ قدس مسجانا سلطان بؤذل لك لو من كل ساعة نزل علم أمين هاليلويا هاليلويا ناهو أستراي سجي مراتوني تبيه
ወልድ ኦሆየ ይምስከር ናሁ አስተርአየ ጽጌ እንባቆም ነብይ ስነ ምግባሩ ለወልድ አንከርኮ ይቤ ናሁ አስተርአየ ጽጌ ንጉሠ ሰላም ክርስቶስ አብይ ልልናከ ወመንክር ስብሐቲከ ለዕረፍት ሰንበተ ሠራይከ።
بسم آبن والدن منفس قدسن حد أملاخ منفس قدس بأخاب سمايات وردو نزم سوات زس اللان زقدس اللان زعل زياغ ندي تفرح يا ذا سعد زياغ كندي تسدمم يا سلام يا بيهر مساين مسكلكم من انتغلو بسمنان بفرحاتن قومون صليون كلو زغبرا لسج صادق وزيا كبر سنة يبل فلاسي زما عليك يا يفلقني نور كله صادق ودو وزيا كبر سنبته هاليلويا باسم منان زوبا ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅዱሳተ ወይታገሰ እስከ ይፈጽሙ ጸሎተ ቅዳሴ ወይተመጠወ ቁርባን ይሰደድም ቤተ ክርስቲያን ማሰነገ እግዚአብሔር ዋስተቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመዝ መሃሩነ ሐዋርያት ባጵሊሶሙ አንቲ ውእቱ መሰበ ወርቅ ንጹሕ እንተ ውስቴታ መናቡ ህብስት ዘወረደ እምሰማያት ወሀበሕይወት ለኩሉ ዓለም ጎይታ ነዚ ቁርባን ዝንኣኻን ዘቕረቡን ምእንቶም ንዘምፁን ዘክር ንኩሎም ኣብ ሰማያት ዘላ ዓስቦም ሃቦም ብዝበለፀ ድማ በዛ ዓለ እዚኣ ነባኻን ዘምፃልካ ባሪኻ ትቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለት 2 ሳንቲም ከም ትቐበልካ ከምኡ ብዙሕን ውሕድን ሕቡእን ጉድን ዝኾነ ናይ ባረትካ ኣማህኦም ተቐበል ኣዋይቶም ኩሉ ሰናያትካ ምላእ ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማይ ዘሎ መንግስትኻ ዘክሮም በዚ እውን ንዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹሞ ገጽካ ሃባይ ትምለስ ተቆጢኻ ድማ ካብ ባርያኻ ይትፈለ ረዳእ ኩነና ይትግደፈኒ ኣምላኸይን መድሓንየን ኢኻ እሞ ሸለላ ይትበለኒ ኣውሎጀ ጭርየስ ኢየሱስ ክርስቶስ ወዲ ህያው እግዚኣብሔር ኣግየስ ማንጠስ ባልማመጦን ኣልያቲነኒ ኣምየን ክርስቶስ ኣምላኽና ዝህብስ እዚ ንሰጥ ሓትያት ዝብኻኹም ብሓቂ ብየማን ከዓተብ ብኢድካውን ባርኽ ብሓይልኻ ቅዱስ መንፈስካ ኣጽንዕ እዚ ህብስ እዚ ንስሬት ሓትያት ህዝብኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ በፍታ ምሽተን ከም ዝገነዙኻ ከሞ ከም ዝሰመርካሎ ስመረልና ኦ እግዚአብሔር ካብ እግዚአብሔር ኣብ ስሬት ሓጢአት ንምርካብ ዝቅዳሴ እዚ ምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን አሜን። ኦ እግዚአብሔር ኣምላኽና ኣብ በረኻ ቁርባን ኣብየት ተቐበልካ ናብ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሌዎስ ንዳዊት ኣብ ዶሮና ኢያቢሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቐበልካ ከምኡ ንቅዱስ ስምካ ዘቕረቦ ናይ ሓጢ ባርያኻ ተቐበል መባኡን ቁርባኑን ተቐበል በጂ ሓጢአት ይኹን በዛ ዓለም እዝን ብዝመፅን ሰናይ ዋጋ ፍደዮ ሎምን ኩሉ ሰዓን ዘለዓለም ዓለም አሜን።
እግዚአብሔር ጓሳዩ ዝጎለኒ ይብለን ናብሎ መሻሃዩ ልዕኒ ናብዝረፈሉ ማይመርሃኒ ንሱ ነፍሰ የዳም እንቲ ስሙ ኢሉ በመገዲ ጽድቂ መርሃኒ በትርሃ ምርኩስካን የጸነንዓኒ እዩ ብርበርብና ድናሞት እንኳን ተህርኩ ኩፋይ ፍርህንየ ንሳብ ቀድሚ ገጽ ጸላእተይ ማሪ ትስርዓለይ ንርእስ ብዝደልኽዮ ጽወይ ዝረባሎ ብሓቂ ሳሕርን ምሕረትን ብኩሉ ዕድሜን ክስብዓኒየን አቤተ እግዚአብሔርካ ንዘላለም ክነብርየ ሃሌሉያ ምስጋናና ምስጋና ንወልድ ምስጋና መንፈስ ቅዱስ ሎምን ኩሉ ሰዓን ንዘላለም ዓለም አሜን አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዕኻ ናብ መርዓ ዝኸድካሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኑን ሕጂ እዩ ከምኡ ግበሮ ሕጂ እውን ባርኮ ኣንፀሃዮ እውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኹን መወይን ደስታን ሓጎስን ምላእን ሰናይ ነገርን ህይወትን ንመድሓኒትን ንስረት ሓጢኣትን ንፈውስን ንልቦናን ንምኽሪ መንፈስ ቅዱስ እውን ይኹን ለመን ኩሉ ሰዓን ዘለዓለም ዓለም بحق سب زخون كاخاب كوردم كان نسوتين نسون طعمن بركاتن يخون آمين حزق زيابير أملاخنا بروخيو آمين والواحد قويتانان مدحنان يسوس كريستوس بروخيو آمين كلنا مسعنا عن منسهن زخون منفس قدس بروخيو آمين حزق زيابير أملاخنا بروخيو آمين تانان مدحنان يسوس كريستوس بروخيو آمين كلنا مسعنا عن منسهن زخون منفس قدس بروخيو آمين معرن زخون نسلس قدوس أب ولد منفس قدوس كبر مسكانا نكبال من كل سعن زل عالم عالم أبوتاتين أحواتين منتاين من تزمس واتزن صليو እግዚአብሔር ዝለመንካዮ ኩሉ ይስማዓኻ ናይቲ በኩር ክርስቶስ ካህናት ዝኾኑ ናይ መልከ ጸዲቕን አሮንን ዘካርያስን መስዋዕቲ ከም ዝተቐበለ መስዋዕትኻ ቁርባንካን ይቀበለልካ ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቕድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናብሳና ካብ ክፉ አድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ እዩ ኦዘቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ስጋኽን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ እንስቲ ብርኽቲ ኢኺ ፍረ ከርስኽን ብሩኽ እዩ ኦ ምልዕቲ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። አባይ ቀሲስ ቅዱስ ጸሎትካ ዘክረኒ እግዚአብሔር ንኽህነት ከይሓልዋ መስዋዕትኻን ቁርባንካውን ብቡሮ ገጽ ይቀበለልካ ኦ ጎይታ ከተድዕነኒ ስመ ኦ ጎይታ ከተድሕነኒ ስመ ኦ ጎይታ ከተድሕነኒ ስመ ኦ ጎይታ ከተድሕነኒ ስመ ሓንሳብ ኣብ ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም
አሃዶ መንፈስ ቅዱስ ለእግዚአብሔር ኩልክሙ ወይስየብዎ ኩሎም ምህረቱ ላዕሌነ ጽድቁ ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ የዚያኔ ዘልፈኒ ለዓለም አሜን ለኩልከ
لقبا رئاسة نايا أتلا أنا እግዚአብሔር መሐሪ ሰናይ ነገር ንዝገበረልና ይቅረብ ሃሊ እግዚአብሔር አቡን ጎይታናን አምላክናን መድሐናን ኢየሱስ ክርስቶስ ነመስግኖለና ሰዊርና ሮዲናን ይሐልውና ነቅሪብና ተቀበልና ተማዕበና ናጽሕናን ክሳዛ ሰዓት ዚያውና ብጽሕና ይሕጁም በዛቅድስ ስዕለ ዚአም በኩሉ ዘመን ህይወትና በፍጽም ሰላም ክሕልወና ኩልን ዝሕ እግዚአብሔር አምላክናን ልምኖለና كل تحزابون قويتنا أملاخنا مدحنا يسوع كريستوس لعل كل جبرين ما أنت كل جبرين أوش كل جبرين نمسكنا كلنا سلسور كنا نزرد خنا نزحل خنا نبخاون سلزقرب كنا تقبل كنا سلزعب كنا نزتنا خنا كسعزا سعزي أو سلزبت خنا نمسكنا كلنا يسوع واستبق كما يمهرنا እግዚአብሔር ويسهل علينا ويتوكف صلاة وسئلة امنك دوساني وبنتيانا بزيسيني كل جيزي يرسينا دلوانا كمان ننسى امسوتا في مستير بروك ويسرائيلنا حطاوينا كرسب سلازن لمنا كالنا كم حرت كون دللنا نزعد على زيان كل زمان واتنا نعغاب بنفرا بفصم سلام كم بصم عبنا كل قناة كل مكران حبون كورن زخنة كل قبر سيطان مخرق فاسوات من لعل صلان اوغويتا كبارح كاب كله هزب خاونا رح كاب درياز قدس وتازونا رح زتع من زحيشن عزلنا تمنن قربيتين كل حل سلام كرق السلطان ذهب كان نسخاهم كاب كل غفاء احنا نبالهنا نبرنا فتنا يتأتونا حد ودخا قويتنا أملقنا مدحنا يسوع كريستوس من تفقر سبيل بزقبار محرات نقرتان مساغا معرم محوم زغنا منفذ قدسين مسقانا كبرن صناعات بؤذل لك كالم من كل ساعة نزل عالم عالم لا ጸሎት እግዚኦ بحدش كل نزعز እግዚአብሔር አቡን ጎይታናን አምላኽናን መድሐይናን ኢየሱስ ክርስቶስ ንልምናሎና ልዕሉ ኩሉ ኣብ ዝኾነት
حانت قدس بيت كريستيان من تتوم وبأن مسواتن قدامياتن أسراتن ناي مذكرتا مسغانان بزوحن وحدن حبوئن جهدن زقربو كهبونا زدليو زهبو زي باللوم دليتهم أمنكس السمايات يقبل اللوم نخلو قبر برخة سلطان زلو እግዚአብሔር أملاخنا يو ጸልዮ በእንተ ለያበውኦ መባ ተንሥኡ ለጸሎት ሰላም ለኩልክሙ ምስለ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብካ ናይ ምሕወ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነብሩ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ልምንን ንምሕፀንን ኣለና መፍቀር ሰባት ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዚ ናብዚ ጽዋዕ እዚ ገጽካ ርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ኢና ንፀሃዮም ነዚ ህብስቲ እዚ ንጹህ ሥጋኻ ኸውን ለውጦ ኣብዚ ጽዋዕ እዚ እተኸደ ወይኑ ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩሉና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ሰማያዊ ዝኾነ ረባኻን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝበሩኽ ጻሕሊ ዝንቢርና ኣለና እሞ ንእዳውን ስጋኻ ከም ዝገነዙ ከም ኣድያዋ ሴፍን ቀዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓት ንዘለዓለም ዓለም ትእዛዝ ኣቦታትና ሃዋርያ ሰብ ኣብ ልዕሊ በጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀለን ቅናትን ጽልና ይሕድር ስገዱ ለእግዚአብሔር በፍርሃት ዕድሜ እግዚኦ ንሰግድ ወንሴብሐከ ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መዕወኢን መድሓኒትን ዝኾነት መከራ መስቀልካ ኻባና ናይ ሓጢኣት ማእሰርቲ ዝበተኽካ ንቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልገልትኻ ዋርያት ኡፊልካ መንፈስ ቅዱስ ተቐበሉ ንዝሓደግኩምሎም ሓጢኣቶም ክሕደገሎም እዩ ንዝሓደግኩምሎም ግና ሓጢኣቶም ኣይክሕደገሎም እዩ እውን ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያን ኩሉ ግዜ ናይ ክህነት ስልጣን ንኽሰርሑ ንጹሓን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩ ኩሉ ማእሰርቲ ዓመፃ ክፈትሑ ከዓ ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂኻ መፍቀሪ ሰብ ካብ ምሕረትካ ንልምንን ንደልን ኣሎና ምእንቲ ዞም ባሮትካ ሰቡትን ኣንስትን ኣቦታተይን ኣሕዋተይን ኣሓተይን ምእንታይ ምእንቲ ድኹም ዝኾንኩ ኣገልጋሊ ይኸውን ኣብ ቅድሚ መሰዊኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ንልምነካ ኣሎና መንገዲ ምሕረትካ ጽረገልና ኩሉ ማእሰርቲ ሓጢኣት ቁረጸልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሩ ኮነ ብምዝራብ ወይ ከዓ ብፍልጠት ብምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦሎዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ነፃ ግበረና ንኹሎም ህዝብኻ እውን ፍትሓዮም
ነብሳት አግበርቲከ አፈወርቅ ተስፋለት ገብረ እግዚአብሔር ወልደ ገብርኤል ክንፈ ገብርኤል ላይከ ማርያም ወለተ ገብርኤል ሄለን ፍርሃት ስምካ ምልአና ብቅዱስ ፈቃድካ ምፍጻም አጽናዓና ወለዋ ጎይታና አምላኽና መድኃኒና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርባሎና ሰማያዊ ምስ ዝኾነ ሄር ኣቦኻ ምስኻ ማዕረ መሕወይ ምስ ዝኾነ መንፈስ ቅዱስ ሎሞን ኩሉ ሰዓን ዘለዓለም ዓለም ምንቲ ቅድሳት እግዚአብሔር ምሕረቱ ስሙራት ክገብረና ምንቲ ዝሓድነት ስጋኡ ንሎሙ ነምናሎና አሜን። ወጎይታ ይቅረበለልና ናቱ እምነት ብንጹህ ክንሕሉ ክህበና ምንቲ ሃይማኖትና ነልምናሎና አሜን። ወጎይታ ይቅረበለልና ክሳብ መፈጽምታና ብብረት መንፈስ ቅዱስ ክህልወና ምንቲ ማሕበርና ነልምናሎና አሜን። ወጎይታ ይቅረበለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንቲ ትዕግስቲ ነፍሳትና ንልምናሎና አሜን። ወጎይታ ይቅረበለልና እግዚአብሔር ምሶም ምንቲ ቆጽረና ምንቲ ቅዱሳን ስማዓታ ንልምናሎና አሜን። ወጎይታ ይቅረበለልና ንሳቶም ከም ዘስመርዎ ንሕና ውን ክነስመሮ እግዚአብሔር ምንቲ ክህበና ዕሎምን ክከፍለና ምንቲ ሉካ ሐዋርያት ንልምናሎና አሜን። ወጎይታ ይቅረበለልና እቲ ናቶም ስማዕቲ ክንፈጽም እግዚአብሔር ክህበና ምንቲ ቅዱሳን ሰማዕታት ንልምናሎና አሜን። ወጎይታ ይቅረበለልና ብንጹህ ልቡና ንሃይማኖት ቃብ ብዘይ ጉልየት ክቃኑ ንቤተ ክርስቲያን አገልገልታ ንሳቶም ዮምሞ እግዚአብሔርና ለዓለም ረፍቲ ነፍሲ ክቦም ንኣባ መቃርዮስ ከዓ ነዊይ ዘመን ክቦም ንልምናሎና አሜን። ወጎይታ ይቅረበለልና እግዚአብሔር ናይ ክህነት ስልጣን ከባቶም ቀይራኸ ትጋትን ፍራቱን ክሳብ መፈጽምታ ክቦም ጸሞም ድማ ቅብል ምንቲ ቅሳውስቲ ንልምናሎና አሜን። ወጎይታ ይቅረበለልና እግዚአብሔር ፍጹም ቅልጥፍና ክቦም በንጽህና ቅርቡን ጸሞምን ፍቅሮምን ክዝክርን ምንቲ ዲያቆናት ንልምናሎና አሜን። ወጎይታ ይቅረበለልና እግዚአብሔር ድሌት እምነቶም ክፍጽሙ ትጋት ክቦም ምንቲ ተራዳእቲ ዲያቆናት አንበብቲ መዘመራንን ንልምናሎና አሜን። ወጎይታ ይቅረበለልና እግዚአብሔር ልማናን ክሰምዕን ዝኣዘዘት ጽጋ መንፈስ ቅዱስ ኣብ ልብን ክሄድርን ጸማም ክቀብልን ምእንቲ መለታትን ረዳይ ዘይደልን ንልምናሎና አሜን። ወጎይታ ይቅረበለልና እግዚአብሔር አክሊል ድንግልና ክህቦም ንእግዚአብሔር ውልድን ኣውላድን ክኮኑ ጸማኦም ድማ ክቀብል ምንቲ ድናግን ንልምናሎና አሜን። ወጎይታ ይቅረበለልና እግዚአብሔር አስቢ ትዕግስቶም ክህቦም ምንቲ ዕጉስታት ሰባት ንልምናሎና አሜን። ወጎይታ ይቅረበለልና ብንጽሓ ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእመናን ንልምናሎና አሜን። ወጎይታ ይቅረበለልና እግዚአብሔር ስናይ ዕድልን ኃጢኦም ንምስራይ ካልኣይ ምውላድ ንዘግብሉ ጥምከት ክህቦምን ብማህተም ቅድስ ሥላሴ ክሃትሞምን ምእንተ ንኡሰ ክርስቲያን ንልምናሎና አሜን። ወጎይታ ይቅረበለልና እግዚአብሔር ኣብ መዋእሉ ብዙ ሰላም ክህቦም ምንቲ መፍቀሪ አምላክ ምራሕ ሃገርና ንልምናሎና አሜን። ወጎይታ ይቅረበለልና እግዚአብሔር ፍርሃቱን ጥበቡን ክህቦም ምንቲ መኳንንትን ሰበስልጣንን ንልምናሎና አሜን። ወጎይታ ይቅረበለልና እግዚአብሔር ንነፍሲ ወከብ ዝጥሕሞ ድሾኑ ድልየቱ ኣዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምናሎና አሜን። ወጎይታ ይቅረበለልና እግዚአብሔር መንገዲ የማን ክመርሆም ናብ ማህደርዮ ከዓ በሰላም ምንቲ ክመርሶም ምንቲ ብባህርን ብነፍስን ብያህርን ዝነገዱ ሰባት ንልምናሎና አሜን። ወጎይታ ይቅረበለልና እግዚአብሔር ንዕለቱ ሲሳዮም ክስርዓሎም ምንቲ ጡማትን ጹምዓትን ንልምናሎና አሜን።
አሜን። ኦ ጎይታ ይቅር በለልና እግዚአብሔር ፈጺሙ ክረጋጎም ምንቲ ሁዝናትን ጎያትን ልምናሎና አሜን። ኦ ጎይታ ይቅር በለልና እግዚአብሔር ከማሰርቶም ምንቲ ክፈቶም ምንቲ ኡስራት ንልምናሎና አሜን። ኦ ጎይታ ይቅር በለልና እግዚአብሔር ንናብ ሃገሮም ክመልሶም ምንቲ ምሩካት ንልምናሎና አሜን። ኦ ጎይታ ይቅር በለልና እግዚአብሔር ትዕግስትን ቅኑ ትምህርትን ክቦም ፍጹም ዋጋ ጸማምን ክከፍሎም ምንቲ ዘሰዱ ሰባት ንልምናሎና አሜን። ኦ ጎይታ ይቅር በለልና እግዚአብሔር ብቅልፍጡፍ ክፈሶም ምሕረቱን ጸጋኡን ከልእልከሎም ምንቲ ሁማትን ድሆያትን ንልምናሎና አሜን። ኦ ጎይታ ይቅር በለልና እግዚአብሔር ናዕረፍቲ ቦታ ክቦም ምንቲ እቶም ካብ ቅድሚ ቤተ ክርስቲያን ዝመቱ ሰባት ንልምናሎና አሜን። ኦ ጎይታ ይቅር በለልና እግዚአብሔር በደሎም ከሓሰበ ካብ ቁጣውን ኣሕመረት ተመሊሱ ፍጹም ዕረፍቲ ክቦም ምንቲ ዝበደሉ ኣቦታትናን ኣዴታትናን ኣሓዋትናን ኣሓትናን ንልምናሎና አሜን። ኦ ጎይታ ይቅር በለልና እግዚአብሔር ዝናም ኣብ ዝደልዮ ቦታ ክየዝንም ምንቲ ዝናም ንልምናሎና አሜን። ኦ ጎይታ ይቅር በለልና እግዚአብሔር ንኣፍላክ ክዛወሰኖምን ኣቆምን ክመልም ምንቲ መጥኣፍላክ ንልምናሎና አሜን። ኦ ጎይታ ይቅር በለልና እግዚአብሔር ንምድሪ ዝስራእን ዘጸድን ክቦም ምንቲ መፍለ ምድርን ነዞም በረከቱን ልምን ዘሎ ዓይነ ልቦናና ዓብሩ መንፈስ ሰላም ፍቅርን ክጸምደና ንዝምናዮም ምንቲ ክሰምዓና ናብ እግዚአብሔር ኣምላክና ቀሪብና ንለምን ኣሎና አሜን። እምበር መንፈስ ንተንስእ ለቢብና ብፀጉኡ ክንዓብብ ስሙ ክንምካዕ ኣብ መሰረት ነቢያትን ሃዋርያትን ክንህና ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ ለጸሎት እግዚኦ ተሳለነ ለኩል ስለመንፈስከ
ቅዱስ እተፈለሱ አሃዱ ማደረ መለኮት በእሳት ብሩህ ዘነሳ መቅደስ ዘይሰሪዓት ያለ ወይ ደመስስ ዜጋየ ዘውእቱ ዘእግዚአብሔር ቃል ዘተሰማሜኪ ዘአይረገ አቡርሶ እጣነ ወመስዋዕተ ስሙረ ንሰግደከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማየዊ እስመ ተዋሃድከነ እግዚአብሔር አምላኽና ቀደም ቢል ባርያኻ ኢያሱ ወዲ ነቢይ ቐጽሪ ኢያሪኮም ዘፍረስካ ከምኡ በኣይ ብቓል ባርያኻ ቐጽሪ ሓጢኣተይ ንሓጢኣት ኩሉ ህዝብኻ ናፍርስ መልኣኽና ባትዩ ኣብ ቅድሚያ ደው ኢሉ እምልተ ጸጋ ተሓጐሲ ባህበል ክበላ እግዚአብሔር ንሳዩ ካብ ኣንስቲ ብርኽቲ ኢኺ ረክሱም ብሩኽ እዩ ክርስቶስ ወዲ ክለምን ሓጢኣትና ክሓርገልና ስብሃት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን አሜን ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን ወክብር ለስሉስ ቅዱስ ይደሉ ወመንፈስ ቅዱስ ጡሩይ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን ኦ አበይ ቀሲስ በቅዱስ ጸሎትካ ዘክረኒ እግዚአብሔር ንኽነትካን መስዋዕትኻን ማዛዕጣንካን ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸዲቕን
ዕጣን አሮንን ዘካርያስን ከም ዝተቐበለ ይቀበለልካ ይፍቲ أبوي كسيس بغد صلوتك ذكرني مسواتك يمز معزانك معزا قناتك خاب صدق يحلو نتما بغر بيت كريستيان كريستوس زلو مسوات ملك صدقن عطان أرونن زكرياسن كم تقبل يقبل الكاي تنسي بل لا ጸሎት እግዚኦ ተሳሃለነ ሰላም ለኩልክሙ ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሪ ስሉስ كل جزية يأذيني وزلفني والعالم عالم آمين آمين وكبر لسلوس قدوس يدلو الآب وولد ومنفس قدوس آب وولد ومنفس قدوس رسلوس كل جزية يأذيني وزلفني والعالم عالم آمين آمين وكبر لسلوس قدوس يدلو الآب وولد ومنفس قدوس آب وولد ومنفس قدوس رسلوس كل جزية يزيني وزلفني والعالم عالم آمين سبحات وكبر لسلوس قدوس يدلو الآب وولد آب وولد ومنفس قدوس رسلوس كل جزية يزيني وزلفني والعالم عالم آمين كلون غيتانان كلون ويتنان من حنينان يسوس كريستوس زيف كرون كاب بخلت ودن دن محضر منفس قدوس كاب زخنه لسديول مريم اولادو زي امن زبدن تسعتي حدش متات ويتا فلو يكون ملخني باولوس نابسب رومي مراف 11 كفودي 13 شمونده ምናልባሽ ነቶም ዓሌተይ ዝኾኑ እንተ ኣናቅዎም ካብኣቶም እውን ገለ እንተ ኣድሓንኩስ ንኣኻትኩም ንኣሕዛብ እብለኩም ኣለኹ ኣነ ንኣሕዛብ ሃዋርያ እየ እሞ ብኣገልግሎተይ እህበን እየ ኣምላኽ ንእስራኤላውያን ምስ ደርበዮም ንዓለም ዕርቂ ካብ ኣምፅኣላ ምስ ተቐበሎም ጌዳ ካብ ሞት ናብ ህይወት ምምላስ እንተዘይኮይኑ ካልእ እንታይ ከየምፅኣላ እቲ ከም ብኹራት ዝቐርበ ብሕቁ ንእግዚኣብሔር ዝተቐደሰ እንተ ደኣ ኮይኑ እቲ ዝተረፈ ቅዱስ እዩ እቲ ሱር ንእግዚኣብሔር ዝተቐደሰ እንተ ደኣ ኮይኑ ከዓ እቲ ጨናፍር እውን ቅዱስ እዩ ካብቶም ጨናፍር ገለ እኳ ተሰብሩ እሞ ንስኻ ኣውልዕ በረኻ ከለኻ ኣብ ስፍራኦም እንተተተኸልካ ካብቲ ሱር ኣውሊዕ ዝወፅእ ማራ ተኻፋልን እንተኾንካ ኣብቶም ጨናፍር ኣይትከበር እቲ ሱር እዩ ንኣኻ ፀዊሩካ ዘሎ እምበር ንስኻ ኣይኮንካን ፀዊርካ ዘለኻ እሞ ኣይትከበር ምናልባሽ ንስኻ ኣነ ምእንቲ ክትትከል
እዮም እቶም ጨናፍር ዘተሰብሩ ትብል ትኸውን ጽቡቕ ንሳቶም ሰኣን ምእማኖም ተሰበሩ ንስኻ ድና ሳላ ዝኣመንካ ደው ኢልካ ኣለኻ ስለዚ ፍራሕ ደኣ እምበር ብልብኻ ኣይትተዓበ ከመይ ኣምላኽ ነቶም ብባህሪኦም ጨናፍር ዝነበሩ ካብ ዘይነሓፎም ንኣኻ እውን ኣይክንሕፈካን እዩ እምበኣርሲ ናይ ኣምላኽ ለውሃትን ጭከናን ኣስተውዕል ኣምላኽ ነቶም ዝወደቑ ጨካን ንኣኻ ግና ኣብ ለውሃቱ ጸኒዕካ እንተነበርካ ለዋህ እዩ እንተዘይኮነ ንስኻ እውን ክትቁረፅ ኢኻ ንሳቶም ኣብቲ ዘይምእማኖም እንተዘይጸንዑ ግና ክትከሉ እዮም ከመይ ኣምላኽ ከም ብሓድሽ ክትተኽሎም ይኽእል እዩ ንስኻ ካብታ ብባህርያ ኣውሊዕ በረኻ ዘተቖረፅካ ብዘይመገዱ ኣብታ ጽብቕቲ ኣውሊዕ ካብ ተተኸልካስ እቶም ብባህሪኦም ጨናፍር ዝነበሩ ግዳድ ክንደይ ኣብታ ናይ ቀደሞም ጽብቕቲ ኣውሊዕ ዘይትከሉ ኣሕዋተይ ምእንቲ ብልህታት ኢና ኢልኩም ከይትምርክሑስ ነዛ ምስጢር እዚኣ ክትፈልጡ ምፈተኹ ንገለ እስራኤላውያን ትሪ ልቢ ዝበፅሖም ኣሕዛብ ናብ ድሕነት ብምልኣት ክሳዕ ዝምለሱ እዩ ስለዚ እስራኤላውያን ብምልኦም ክድሕኑ እዮም ከመይ መድሕኒ ካብ ጽዮን ክመጽእ እዩ ካብ ያዕቆብ ሓጢኣት ክርሕቕ እዩ ሓጢኣቶም ምስ ኣርሓቁ ከዓ እቲ መሳቶም ዝኣትዎ ኪዳን እዚ እዩ ዝብል ጽሑፍ ኣሎ እስራኤላውያን ንወንጌል ብዘይ ምቕባሎም ምእንቲ ጥቕምኹም ጸላእቲ እግዚኣብሔር ኮኑ ብድሕርየት ግን ሳላ ኣቦታት ፍቁራት እግዚኣብሔር እዮም ናይ ኣብ በረኸት ናብ ወልፍቕሪ ናብ መንፈስ ቅዱስ ሃብቲ ኣብ ጽርሐ ኣርያም ኣብ ልዕሊ ሃዋርያት ዝወረደ ከምኡውን ኣብ ልዕለይ ናብ ልዕሊ ኩልኹምን ዕፅፍን ድርብን ኮይኑ ይረን ቅዱስ ሃዋርያ ጳውሎስ ዘናየ መልእክት ፈዋስያን ዘነሳይከ አክሊለ ሰአል ወጸልይ በእንቲአነ ያድኅን ነፍሳተነ በብዛ ሳህሉ ወምህረቱ በእንተ ስሙ ቅዱስ ለጸሎት ኦ ደሳለነ ምስለ መስክ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርዩን ኣገልጋሊዮን ዝኾነ ያዕቆብ ዝተነገረ ቃል እዚ እዩ በረኸቱ ምስ ኩላና ህዝበ ክርስቲያን ይኹን አሜን። ያዕቆብ ምዕራፍ 1 ካብ 9 ክሳብ 21 እቲ ትሕት ዝበለ ናብራ ዘለዎ ሓዊ ልዕል እንተበለ ይተሓጎስ እቲ ሃብታም ከዓ ብናብርኡ ትሕት እንተበለ ብኡ ይተሓጎስ ከመይ ንሱ ከም ዕምባባ ሳዕሪ ክሓልፍ እዩ ፀሓይ ምስ ዋዒኣ ትወፅእ እሞ ነቲ ሳዕሪ ተንቁፆ እቲ ዕምባባኡ ከዓ ይረግፍ ደመት ትርኢቱ ድማ ይጠፍእ ሃብታም እውን እቲ ሃብታም ዋኒን ንብረቱ ክገብር ከሎ ይጠፍእ እቲ ብግዜ ፈተና ዝዕገዝ ሰብኣይ ብፁዕ እዩ ከምቲ ተፈቲኑ ምስ ወፀ ነቲ እግዚኣብሔር ነቶም ዘፍቅርዎ ዝተስፎም ኣኽሊል ሂወት ክቕበል እዩ ሓደ እኳ ምስ ተፈተነ ኣምላኽ ፈቲኑና ኣይበል ከመይ ኣምላኽ ሲ ብእኩይ ኣይፍትንን ባዕሉ እውን ኣይፍትንን እዩ
ነፍሲ ወከፍ ግና ብገዛእ ትምኒቱ ተሳሒቡን ተሓቢሉን እዩ ዝፍተን። ሽዑ ትምኒት ምስ ጠነሰት ንሓጢኣት ትወልዳ፣ ሓጢኣት ምስ ተፈጸመት ድማ ንሞት ትወልዳ። ኣቱም ፍቁራት ኣሕዋተይ ኣይትስሓቱ፣ ጽቡቕን ሙሉእን ውህበት ካብ ላዕሊ እዩ። ካብቲ ዘይልወጥ ኣብ ጸልማት ክነብር ዘይሓድገናን ኣቦ ብርሃናት ዝኾነ ዝወርድ እዩ። በኹሪ ናይ ኩሉ ፍጥረት ምእንቲ ክንከውን ኢሉ ከም ፍቓዱ ብቓል ሓቂ ወለደና። ፍቁራት ኣሕዋተይ ነዚ ኩሉ ትፈልጥዎ ኢኹም። ግና ነፍሲ ወከፍ ሰብ ንምስማዕ ቅልጡፍ ንምዝራብ ደንጓዩ ከምኡውን ንኹራ ደንጓይ እዩ። ከመይ ኩራ ሰብ ናብ ኣምላኽ ዝደልዮ ቅኑዕ ህይወት ኣይብፅሕን እዩ። ስለዚ ንርኽሰት ዘበለን ነቲ ደንፊዑ ዘሎ ክፍኣትን ካባኹም ኣርሕቑ። ነቲ ከድሕነኩም ዝኽእል ኣብ ልብኹም ተተኺሉ ዘሎ ቃል ድማ ብገርህነት ተቐበልዎ። ኣቱም ኣሕዋተይ ዓለምን ናይዚ ዓለምን ሓላፊ እሞ ነዚ ዓለም እዚያን ናይዚ ዓለም እዚያን ኣይትፍተው። James chapter 1, verse 9 to 21. The brother in humble circumstances ought to take pride in his high position, but the one who is rich should take pride in his low position, because he will pass away like a wild flower, for the sun rises with scorching heat. Start from beginning. Start from beginning. James chapter 1, verse 9 to 21. The brother in humble circumstances ought to take pride in his high position, but the one who is rich should take pride in his low position, because he will pass away like a wild flower. For the sun rises with scorching heat and withers the plant. Its blossom falls and its beauty is destroyed. In the same way, the rich man will fade away, even while he goes about his business. Blessed is the man who perseveres under trial, because when he has stood the test, he will receive the crown of life that God has promised those who love him. When tempted, no one shall say, God is tempting me, for God cannot be tempted by evil, nor does he tempt anyone. But each one is tempted when by his own evil desire he is dragged away and consent. Then after desire has convinced its birth, it gives birth to sin, and sin, when it's full grown, gives birth to death. Don't be deceived, my dear brothers. Even good and perfect gift is from above, coming down from the Father of the heavenly lights, who does not change like shifting shadows, who does not change like shifting shadows owns. He chooses to give us birth through the world of truth, that we might be a kind of first fruit of all he created. My dear brothers, take note of this. Everyone should be quick to listen, slow to speak, and slow to become angry. For a man's anger does not bring the righteous life that God desires. Therefore, get rid of all mortal filth and the evil that is so prevalent, and humble, accept the word planted in you, which can save you.
አራይከ ናዝዘነ መዛልከ እንተ ቅዱስ ስምከ ለጸሎት እግዚኦ ተሳለነ ምስለ መንፈስከ መሰረት ሕጊ ካብ ዝኾኑ ንጹሃን ሃዋርያት ዝተረኸበ እዚ ግብሪ ዜና ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ዘለዓለም ዓለም አሜን። ግብሪ ሃዋርያት ምዕራፍ 7 ካብ ፍቕዲ 23 ክሳብ 29 ሙሴ ወዲ 40 ዓመት ምስ ኮነ ንሕዋቱ ደቂ እስራኤል ክበጽሕ ብልቡ ሓሰበ። ሓደ ካብቶም ኣሕዋቱ ክዕመፅ ምስ ረአየ ዘረየሉ እቲ ግብፃዊ ነቲ ግብፃዊ ብምቕታል ከዓ ሕነ ፈደየሉ። ኣምላኽ ብኢዱ ገይሩ ከድሕኖም ከም ዝደለየ ኣሕዋቱ ዝፈልጡ መሲልዎ ነበረ። እንተኾነ ንሳቶም ኣይተረድእዎን። ንጽባሒቱ ክልተ ካብ ኣሕዋቱ ክበኣሱ ከለዉ ረኸቦም። ከተዓረቖም ደልዩ ከዓ አንቱም ሰባት ንስኻትኩምሲ ኣሕዋት ኢኹም ስለምንታይ ከነሓድሕድኩም ትተዓማመፁ በሎም። እቲ ንብፃዩ ዝዕምፆ ዝነበረ ግና ከምዚ እናበለ ደፍኦ፣ ንስኻ መን ሓለቓን ፍራድን ገይሩ ኣባና ሸይምካ ከምቲ ትማሊ ነቲ ግብፃዊ ዝቐተልካዮ ዶ ክትቀትለኒ ትደሊ ኣለኻ? ሙሴ በዚ ዘረባ እዚ ሃደመ። ኣብ ምድሪ ምድያም ድማ ስደተኛ ኮይኑ ተቐመጠ። ኣብኡ ክልተ ኣወዳት ወለደ። ናይ እግዚኣብሔር ቃል ዓበየ መልአ ተላዓለ ድማ ኣብ ቅድስቲ ቤተ ክርስቲያን ዝኣምኑ በዝሑ ተወሰኹ። ብጎይታና ኢየሱስ ክርስቶስ ዝኣምኑ ከዓ በዝሑ ምስጋና ንዑ ይኹን። ቅዱስ ቅዱስ አንተ ዛንተ ቃል አብያው ቅዱስ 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 መንፈስ ቅዱስ ዘዛም ኩሎ بخلو زمن هوتنا بحق من صنا كنا بدستان بحقوسن كنقلقل ابقعنا تنزو لصلوت يو تسالنا سلام لكلكم مسلم وقويتا قوسن كسعوسن عالم زلاني حواريات قبعي زغنت حنت قدس بتكريستيان كذكران لمنا كالونا منتينا حواريات قبعي زخونة سلام هانتي بتكريستيان بإግዚአብሔር ونقنتي زخونة تصليو آمين وقويتا يغرب لنا وقويتا نفس أبنا انطني سعرف أما قسا سماي دمام صاركان حد الروح الله وخمزي بالله واجع خين خون من تعالى تخلاون ديابلس كيبتاتنا نخبنا تفليو منافقان دما كيسالقنا أبكن دوره روحن حلاون أمن برو أمبرلنا صليو بنت قدوس أبا أنطونيوس باتريا كما يعرف يغزي نفسه بسلام ويسيم لنا هي انت يهون لا ويهير واك عبيد من برو زهاجر أبا إرترا وريبر سهاجر أبا وين
ብፁዕ ጳጳስና አባ መቃርዮስ ወኩሎም የኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት አሜን። ጎይታ ይቅረብልና ጎይታን ማሕበርና ዘክረሙን ባርኮምን ቅድስትን ብፅዕትን ዝኾነት ብዘይ ምስትንኻልን ብዘይ ምቁራፅን ፍቓድካ ክገብሩ ፀጋኻ ዓድሎም ብቕንዕቲ ሃይማኖት ዘዕርፉ ቦታትናን ኣዴታትናን ኣሕዋትና ንሓትናን ዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ወጎይታ ንዓና ንኣገልገልትኻ ብድሕሪና ንዝመጽእ ትውልድን ፀጋ ሃበልና ክሳብ መወዳእታ ዓለምን ሞእልሃብ ምእንቲ ማሕበርና ንሃለዋ ኩልና ጸልዩ አሜን። ጎይታ ይቅረብለልና ጎይታ ኣምላኸይ ተንስእ እሞ ጸላእትኻ ይበተኑ ቅዱስን ብሩኽን ስምካ ጸልውን ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገሩ በርኸልቱ እልፊን ኣለፋትን ትልፊት ኣለፋትን ምሩኻት ይኹኑ ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ድሕነት ልምነልኪ ክብሪ ዝተመላእኺ ቅዱስ ኩሉ ግዜ ድንግሎ ላይተ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ ሓድገልና ናብ ፍቕሪ ወድኺ ናብ ላዕሊ ናብ ክርስቶስ ኣዕርገልና አሜን። ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምነልና አሜን። ድንግል ማርያም ቅድስን ንጽሕትን ወላዲተ ኣምላክ ደስ ይበልኪ ደስ ይበልኪ ሰብቲ ልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና አሜን። ዝኾንክኦ ንጽሕቲ ድንግል ደስ ይበልኪ ደስ ይበልኪ ናትንክሕቲ ዝኾንክ ደስ ይበልኪ ደስ ይበልኪ ማንኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንክ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርናን ልምነክሎና ዝውእቱ ጊዜ ባርኮት ወዝውእቱ ጊዜ ጣንሩይ ጊዜ ሰቦቱ ለመድኃኒነ መፍቀሬ ሰብ ክርስቶስ ሕፃኒቲ ማርያም ዕጣን ውእቱ እስመ ዘውስተ ከርሳ ዘይትሜአዝ እምኩሉ ዕጣን ዘወለደቶ መጻዋዳነነ እፍረት ሙዝ ኢየሱስ ክርስቶስ ንኡንስ ብልቶቱ ዋንቀብ ትእዛዛዲዩ ከመ ይስረይ ለዳጣዊነ ወሁቦ ምህረት ለሚካኤል ወብስራት ለገብርኤል ወአብተ ሰማያት ለማርያም ድንግል ልቦና ለዳዊት ወጥበብ ለሰሎሞን ወቀርነ ክብል ሳሙኤል እስመ ውእቱ ዘይቀብ ነገሥተ ወመራሁት አቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን እሰይእቲ ማርያም እስመ ዘውስተ ከርሳ ዘይሌዓልም ኩሉ ዕጣን መጣ ወተሰገወ እምኔሃ ማርያም ድንግል ንጽሕት ሰምራ ዋሰርገዋ ነበራ ለማይደረ ብኩር ወዶ ሕግ ለሙሴ ወክህነት ለአሮን ተውቦ ዕጣን ለዘካርያስ ካህን በብራስ ብገብርዋ በከመ ነገረ እግዚእ ወአሮን ካህን በማእከላ የዐርግ ዕጣን ሱራፌል ይሰግዱ ሎቱ ወኪሩቤል ይሴብሕዎ
ይጠሩ ዘይብሉ ቅዱስ እግዚአብሔር ወሃባኤ አብ ወክቡር በውስተ ረበዋ እስመ ላይዋዳነ ተሳሃለነ ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይሞት አብዳኖ ተጠርተ አበስኒ መሰለሰቀ ኦሮያ ይወረበነና ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይሞት አብራራይ ማሊካ ሙሃዝ ገንዘ ምስጋና ናስተፋዳረ አብማማና ቡልበመ ንህዋወን ሙታን ክብር ከማድርክ መረዩ ምስጋና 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 መንፈስ ቅዱስ ይወዘልፈን ይውላል ዓለም አሜን አሜን ይሁን ይሆናል ቅዱስ ስሉስ እግዚአብሔር ሕያው ተሳሃለነ ለአምላክነ ህለና ልብክሙ አቡነ በሰማያት አቡነ ዘበሰማያት አቡነ ዘበሰማያት እግዚአብሔር አብ ወሃበ ብርሃን እዩ ንኩሉ ዝኸውን ሓይሊ ኣለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀፊ ጸልማ ዘውፃእኻና ዘይርከብ ብርሃን ከዓ ጸጉኻና ነቶም ባእኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና
ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልምኖ ነፍሲ ዘይጽመም ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘድልየና ፈሊጡ ፍቓዱ ይህበና ብዘይምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓሪሮዎም ዝነብር መላእኽቲ ምስጋና ማህሌት ሰማዕ እዩ ኦ ጐይታ ንልምነካ ኣሎና ስምዓና ኦ ጐይታ ነመስግነካን ንዓኻ ንውድስን ንዓኻ ንባርኽን ኣሎና ብኣኻ ድማ ክንጸንዕ ብእምነት ዘይቋርጽ ቃል ሃበና ኦ ጐይታ ንሕና ባሮትካ ነመስግነካ ኣሎና ንሳልሳ ጊዜ ነባኻ ነቐርብ ኣለና ዘይልወጥናት ከእምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮኑ እቶም ባኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ጸላም መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኹንካ ድማ ዓረቕካና ኣጐይታ ነቶም ዝልምንኻ ስምዓዮም ኣጐይታ እዞም እንልምነካ ናይ ንከሰት ኣብ ግዜ ክስት ኣብ ልዕሊ ጸላኢና ዳዕወት ይሃልወና ካብ ምጥላት ጸላ ከነሎ ዘይቋርጽ ጸሎት ሃበና ኦ ዘላን ኣብ ክስማዕ ንመበለታት ጸናንዕ ንዘኽታማት ከዓ ተቐበል ብሓጢኣት ንርኾ ስብረት ከዓ ንጽንዕ ኣይሻለ ብምንጥፋት መለስ ኣብ ቤት ማእሰርትን ዘለዎ ኣድሕን ኣጐይታናን ኣምላኽናን ብሩኽ መንግሥትናት ከዓ እመን ኹሉና ጸግዑ ኹነና እስመለከ እግዚኦ አምላክነ መንግሥት ብሩ አሜን ይበሉ መላእክተ ሰማይ በኪዳነ ቃሉ በስሉስ በአካሉ በአማኑኤል ስሙ በማርያም ወላዲት ይለመነና ጸሎትና መስዋዕትና ቁጣና ተቀበለልና ተቀቢልካ ድማ ንዓኻ ንኽብሪ ንዓና ድማ ገጽካ ንመርአይ ይግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ዛብ ሃገርና ንጎራብትናን ዘሎ ውግእን ወረ ውግእን ድማ ስኻ ቁረልና ያክል በለና ምሕረትካ ለኣኸልና ሓሚሞም ዘለው ፈውሰልና ሓዚኖም ዘለው ጸናንዓልና ተጨኒቖም ዘለው ርህወሎም ጠምዮም ጸምዮም ዘለው ንስዓዮም ብስጋብ ነፍሲ ተኣስሩ ፍትሓዮም ፋሕ ዝበሉ ድማ ኣክቦም ኩሎም ወሊድና ንዕብዮም ዘለና ወዳቶም ኣወልዶም ዓበይቶም ንኣሽቶም ባረኸልና ንዓኻ ዝኾኑ ግበረልና ህፃን ይዕብየልና ወለዲ ዓቅማልና ብሩኽን ቅዱስን ግበረልና ነብሳት ኣግብርቲኩ ኣይማቲክ ኣፈወርቅ ተስፋ ልደት ገብረ እግዚአብሔር ወልደ ገብርኤል ክንፈ ገብርኤል ላይ ከማርያም ወለተ ገብርኤል ሄለን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ከምትና ሐዋርያት ዝማርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ናዝበደልና በደሎም ከምዝሓልግናሎም በደልና ናብስሓና እንደገና ኣብሉ ዋጅነና እምበር ኣበተናይተቶና መንግሥትን ሓይልን ክብርን ዘላለም ናትካ ኢሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እልካለኹ ብሕልና ድንግል ብስጋውን ድንግል ኣደ እግዚአብሔር ጐይታ ሰራዊት ሰላም እልካለኹ ንስኺ ቃል
ረከበትኹም ብሩኽ ምልዕተ ጸጋ እግዚአብሔር ምሳኺዩ ኦ ፍስቲ ደስ ይበልኪ ሓጢአትና ሓድገልና ናብ ፍቁር ወልድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስሉስ ቅዱስ ማርያም ስሉስ ቅዱስ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ጸልይልና ለምንልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ለጸሎት ለኩልክሙ ለመንፈስከ ታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለይ ግናኻ ይረኣዩን ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ አንትኹምን ሰምዓ ዘሎ አይዛንኩም ጻዝዮን ዘልካም ንዓና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ቡቃዓት ግበር በእንተ ወንጌል ቅዱስ ካባኻ እንደልዮ ክንረክብ ኣብ እንጽልየሎም ለሉን ግዜ ክንዝክሮም ዘክርናን ዝወልና ዘክሮ እግዚአብሔር አምላኽና ብሞትን ዝቐደሙን ዓይርፎም ንዝሓም ብቕልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስ እንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለዓለም ዓለም መሃሪ ወመስተሳል እግዚአብሔር ወወሃቦሙ ሲሳዮም ወለለ ይፈርህዎ ወተዘከረ ኪያኖ ዘለዓለም እግዚአብሔር መሓደን ርሑርን እዩ ንዝፈርህዎ ምግቢ ይህቦም ኪዳኑን ዘለዓለም ይዝክር መዝሙር ዳዊት ምዕራፍ 111 ፍቅሪ 4 ክሳብ 5 መሃሪ ወመስተሳል እግዚአብሔር ወወሃቦሙ ሲሳዮም ለለ ይፈርህዎ ወተዘከረ ኪዳኖ ዘለዓለም እግዚአብሔር ወወሃቦሙ ሲሳዮም
ወመስተሳል እግዚአብሔር ወወሃቦሙ ሲሳዮሙ ለለ ይፈርዎ ወተዘከረ ኪዳኖ ዘለዓለም ወመስተሳል እግዚአብሔር ወወሃቦሙ ሲሳዮሙ ለለ ይፈርዎ ወተዘከረ ኪዳኖ ወመስተሳል እግዚአብሔር ወወሃቦሙ ሲሳዮሙ ለለ ይፈርዎ ወተዘከረ ኪዳኖ እግዚአብሔር በኩሉ መንፈሳዊ በረከት ንኩለና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በበግዚእን በብሰዓቱን ብርሃን ብምንቅጥቃጥን ምዘገልግልዎን ምዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድሓኒናን መፍቀር ሰብ ንቅዱሳን ደቀ መዛሙርትካን ንጹሓን ሐዋርያትካን ክሳዕ ወሰን ዓለም ሰደድካ ምስኻኻ ናይ መንግስትኻ ወንጌል ክምርኩን ክሰብኩን ኣብ ውጭ ህዝብኻ ዘሎ ኩሉ ደዌን ኩሉ ሕማምን ካሕዩን ካብ ዓለም ቀድም ዝነበረ ምስልካን ዝለኣካዮም ንስኻኻ ሕጂ ከዓ ጎይተና ኣምላኽናን ብርሃንካን ፅድቅኻን ላኣኸልና ናይ ልብናን ናሕልናና ንዓንተ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንፀምዕ ጥራሓ ይኹን ኣብ ክንዲ 130 60 ኢሰና ፍራብ ሂወትና ክፈርባርኸና ናይ ህዝብኻ ኣበሳ ክትሓድግ ንመንግስተ ሰማያቱን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። ኣብ ኣመስግንዎ ጎይታና መድሓኒና ኢየሱስ ክርስቶስ እውን ብሩኽ ወል ኣመስግንዎ ጰራቅሊጦስ እውን ብሩኽ እዩ። ንመንፈስ ቅዱስ ኣመስግንዎ ሃሌሉያ ቆሙ ዋጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ
ማቴዎስ ቃለ ወልደ እግዚአብሔር ለከ ክርስቶስ ኩሎ ኩሉ ጊዜ ይመሐረና ኩሉ ጊዜ እግዚአብሔር ባርከና ምሕረቱ በረኸቱ ይወርደልና እግዚአብሔር አምላክ ሽምካ ክንጽውዕ ብቕዓት ግበረና ኣብ ሰማያት ትነብር ኣቦና መንግሥትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ናደለሚራና መሃበና ንዝብልና በደሎም ዝሓደግናሎም በደልና ሳንሳሓገልና ካብሉ ኣድነና ፈተና ይወና መንግሥት ሓይልን ክብርን ንዘለኣለም ናትካ እሞ አሜን። ቅዱስ ገብርኤል መልአክ ሰላምታ ሰላም ስጋውን ድንግል እግዚአብሔር እግዚአብሔር ሳዩ ፍስሕቲ ደስ ይበልኪ ኃጢአትና ሓልና ኢየሱስ ክርስቶስ ምእንታና ምሕረት ለምንልና አሜን። ወንጌለ መንግሥት መንግሥቱን ጽድቁን ዘወፌኒ የወፌካ ኣለኹ መንግሥተ ሰማያት ቅርባዮም ኣመኑን ተንስኡን ኣብ ደጀ ችርየስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 10 ካብ ቁጥሪ 1 ክሳብ 16 መንግሥተ ሰማያት ነታ ክልቲ ወይኑ ሰብ ውዕለት ክሰማማ ዓንጊ ዝወፀ በዓል ቤት ትመስል። ምሶም ሰብ ውዕለት ንመዓልቲ 1 ዲናር ምስ ተሳምዐ ናብኣ ታኽልቲ ወይኑ ሰደዶም። ድማ ብሳልሰይቲ ሰዓት ኣቢሉ ምስ ወፀ ካልኦት ከዓ ዕዮ ዘይብሎም ኣብ ዕዳጋ ደው ኢሎም ረአየ። ንኣታቶም ከዓ ንስኻትኩም ወይን ናብቲ ኣታኽልቲ ወይኑ ኺዱ እሞ እቲ ዝግባእ ክህበኩም እየ በሎም። ንሳቶም ከዓ ኸዱ። ከም ብሓድሽ ድማ ብሳልሰይቲ ሰዓት ብታሰዓይቲ ሰዓትን ኣቢሉ ወፂኡ ከዓ ከምኡ ገበረ። ድማ ብመበል 11 ሰዓት ወፂኡ ካልኦት ደው ኢሎም ረኸበ። ንምንታይ ከ ምሉእ መዓልቲ ብዘይ ዕዮ ኣብዚ ደው ትብሉ በሎም። ንሳቶም ውዕለት ዘውዕለና ስኢና በልዎ። ንሱ ንስኻትኩም ናብቲ ኣታኽልቲ ወይኒ ኺዱ እቲ ዝግባእ ከዓ ክትወስዱ ኢኹም በሎም። ምስ መሰየት በዓል ኣታኽልቲ ወይኒ ነጉባ ንኣዛዝ ቤቱ ነቶም ሰብ ውዕለት ክፀዋዓዮም ካብ ዳሕሮት ጀሚርካ ከዓ ክሳዕ እቶም ቀዳሞት ውዕለቶም ሃቦም በሎ። እቶም ሰብ መበል 11 ሰዓት ቀሪቦም ደዲናሮም ተቐበሉ። እቶም ቀዳሞት ምስ ቀረቡ ግና ዝበዝሕ ዝቕበሉ መሰሎም። ንሳቶም ከዓ ደዲናሮም ተቐበሉ። ምስ ተቐበሉ በቲ በዓል ቤት ኣዕዘምዘሙ። ነዞም ሓንቲ ሰዓት ጥራይ ዝዓየዩ ዳሕሮት ንሕና ግና ድኻም መዓልትን ዳህርን ዝጸርና ምሳና ኣዳላዲልካዮም በልዎ። ንሱ ከዓ መለሰ ንሓደ ኻባታቶም በሎ ዓርከይ ኣይዓመፅኩኻን ብሓደ ዲናር ዶ ኣይተሳማዕኻን? ዝብፅሓካ ደኣ ሒዝካ ኺድ፣ ነዚ ዳሕራይ ድማ ክንድትናትካ ክህቦ ፍቓደይ እዩ። ወይስ በቲ ገንዘበይ ዝደለኽዎ ክገብር ኣይተፈቕደለይን እዩ? ወይስ ኣነ ሕያዋይ ብምዃነይ
ዓይንኻ ቀና እያ ጽዋዓሲ ብዙሓት እዮም ሕርያት ግና ሒደት እዮም እሞ ከምኡ እቶም ድሓሮት ቀዳሞት ኮኑ እቶም ቀዳሞት ከዓ ድሓሮት ኮኑ እዮም ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወን ናምና ونعمل قدوس زبان اللي وسلاسيون ክርስቲያን እግዚአብሔር አምላክና ብዘይት መርጸም በቃርቃን ሓደ ወደኻ ተፈበግና ዋጋ መልስና ዓለም ሰብ ሰደድካ እዮ መምህርና ናብ ዝመፈሮራ ናብ ንቀርበሉ ግዲ በሓይጣን ተሪት ከይኒ ምለስና ዋጋን ልምናለና ብምሕረትካ እምበር ብጽድቅና ብስራሕና ንምክሕ ኣይኮናን ኦነ ዛባሪና ዝፈተኻያ ኦ መፍቀር ሰብ ደጊምና ካብ ረኻል ምን እንደሉና ኣሎና ንዓም ንለምን እንደሉና ኣለና ንዓና ንምድሓን ዝገበርካ የዝምጽር ዝካ እንደም ንዓና ንኣገልገልትኻ ንኹሉ ዝብኻን ንመፈራረድኻ ይኮነና ንምድሓንና ንምድምሳስ በደልናን ብዛልና ሰራሕና መሰሰረን ተዳለወ ይኹን ኦ አብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ለምን ኩሉ ሰዓት ዘለዓለም አለ ተንስ ለጸሎት ተሳለን لكل كم مثل منفسك حجها كل زحزك زيابير رب قويتانا مدحنا يسكر سازك براخان لمن ندلنا لنا وقويتاها وسنك سع وسن عالم زلان هواريات قبا زغنت حنت سلام حنت قدس بيت كريستيان زك صليو بنت سلام بيه تكريستيان آهاتي قدست قوايا دهواريات رتيت بهابه እግዚአብሔር ይርያላይሾ ተንሥኡ ለጸሎት ተሳለን ሰላም ለኩልክሙ ደጊምና ኩሉ ንዝሓዘ እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ምንቲ ርእሰ ሊቃነ ጳጳስና አቡነ አንጦንዮስ ነብሱ ይዕርፍን ببزح ጸጋ ዝህብ እግዚአብሔር አምላኽና ንልምን አሎና ጸልዩ በእንተ ቅዱስ አባ እንጦንዮስ ፓትርያርክ ከመ ያርፍ እግዚእ ነብሶ በሰላም ወንሲም ለነ የንቴሁ ኖላዌር
ወአቃቤ ዲበ መንበሩ ዘሃገር አባይ ኤርትራ ወዲበ ርእሰ ሃገር ለአበዊነ ብፁዕ ጳጳስነ አባ መቃርዮስ ወኩሎሙ ጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ልምናለና መብከርሰብ ካብራ ኻል ምን እንደልናለና ኦ ጎይታን ማሕበርና ዘክር እምባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማህበርነ በውስጤታ ማህበረ ብዘይ ምክልኻልን ቅድስትን እትን ፍቃድካ ገብሩናትካ ኮኑ ጸጋኻ ኣቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባሮትካ ካባና ንሓደ ንድሓድ ንዝመፁን ንዘለዓለም ሰናይ ሞአልሃብ ኦ ጎይታ ኣምላኸይተን ስእሞ ጸላእትካ ይበተኑ ብሩኹን ቅዱስን ስምካ ጸልኡ ኩሎም ካብ ቅድሚ ገጽካ ይርሓቑ ዝበኻና ኩሉ ግዜ በረኸት እልፍን ኣይላፋትን ትልፊት ኣይላፋትን ብሩኻት ኩኑ ብሓደ ወድኻ ምስኡ ንዝ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለመን ኩሉ ሰዓት ንዘለዓለም ኣለ ንበል ኩልነ በጥበበ እግዚአብሔር ጸሎተ ሃይማኖት ናምን ባዱ አምላክ ገባሬ ኩሉ ፍጥረት አብ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ እስመ አልቦ ውስተ እላዌሁ አመክንዮ ሁሉ ፍጥረት በዝፈጠረ ባህረ አምላክ ናምን አቦ ጎይታናን አምላክና መድኃኒና ኢየሱስ ክርስቶስ አቀድና ምክንያት ስለዘይብሉ ብኩሉ ዘመናት ህልው እምበር ጀመርታን ሰምታን የብሉ ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይወስኾን ንዘለዓለም ዝነብር ሓደ በይኑ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉ ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቦኡን ጎይታናን መድኃኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልዋሕድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናት ዝፈጠረ ብዳሕራይ ዘመን ሰብ ዝኸውን ዝፈቐደ ብዘይደሪ ሰብኣይ ካብ ቅድስቲ ድንግል ማርያም ስጋ ዘለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሳብ ኣይተረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈልዩ ተንሥአ
ናብዝላኹ አቡ ናብ ሰማያት አረገ ብየማን ሓይሊ ተቐመጠ ተሰረጸ ዓለም እውን ዝድሓን ምስ ኣብን ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚአብሔር ዝፈጠሮ ኩሉ ፍጥረት ንሱ ከም ዝኾነ ዝድርበውን የብሉ ንብል ናይ ሥጋ ነፍሲ ግና ኩሉ ቅድስትን ንጽሕትን እያ ንሕና ንጹህ ከም ዝኾነ ምውላድ ርኽሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሔዋንን ህዝቢ ክበዝሑ ኢሉ ፈጢሮም እዩ እምበኣር ኣብዛ ሥጋና ምስ ሥጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕ ንሕና ስባና ርኩሳት እዮም እሞ እምነቶም ዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝተንስእዎ ትንሣኤ ሙታን ንኣምን ኩሉ ከም ግብሩ ዝፍልየሉ መዓልቲ ፍርኺ ከም ሎምን ዘንኣምን ደጊምና ከዓ ክርስቶስ ዘልብዃኑ ከቶ ሕጽከት ዘይብሉ ንኣምን ብሓቂ ሰብ ዝኾነ እግዚአብሔር ቃል እዩ ናይ ኣብልግጋር ናት ኮይኑ ንፍጥረት ሰብ ምስ እግዚአብሔር ዝደዓረግ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ንዑ ብተስፋ ጽበይዎ ካብ ይሁዳ ካብ ሱርስየ ዝተወልደ ኢየሱስ ክርስቶስ ስልጣኑ ናይ ባሕርዩ እዩ ንዑ ውዳሴን ማሕሌትን ይኹሎምን ኩሉ ሰዓት ንዘላለም ዓለም አሜን። ኢየሱስ ክርስቶስ ዘሰረጸ እምይሁዳ እምስርወ እሴይ ዘስልጣኑ ዲበ መትከው ሎቱ ስብሐት ዋጎትየት እበይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለመ ዓለም ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊቱን ብተዳልኦ መለኮት ሓዊ ከይነድድ ኣብ ልቡ ቂምን በቐልን ኣብ ሕሉን እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽና ኮንኩም ተዘይቀረብኩም ኣነ ካብ ሓጢኣትኩም ንጹህ እየ እመቦ ዝተሃቀደ ዝንተ ቃል ቀሲስ ዛው ዘዛቀ ኣው ዘተናገረ ኣው ዘቆመ ብእከይ ወተ ቤተ ክርስቲያን እያምር ወይጠይ ከመ ኣመው ለእግዚእነ ኢየሱስ ክርስቶስ ወአንሳሳ ላለሁ ህየንት ቡራኬ መርገመ ወይንተ ስረተ ኃጢአት እዛት ገሃነም ይረክም ሃበ እግዚአብሔር ኦ ጎይታይን አምላኸይን ገባር ስርዓትን ወሃብ ሰላምን ፍቅርን ክብዕልናን ቅምን ቅንኣትን ስጋው ፍትወትን ኣርሕቐለይ ፍቅርን ሰላምን ብዘለዎ ዘመን ብሰናይ ናብርኦም ብዘስመርኻ ቅዱሳን ኣገልገልትኻ ክጽምበር ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ናትካ እሞ ንዓኻ ከመስግኑን ህዝብኻ ሓደ ዝገበርካ እዮም ንስኻ ኢኻ ለጸሎት ዲዮ ተሳለነ ምስለ መንፈስከ እግዚአብሔር አብ የዘላለም
ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ዘይጥፋት በትርከ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ምምፃእ ህያው ወድኻ ብጎይታናን መድሓናን ኢየሱስ ክርስቶስ ካብ ሰማያት ዝተረኽበ ሰላምካ ንኹላ ምድር መላእኻ እያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስጉንኻ በሰማያት ለእግዚአብሔር በሰማያት ሰላም በምድር ስምረቱ ለሰብ ወሰላም በምድር ስምረቱ ለሰብ ጎይታ ብልቢ ኩላትና ስምረት ካብ ምላእ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቅሚን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር ቀወን አንጻሃና ንኩልና ብመንፈሳዊ ምስዓም ንሓደ ኩልና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳት አምላክነ ይረስየነ ድልዋነ ከመንታ በበይናቲነ በአምሃ ቅድሳት ይቅረ በሉልና ናይ ይቅረታ ሰላምታ ንላወል ብዘይፍርዲ ካብ ስጋኻ እንደምካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዓት ንዘለኣለም አሜን። ናይ ብህንሳ ኤጲስቆጶስ ኣባ ሕርያቆስ መንፈስ ቅዱስ ዝደረሶ ናይ እግዝእትነ ቅድስት ድንግል ማርያም ወላዲተ ኣምላኽ ናይ ቁርባን ምስጋና ጸሎታን ምሕረት ፍቕሪ ወዳን ምስ ኦዚያ ይርፍ ነብሲ አቡነ አንጦንዮስ ምስ ጳጳስና ኣባ መቃርዮስ ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ ብሰላምን ብረድኤትን ይሓልወልና ምስለ ነብሳታ ግብርቲ ከዋይ ማቲካ አፈወርቅ ተስፋ ልደት ገብረ እግዚአብሔር ወልደ ገብርኤል ክንፈ ገብርኤል ላይከ ማርያም ወለተ ገብርኤል ሄለን ምስለ ኩሎም ሰማዕታተ ኤርትራ ለዓለመ ዓለም እግዚአብሔር ምስለ ኩልክሙ ምስለ መንፈስከ ወለአምላክነ ርቱዕ ይደሉ አልባቢክሙ ብነ
እግዚአብሔር አምላክነ ካብ እግዚአብሔር አምላክና በረከትን ረድኤትን ምጻና ቅዳሴና ቅዳሴ መላእክት ከም ተቀበልካ ተቀበለልና ነፍሳት አግብርት ቋይመት ከአፈወርቅ ተስፋ ልደት ገብረ እግዚአብሔር ወልደ ገብርኤል ክንፈ ገብርኤል ላይ ከማርያም ወለተ ገብርኤል ሄለን ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሰናን ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢሞ ኣሜን። ወግእቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ህሊናኺ ድንግል ኢኺ ስጋሁ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኻበ ንስቲ ርኽቲ ኢኺ ፍረኸርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢኣትና ካሓድገልና ኣብ ፍቑር ወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን። እግዚአብሔር ቀበል ጎሳ ለበየ ቃለ ሰናየ ጎሳ ልብየ ቃለ ሰናየ ጎሳ ልብየ ቃለ ሰናየ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ኣነ ናይ ማርያም ቅዳሴ ኣነግር ብምብዛሕ ዘይኮነ ብምውሓድ ኣነ ናይ ድንግል ሙዳሴ ኣነግር ብምንዋሕ ቃል ዝንጋዕየ ብዘለዎ ይኮነ እንታይ ደኣ ቃል ብምሕፃር ኣነ ናይ ድንግል ዕብየት ኣነግር ሎሚ በዛ ዕለ እዚኣ ኣብ ቅድሚ እዚ ግሩም ምስጢርን ኣብ ቅድሚ እዚ ናይ ቁርባን ማእድን ብትሕትናን ብፍቕሪ ንቐውም ብመንፈሶም ዝረኸሱ ሰባት ካብ ክጥዕሙ ዘይኽእሉ ብሓቂ ቁርባን እዩ ከምቲ ናይ ቀዳሞት ኣቦታት ብደም በጊዕን ኣርሕን ላምን ዝነበረ ይኮነ እንታይ ደኣ ሓዊ እዩ ነቶም ፍቓዱ ዝገብሩ ቁንዓት ልቢ ዘድሕን ሓዊ እዩ ነቶም ስሙ ዝኽሕዱ ዓመፅቲ ግና ዝባላዕ ሓዊ እዩ ብባህሪኦም እሳታውያን ዝኾኑ ኪሩቤልን ስራፊኤልን ክትንክይዎ ዘይኽእሉ ብሓቂ ሓዊ እዩ ወማርያም በእንተ ዝናፈቅረኪ ወናአብየኪ ኦ ማርያም ኣማናዊ ብልሓቅን ኣማናዊ መሰይወትን ዝኾነ ስለ ዝወለድክልና ምእንቲ ዝነፍቅረክን ንዕብየክን ሰዓብቲ ሃዋርያት ዝኾንኩም ብምንባር እተሸምኩም ኣቦታትና ናብ እግዚአብሔር ከተማልዱልና ተቐቢልናኩም ኣለና ብዘመንና ድማ ናብ እግዚአብሔር ከማልዱልና ናብ ብርስ ከተማና ተሸሙ ሊቀ ጳጳስና ኣባ አንጦኒዮስ ተቐቢልናዮም ኣባ መቃርዮስ ተቐቢልናዮም ኣለና ኦ እዚ ኣይርፍ ነብሳ ኣቡነ አንጦኒዮስ በእንተ ብፅይት ወፍስይት ወስብይት በኩሉ ወብሩክት ወቅድስት እግዝእትነ ወላዲተ አምላክ ማርያም ድንግል ኦ ስሉስ ቅዱስ አብ ወልድን መንፈስ ቅዱስን ፍቁራን ብዝኾኑ ቤተ ክርስቲያንካ ህዝብኻ በረኸትን ሰማያዊን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናብ ቅድስ ቤተ ክርስቲያን ኣብ ደጌታት
ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅድስ ስላሴኻ ክሳብ መፈጸምታ እስትንፋስ ፈጽመልና ወጎይታ ኢየሱስ ክርስቶስ ዝሓመሙ ህዝብኻ ብፀሓዮም እሞ ፈውሶም መገሻ ዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮም እሞ ብሰላምን ብጥዕናን ነናቦቶኦም መለሶም ንንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ካብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ስምካ ሰላም ካጽናዓልና ኩሉ ግዜ ንዓኻ ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓት ኣብ ቅድስቲ ቤተ ክርስቲያን ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ካብ ዝሓሎም ብቕኑዕ ሃይማኖት ኮይኖም ዝሞቱ ዝዕረፉ ነብሳት ኣቦታትናን ኣሕዋታትናን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጎም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጽሓፍቲ ምንባባት ኣቑሑ ቤተ ክርስቲያንን ዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህራሃሎም ኣብ ቅድመ ፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም ንዝተጨነቐት ሰብነት ኩላ ኣሐጉስ ብጽኑዕ ማእሰርቲ ንዝተኣስሩ ኣብ ስደት ኣብ ምርኮ ንዘለዉ ኣድሕን ብመሪር መግዛእቲ ንዝተታሕዙ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጸልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባርያኻ እውን ዘክረኒ ኦ ጎይታ ህዝብኻ ድሕን ርስትኻ ባርኽ ንዘለኣለም ዓለም ኣብ ኣዕብዮ መሃሮም እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኦ ኣማላዲት ነዚያቶምን ኩሎምን መገዲ ቃል ሓቂ ንዝምህሩ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ነፍሲ ኩሎም ምእንቲ ክዓርፍ ናብ ወዲ ክማልዲ ነገስታትን መኳንንትን መሳፍንትን ሰበስልጣንን ወራዞትን ደናግልን መነኮሳትን ንሃብታምን ንድኻን ንዓብይን ንእሽተይ ረዳእን ዘይብለን ንዘኽታማትን ንስደተኛን ንመሳኪንን ኣማልዲ ኣቐዲሞም ካብ ማሕበር ቤተ ክርስቲያን ዝዓረፉ ኩሎም ህዝበ ክርስቲያን ኣማልዲ ብሕልፊ ከዓ ነዞም ኣብዛ ቦታ እዚኣ ዝሞቱ ፍጹም ዕረፍቲ ክቦም ንስኽተኪ ክማልዲ ስምዑታ ሰማዕታት ኣብ ተሰምየሉ ኩሉ ቦታን ኣብ ቦታ ብሩኻት ጻድቃንን ኣብ ቦታ ትጉሃን መላእክትን ኣብ ኩሉ ቦታ ንስኺ ርስቲ ኢኺ ስምኪ ድማ ኣብ እግዚኣብሔር ስልጡን እዩ ዕለት ንብሩ ጸጋ ዝመልአኪ ፍስሓ ዝውሕደክ እናበልና ነታ ምስጋና ዝመልአት ክንውድሳን ከነዕብያን ብፍርሓት እግዚኣብሔር ንተንስእ ንስኺ ካብቶም ብዙሓት ዓይንቲ ዘለዎም ኪሩቤልን 6 ክንፊ ዘለዎም ስራፊኤልን ዝዓቢ ዕዙዝ ግርማ መልክዕ ኣሎኪ ውስተ ጽባህ ነጽሮ እግዚኣብሔር ኣብ ካብ ሰማይ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማዕዝናት ብሓቂ ጠመተ ኣተንፈሰ ኣጨነወ ከማኺ ዝበለ ይረኸበን መዓዛ ክፈተወ ግርማ መልክዕ ክፍቀረ ዝፈትዎ ወዱ ከዓ ናባኺ ለኣኸ ንነጽር ናኺ ዝፈተወ እግዚኣብሔር ኣብ ቅዱስ እዩ ኣብ ከርሲኺ ዝሓደረ ወልዲ ዋህድ ቅዱስ እዩ ዘጽንዓኪ ጰራቅሊጦስ መንፈስ ጽድቂ እውን ቅዱስ እዩ አውስኦ ቅዱስ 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 እግዚአብሔር ጸባኦት ፍጹም ምሉእ
ሰማያተ ወምድረ ቅድሳት ስባቲከ ምስጋና ዝመልአክ ድንግል ብመንን ብናይ መንን ምሳሌ ክንምስለኪና ኣማኒኤል ዘይምርመር ኣለባብሳ ስጋ ካባኺ ዝለበሰ ማዕለማ ንስኺኢኺ ቅጥኑ ካብ ጥንቲ ስጋ ኣዳም ዝገበረ ፈእሙ ከዓ ስጋኺ እዩ መርወሪኡ መደርበይኡ ከዓ ባዕሉ ቃል ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወረደ ስልጣን ልኡል እግዚኣብሔር እዩ ኣላሚኡ እውን መንፈስ ቅዱስ እዩ እዚ ነገር እዚ ክንደይ ጽብ ድንቂ እዩ ኦ መሰጋገሪት ቀዳሞት ኣቦታት ካብ ሞት ናብ ህይወት በኣኺ ተሳገሩ ካብ ምድሪ ናብ ሰማይ መዳይቦ ዝኾንክ መሳልል መጀመርታ ኩሉ ፍጥረት ንስኺ በኣኺ ተሓደሰ ኣዳም ካብ ገነት ክስደድ ከሎ ተስፋ ዝኾንክ ንስኺ ኢኺ ነቲ ብዓመፃት ተቐትለ ኣብየ ለውሃቱ ንስየት ሕያውነቱ ንስኺ ኢኺ ንሄኖክ ምግባሩ ኖህ ካብ ክፉኣይ ዝደሓነላ መርከብ ንስኺ ኢኺ ንስየም ክፍሊ ምራቑ ንስኺ ኢኺ ንኣብርሃም ተስፋ ስደቱ ንይስሐቅ መኣዛኡ መሳልል ያዕቆብ ንስኺ ኢኺ ንዮሴፍ መጽንዒቱ ንስኺ ኢኺ ጽላት ዘሙስየ ጸጳጦስ ዘሲና ጸናጽል ዘውሰልብሱ ለአሮን ካህን ናይ ሙሴ ጽላት ንስ ናይ ሲና ጸጳጦስ ንስኺ ኢኺ ኣብ ልብሲ ኣሮን ዝነበረ ጸናጽልን ከም ብሓድሽ ዝበቖለትን ዝዓበበትን ዝፈረየትን በትሪ ንስኺ ኢኺ ናይ ኢያሱ ሓወልቲ ምስክር ናይ ጀዴዎን ጸምሪ ንስኺ ኢኺ ናይ ሳሙኤል ቀርኒ ቅብኢ ናይ ሽቱ ሙዳይ ንስኺ ኢኺ እሰይ ብኣኣት ተመክሐ ሱር ንስኺ ኢኺ ሰረገላ ኣሚናዳብ መሰንቆ ዳዊትን ኣኽሊል ሰሎሞንን ንስኺ ኢኺ ዝተሓፅረት ተኽልን ዝተዓፅወት ወርቂ ንስኺ ኢኺ ቁራዕ ኤልሳዕ ንስኺ ኢኺ ኢሳይያስ ጽንሲ ምስ ድንግልና ተነበየልክ ንስኺ ኢኺ ዳንኤል ብዘይሩካብየ ከም እትወልዲ ዝተነበየልክ ንስኺ ኢኺ ፋራን እትበሃል ናይ እምባቆም እምባ ንስኺ ኢኺ ናይ ሕዝቅኤል ዕፁብቲ ምብራቃዊት ኣፍ ደገ ንስኺ ኢኺ ናይ ቤተልሔም ምውፃእ ሕጊ ናይ ሚክያስ ምድሪ ኤፍራታን ንስኺ ኢኺ ናይ ሲሎኒድስ ዕንጨይቲ ህይወት ንስኺ ኢኺ ንናሆም ምሕወይት ቁስሉ ንስኺ ኢኺ ናይ ዘካርያስ ፍስሓ ንስኺ ኢኺ ናይ ሚልክያስ ንጽህቲ ኣዳራሽ ንስኺ ኢኺ ኦ ድንግል ትንቢት ነቢያትን ምሳሌዮም ሞገስ ሃዋርያትን ንስኺ ኢኺ ንሰማዕታት ኣዲኦም ንመላእኽቲ ሓብቶም ለይትን መዓልትን ኣብ ኣፍ ደጊኣ ንዝነቕሑ ደናግልን መነኮሳትን ወራዙትን መመክሒቶም ንስኺ ኢኺ ኦ ድንግል መዓስ ብፍትወት ሓጢኣት ተጸኒስክ እንታይ ደኣ ካብ ሃናን እያጨምን ብሕጋዊ ርካብየ ክትተወለድኪ ኦ ድንግል ብቅድስናን ብንጽህናን ደኣ ኣብ ቤተ መቕደስ ነበርክ እምበር ከምተን ክሳደን ዘግዝፋ ኣዋልድ ዕብራውያን ብፃውቲ ዝዓበኺ ይኮንክን ኦ ድንግል ካብ ሰማያ ሰማያት ዝበሰለ ሕብስቲ ደኣ እምበር ምድራዊ ሕብስቲ ተመገብክን ኦ ድንግል ካብ ሰማያ ሰማያት ተቐድዐ ሰማያዊ መስተ ደኣ እምበር ምድራዊ መስተ ይሰተኽን ኦ ድንግል ብቅድስናን ብንጽህናን ደኣ ተሰርጊኺ ነበርክ እምበር ከምተን ቅድሜኽን ድሕሪኽን ዝኾና ኣንስቲ ርስሓት እትፈልጢ ኣይኮንክን ኦ ድንግል ካህናትን ሊቃነ ካህናትን ወደስኺ ከም ተባሃለ መላእኽቲ ሰማይ ደኣ በጽሑኽ እምበር መታለልቲ ኣጉባዝ ኣየዘናግዑኽን ኦ ድንግል ከምኡ ስለ ዝኾነ ብንጽህና ክሕልወክ ደኣ ንዮሴፍ ተሓፀኽ እምበር ንምቅርራብ ኣይኮነን እግዚኣብሔር ኣብ ንጽህናኺ ምስ ረኣየ ገብርኤል ዝበሃል ብርሃናዊ መልኣኹ ናባኺ ለኣኸ መንፈስ ቅዱስ ናባኺ ክመጽእ እዩ ሓይሉ ልኡል እውን ከጽለክ እዩ ድማ በላ ኣካላዊ ቃል ከዓ ካብ ዕቑፋ ኣቦኡ ከይተፈልየ ናባኺ መጸ ዘይውሰን ክነሱ ጸነስክዮ ካብ ልዕልናኡ ከይጐደለ ካብ ምድሪ እውን ከይተወሰኾ ኣብ ማህፀን ከሓደረ
መለክዒ ወይ መመርመሪ ዘይብሉ እሳት መለኮት ኣብ ከርስኻ ሓደረ እምበኣርከስ ብምድራዊ ሓዊ ክንምስሎ ጉባእ ኣይኮነን ከመይሲ ሓዊ መጠንን ኣካልን ኣለዎ መለኮት ግና ከምዚ ይኣክል ነዚ እውን ይመስል ክበሃል ኣይከኣለን እዩ ንመለኮት ከም ፀሓይን ወርሕን ክቢ ከም ሰብ ውሱን መጠን የብሉን እንታይ ደኣ ሕልና ሰብ ኣእምሮ መላእኽትን ክበፅሖ ዘይኽእል ኣብ ኣርያሙ ዝነብር እጹብ ድንቂ እዩ ንመለኮት ካብ ኩሉን ብኩሉን ምልኣት እምበር ጎድንን ቁመትን ላዕልን ታሕትን የማንን ፀጋምን የብሉን ንመለኮት ግዝኣቱ ኣብ ኩሉ ኣህጉር ሙሉእ እዩ እምበር ምዝርጋሕን ምእካብን የብሉን ንመለኮት ባዕሉ ጠፈር ባዕሉ መሰረት እዩ እምበር ላዕሊ ጠፈር ታሕቲ መሰረት የብሉን ከምቲ ንጴጥሮስ ዘርአዮ ኩሉ ኣብ ኢዱ ትሕዙ እዩ እምበኣር ንመለኮት ኣብ ውሽጢ ዘሎ ነገር ምእንቲ ኸልዕል ናብ ምድሪ ምድናንን ምትሓትን ርእስን የብሉን ንመለኮት እንግድዓ ዝረኣየሉ ገጽን ብድሕሪት ዝውሰነሉ ዝባንን የብሉን ብነበልባል ሓዊ ዝተሸፈነ እዩ ነበልባል ሓዊ ድማ ባዕሉ እዩ መለኮት ንጹህን ጽሩይን ብሩህን እዩ እቲ ዝለኣኸ ኣብ ብህልውናኡ ኣቦ ከም ዝኾነ ንኣምን እቲ ዝተለኣኸ ወልደ ኸዓ ብህልውናኡ ወልዲ ምዃኑ ንኣምን መሕወይ መንፈስ ቅዱስ እውን ብህልውንኡ መንፈስ ቅዱስ ምዃኑ ንኣምን ሰለስተ ስም ሓደ እግዚኣብሔር ኢልና ንኣምን ኣብርሃም ካብ ይስሐቅ ከም ዝዓቢ ይስሐቅ ካብ ያዕቆብ ከም ዝዓቢ ንመለኮት ከምኡ ኣይኮነን ኣቦ ካብ ወዱ ኣይዓብን ወዲ ካብ መንፈስ ቅዱስ ኣይዓብን መንፈስ ቅዱስ ካብ ወልዲ ኣይንእስን ወልዲ ድማ ካብ ኣቦኡ ኣይንእስን እዩ ከምቲ ንኣብርሃም ሕጊ ፍጥረት ንይስሐቅ ዝእዝዞ ይስሐቅ ንያዕቆብ ዝእዝዞ ንመለኮት ከምኡ ኣይኮነን ኣብ ኣቦ ምዃኑ ንወዱ ኣይእዝዞን እዩ ወልዲ ከዓ ውሉድ ብምዃኑ ኣይዓብን እዩ መንፈስ ቅዱስ እውን ማዕረ እዩ መለኮት ኣብን ወልድን መንፈስ ቅዱስን ሓደ ኣምላኽ ሓንቲ መንግስቲ ሓንቲ ስልጣን ሓንቲ ግዝኣት እዩ ኣብን ወልድን መንፈስ ቅዱስን ይሓስቡ ኣብን ወልድን መንፈስ ቅዱስን ይዛረቡ ኣብን ወልድን መንፈስ ቅዱስን ይሰምሩ ኣብን ወልድን መንፈስ ቅዱስን ይመኽሩ ኣብን ወድን መንፈስ ቅዱስን ይነቡ ኣብን ወድን መንፈስ ቅዱስን ይፍጽሙ ኣብን ወድን መንፈስ ቅዱስን ይፈጥሩ ኣብን ወድን መንፈስ ቅዱስን የሰናድኡ ኣብን ወድን መንፈስ ቅዱስን የጠጥሑ ኣብን ወድን መንፈስ ቅዱስን ይልእኹ ኣብን ወድን መንፈስ ቅዱስን የሰልጥኑ ኣብን ወድን መንፈስ ቅዱስን ይምስክሩ ኣብን ወድን መንፈስ ቅዱስን ይስሕቡ ኣብን ወድን መንፈስ ቅዱስን የላመዱ ኣብን ወድን መንፈስ ቅዱስን ይምዕዱ ኣብን ወድን መንፈስ ቅዱስን የንጽሁ ኣብን ወድን መንፈስ ቅዱስን የጽርዩ ኣብን ወድን መንፈስ ቅዱስን ይቅድሱ ኣብን ወድን መንፈስ ቅዱስን የጽንዑ ኣብን ወድን መንፈስ ቅዱስን የጥብኡ ኣብን ወድን መንፈስ ቅዱስን ይምህሩ ኣብን ወድን መንፈስ ቅዱስን ይኽልሉ ኣብን ወድን መንፈስ ቅዱስን የልብሱ ኣብን ወድን መንፈስ ቅዱስን የመጉሱ ኣብን ወድን መንፈስ ቅዱስን ይነብሩ ኣብን ወድን መንፈስ ቅዱስን ይፈርዱ ኣብን ወድን መንፈስ ቅዱስን ይምርምሩ ብባህሪ ፍሉይን ባዕድን ከይከውን ሓድነት ካብ ሰለስትነት ከይፈለና ከምዚ ንኣምን ከምዚ እውን ንእመን ብኣካል ዝተሓወሰ ከይከውን ከዓ ሰለስትነትን ሓድነትን ንፍለ ከም ኣብርሃምን ይስሐቅን ሰለስተ ማለትና ኣይኮነን እንታይ ደኣ ሰለስተ ገጽ ክንሱ ሓደ እዩ ከምቲ መጀመርታ ኩሉ ፍጥረት ኣዳም ሓደ እዩ እውን ኣይንብልን እንታይ ደኣ ሓደ ህላዌ ክንሱ ሰለስተ እዩ እንሆ እኩያት ኣይሁዳውያን ጉግያት እስማኤላውያን የስተውዕሉ ዕውራት ልቢ ስለ ዝኾኑ እግዚኣብሔር ሓደ ገጽ ሓደ ኣካል ክብሉ ንሰምዖም ኣሎና እንሆ ብዙሓት ኣማልኽቲ ብዙሓት ኣጋንንቲ ንዘምልኹ ኣረማውያን ንርእዮም ኣሎና ንሕና ግና ቅኑዕ መንገዲ ንዝመሃሩ ንስዕብ ከምቲ ሃዋርያት ከምዚ እናበሉ ዝመሃሩና ኣብ ፀሓዩ ወዲ ፀሓዩ መንፈስ ቅዱስ እውን ፀሓዩ ልዕሊ ኩሉ ዝኾነ ሓደ ናይ ሓቂ ፀሓዩ ኣብ እሳት እዩ ወዲ እሳት እዩ መንፈስ ቅዱስ እሳት ኣብ ኣርያም ዝነብር ሓደ ናይ ህይወት እሳት እዩ ኣብ ብርሃን ወጋሕታ እዩ ወዲ ብርሃን ወጋሕታ እዩ መንፈስ ቅዱስ ብርሃን ወጋሕታ እዩ ብባና ብርሃኑ ጸልማት ዘርሓቐ ሓደ ብርሃን ወጋሕታ እዩ ኣብ ጉንዲ ወይኒ እዩ ወዲ ጉንዲ ወይኒ እዩ መንፈስ ቅዱስ እውን ጉንዲ ወይኒ እዩ ዘለዓለም ብኡኡ ዝመቀረ ሓደ ወይኒ ህይወት እዩ ኣብ ሓሊብ እዩ ወልዲ ሓሊብ እዩ
መንፈስ ቅዱስ እውን ሓሊብ እዩ ሕዋስ ዘይብሉ ሓደ ሓሊብ እዩ ከምዚ ንኣምን ከምዚ ንእመን ጸሎተ ሃይማኖት ናምን ባዶ አምላክ እግዚአብሔር አብ ኀዜ ኩሉ ገባሬ ሰማያት ወምድር ያስተሪ ወናምን በአሐዱ እግዚእ ኢየሱስ ክርስቶስ ወልደ አብ ዋሕድ ሁሉ ምስሌው ቅድመ ይትፈጠር ዓለም ብርሃን ዘእምብርሃን አምላክ ዘእምአምላክ ዘበአማን ዘተወልደ ወአብ ዘተገብረ ዘውሩይ ምስለ አብ በመለኮቱ ዘቦቱ ሁሉ ኮነ ወዘተፈጠረ ውስተ አልቦ ዘኮነ ወኢምንትኒ ዘበሰማይኒ ወዘበምድርኒ ዘበእንቲአነ ለሰብ ወንተ መድኃኒትነ ወረደም ሰማያት ሰብአ ወተዘገወ መንፈስ ቅዱስ ወማርያም ቅድስት ድንግል ኮነ ብእሴ ወተሰቅለ በእንቲአነ በመዋዕለ ጲላጦስ ጴንጤናዊ ሐመ ወሞተ ወተቀብረ ወተንሥአ እሙታን አመ ሣልስት ዕለት በከመ ጽሑፍ ውስተ ቅዱሳት መጻሕፍት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ወአልቦ ማኅለቅት ለመንግሥቱ ወነአምን በመንፈስ ቅዱስ እግዚእ ማያዊ ዘሰረጸ እምኀብ ንስግድ ሎቱ ወንሰብሖ ለአብ ወወልድ ዘነበበ በነቢያት ወነአምን በአቲ ቅድስት ቤተ ክርስቲያን እንተ ላዕለ ኩሉ ጉባኤ ዘሐዋርያት ወነአምን በአቲ ጥምቀት ለስርየት ኃጢአት ወንሴፎ ትንሣኤ ሙታን ወሕይወተ ዘይመጽእ ለዓለመ ዓለም አሜን። እስኪ ናብቲ ቅድም ነገር ንመለስ ንቅድስቲ ድንግል ድማ በቲ ንኹሉ መስተንክር ዝኾነ ናይ ፅንሳ ነገር ከም ዝናበልና ንሕተታ ኦ ድንግል መለኮታዊ ሓዊ ኣብ ከርስኺ ምስ ሓደረ ገፀ ሓዊ እዩ ልብሲ ሓዊ እዩ ክዳኑ ሓዊ እዩ ከመይ ከዘየ እንደደኪ ንስኺ ንእሽቶ ኣካል ኢኺ እቲ ሸውዓተ መጋረጃ ሓዊ ኣብ ከርስኺ ኣብ ምንታይ ተዳለወ ኣብ ምንታይ ከተዘርግሐ ኣብ ጎንኺ ብሸነኽ የማን ዲ ወይስ ብሸነኽ ፀጋም እዩ ንስኺ ንእሽቶ መርዓት ክነስኺ ትብንመልባል ሓዊ ዝኸቦ ዘንፀባርቕ ሽርባዊ መንበር ደኣ ኣብ ከርስኺ ኣበይ ተዳለወ ኣበይ ከተተኽለ ኣየ ምስ ግርድና ኣደ ምዃን ጽበት ከርሲ ምስ ስፍሓት ብዘይሩካብ የኸምንሚ ካብ ቃል ዝተረኽበ ፅንሲ ምስ ድንግልና ተዋሃደ ሓሊብ እጹብ እዩ ነዚ ክሓስብ ከለኹ ሕሊናይ ማዕሙቕ ባሕርታት ወድኺ ክሕምብስ ይደሊ ማዕበላት መሰወር ወድኺ ከኣየጋፍዖ ከም ብሓድሽ ክሓስብ ከለኹ ድማ ሕልናይ ተሰዊሩ ላዕሊ ክወፅእ እሞ ናይ ህያው መሰወር መጋረጃ ቀሊዑ ክርኢ ይደሊ ካብቲ ነበልባል ሓዊ ዝተላዕለ ግና ይፈርህ እሞ ንዓየራት ክሳዕ መጠን ርብዖም እኳ ኣይበፅሕን ነዚ ክሓስብ ከለኹ ኸዓ ሕልናይ ኣብ መንኮብ ንፋሳት ተፃዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ መኣዝናት ክነፍር ይደሊ ህልውና ፍጡራን ክርኢ ዕምቆት ባሕርታት ክልክዕን ልዕልና ሰማይ ክፈልጥን ናብ ኩሉን ብኩሉን ይዘውር ግና ከዓ መሲኢኑ ናብቲ ናይ ቀደም ህልውኑ ይምለስ እምበኣር ልሳን ነቢያትን ሃዋርያትን መጠን ዕብየቱን ምውዳት ዘይከኣል ስለ ዝኾነ ዕብየቱ ኣይንመራመር መዓሙቓቱ እውን ኣይንጠናቐቕ ዘይድፈር ግሩም እዩ ብኣና ግና ትሑት እዩ ዘይርከብ ልዑል እዩ ብኣና ግና መልክዕ ባርያ ወሰደ ዘይትንከፍ ሓዊ እዩ ንሕና ግና ረኣናዮን እንዳሃሰስናዮን ምስኡ ኸኣ በላዕናን ሰተናን ሕጂ እውን ከም ዝናበልና ነመስግን ቅዱስ እግዚአብሔር ኃያል ቅዱስ ያዜመው ዘተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዜመው ዘተጠምቀ በየዳነው ተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዜመው ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳሃለነ እግዚኦ ስብሐት ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ኦ ድንግል ዝብላዕ ዘፈልፈልክልና ዘፍረኽልና ዝስተውን ዘፈልፈልክልና ኦ ህብስቲ ዝኸባኽት ተረኽበ ኣሚኖም ካብኡን ዝበልዑ ህይወትን ምድሓንን ዝህብ እዩ ኦ ህብስቲ ዝኸባኽት ተረኽበ ብዘይ እምነት ካብኡን ዝበልዑ ዘይሕየቕ ጽኑዕ ሓያል እድማዓ እምነ ኣድማስ እዩ ወጽዋዕ ዝኸባኽት ተረኽበ ኣሚኖም ካብኡን ዝሰትዩ ጥበብ ዝገልጽን ህይወት ዝህብን እዩ ወጽዋዕ ዝኸባኽት ተረኽበ ብዘይ እምነት ካብኡን ዝሰትዩ ዘስክርን ሰንከልከል ዘብልን ዘውድቕን ኣብ ክንዲ ሕድገት ሓጢኣት ዝውስኽን እዩ እምበኣር ሕጂ እውን ምስጋና ንኣብ ምስጋና
مسجانا نعخا مسجانا نمنجسخا مسجانا مسنصو عطان نعرقل كالونا نبلنا نمسجنو تذكرنا اكزيو بوزد منجستك تذكرنا اكزيو تذكرنا اكزيو بوزد منجستك بكما تذكركو نبياناوي زيمان انزاكو ديباس نفسك القدوس ኢየሱስ ክርስቶስ ወድህ ያው እግዚአብሔር ኩሉ ሰናይ ሀብትን ኩሉ ፍጹም ዕድልን ካብኡዩ ሰብ ኮነ ብዘይ በይነ ኃጢአትካ ኩሉ ሕጊ ሰብ ፈጸመ ሕጊ ዕብራውያንን ድማ ተማህረ ብኢድ ዮሐንስ ተጠምቀ ኣብ በረኻ ተፈተነ ጠምየን ጸምአን ተኣምራት ገበረ በታ ነፍሱ ንሞት ሓሊፉ ዝሃበላ ለይቲ ደኣ ደቀ መዛሙርቱ ብየማኑን ብጸጋሙን ምስኡ ኸለዉ እቲ ፍጥረቱ ኽርዳት ዝኾነ ዘተሓዞ ይሁዳ ከዓ ምስኣቶም ከሎ ብዛዕባ ሕማሙን ስቕለቱን ሞቱን ኣብ ሳልሰይቲ መዓልቲ ብስጋን ብነፍስን ዓጽምን ደምን ከምቲ ቀደም ዝነበረ ኮይኑ ከምዚ ትንስእ ንደቀ መዛሙርቱ ብብዙሕ ትእምርቲ ኣመልከተ داويكمو كساوست نقدساتن بصاتن كبرسات نصحاتن بزخنا أعداو حبست العالي نبخا نببو كنعيلو رأيه نناي بحر ولادي اون مالده دك مزامرتخا كاب كل غفو مئنتخ حلوام حاد رهبه برك نسو بارخه قدوس كنسون قرسه ندك مزامرتو زبسزي مئنتاخون مجاخون العالم زوهاب يمو وصدو بالعد ما بلو مستدروا عملكته إذا وأزي مأنتاهم كنا زفسسا دمئيو وصدوا ستايد ما بلا Oh
تذكار موتي كتقبرو تذكار تنسعون كتزنتو إخو نزيانو آمين وقويتا نزناتي أقل قلد دما أنسهن حرن سمرن آمين مساي أبز مستير زراد عن زل كهن عقن عين كم توم سقا خاز قنزو يسيفني كديمسن قبرنا آمين كم سرعات أقل قلتي زقل قلود يقنات ونبت زعبين نحنا زبس احنا يو كالعي معارك سمتك نتاب صحيوم كم استيفانوس كم تهلونا سلاسي بالعلنا رؤيو ردت منفذ قدوس زدنقن زمسقنن ملؤوس أقان صدقن مقوسن قبرو آمين ما بقدس بيت كريستيان مسكهناتن دياقوناتن عبيتن عشتون زتاقابو حزب خادمان مقبال مستيركا أبك محرد عنبراي تفرد ክርስቶስ መሐረና ኦ ጎይታ ክርስቶስ መሐረና ኦ ጎይታ ክርስቶስ መሐረና በኩሉ ልብ ናስተብቁ ለእግዚአብሔር አምላክነ ህብረት መንፈስ ቅዱስ ናየ كما يتساقون كما علو ويلو بتنات كاز كمو كابون زقبلون خلام نايزل عالم هوت كهنام حادقر كهبام هاب ناي بار
በዘዚአከ መንፈስ ቅዱስ ዝንቱ ፐርሶፎራ መብከን ኩሉ ዓለም ኩሉ ዓለም ከስሙ ለእግዚአብሔር ብሩክ እግዚአብሔር ይትባረክ ስብሐቲሁ መንፈስ ቅዱስ ላዕሌ ለኩልከ ንኩሉ ዝፈጠረን ንኩሉ ዝጀመረን ንኩሉ ዝፈፀመን ንኩሉ ዝሓዘን ንኩሉ ዝጨበጠ እዩ ንዑ መላእኽትን ሊቃነ መላእኽትን ኣሕልቁን ስልጣናትን ኣጋእዝትን ሓያላትን ይሰግድሉ ፀሓይን ወርሕን ከዋኽብትን ኩሎም ብሓድነት ሰግድሉ ንሳቶም ናቱ ግዝኣቱን ተኣዘዝቱን ርስቱን እዮም ንሱ ብኩሉ ሃብታም ክነሱ ካብ ኩሉ ገዛእ ርእሱ ኣድከየ
نحيال ولدي فقري كم منبرو سحابوك سعموت كأبصحو آية نزي سحبو بقرنو زي واقع نزحردو واقع كسادو زادن لحم كما يزبال ايو آية أبقر مقزز زي زارب بقى آية أبقر متهم زوق هو بسقايو عفو زي كفت عقوس آية ذهب السزي يسيب زتشاتا أوشت أون كبر عنك ازرخب الله كابسات انزوات ايو آية ازس اوازي سباب زي آتوا عدا سب كاب زي آتوا عداراش زوات ايو آية ازهب السزي زتفاليات ازي كاب زهب السزي زتفاليات امرت مسكال فولين بعدنا يكونن ملكعون طعم لملاميون حدا ايو ملكوتو كاب تسبئتو فولين بعدن كم زي كونه كومو دما ازت مسكال زي كاب زهبست زي فولين بعدنا يكونن كومو كا عبيتكا مستحتنانا تحتنانا مس عبيتكا حدا يخون كما إن غساس بو زفردنا بو إن محرون بويو ولدن محراتن فردن كاب سمايات كم زمس كمخا إذا بس زي كساس إيو فراد إيو محرون إيو كابزي مسن بدق على نفس تفرح هو واساتير عدو نايوشت معص لبوني السوابر إنه إذا ملكوتاوي بس زي تفتيت الله إنه ون زوهابي وات زغنة سواء تداليل لو بقدام النت رسول مرمرو سبنتكم من أنسه تزقبل كأيمسا نسو زي كون أنت الله يلقس بحات يازو ودق أنت الله دما زي رسع يما أي رسع نزو قربان زك على أنت الله ونكال إمبر أيقوم زي بس زي كم تري ومدراوه بس كون أنت هيد عمل كتا وحوئيو نزه بس زي زقبل كما يجبل عافيو نزه بس زي حيق كما يجبل عسنانيو نزه بس إذا تصور كما يجبل كرسيو مبعار أو أملاقنا كم محرت كم بر كم بدلنا أيخو Rawi
መኳንንት ተቀውሙዋት ቱርሰክሙ ጎይታ ንዓኻ ንፈጣሪ ኩሉን ዘይትረ ኣምላኽ ሰብነትና ነግዛእ ኣሎና ንኩሉ ተትሕት ንስኻ ኢኻ እሞ ንዓኻ ርእስና ነትሕት ኣሎና ንኩሉ ተስግድ ንስኻ ኢኻ እሞ ናባኻ ንሰግድ ኣሎና ንኩሉ ትገዝእ ንስኻ ስለ ዝኾንካ ንዓኻ ንግዛእካ ኣሎና ንኩሉ ተሰወረት ትገልጽ ነቲ ግሉጽ ከዓ ትስውር ኣብ ውሽጢ ዝነበረት ተውፅእ ኣብ ደገ ንዘመረት ተእቱ ንስኻ ኢኻ ሕጂ ድማ ነዞም ሓቂ ዝፅውዑኻ ህዝብኻ ኣውያቶም ስማ ስግዱ ለእግዚአብሔር በፍርሃት ዕድሜ እግዚኦ ንሰግድ ወንሴብሐር ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ብሓፍ ሓደ ወድኻ ጎይታናን መድሓኒትናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያን ካንፃየ ናይ ሲኦል ኣፍ ደጌታት ኣጋንንቲ ኸጥፍእዋን ከናውፅዋን ኣይክእሉን እዮም መፍትሕ መንግስቲ ሰማያት ንዓኻ ኽበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣሰረ ኸውን እዩ ኣብ ምድሪ ዝፈትሕካዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካየ ንስኻ ኢኻ ሰቡትን ኣንስትን ባሮትካ ኩሎም በብስሞም በቓል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጥእን በደለኛን ብዝኾንኩ ብኣይ በቓል ባሪኻ ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ቦታተይን ኣሕዋተይን ሓተይን ኣጽኒዕኻ ሓለዎም ተማሕፀኖም ከምኡ ከዓ ሓጢአተኛ መደለኛን ዝኾንኩ ንዓይ ንትሑት ባሪኻ ፍትሓኒ በኣብ ስሉስ ቅዱስ ኣብ ወዲ መንፈስ ቅዱስ ዝተፈትሑን ናፃ ዝኾኑ ዝወፁን ይኹኑ ሓጥእን በደለኛን ብዝኾንኩ ብኣይ በቓል ባሪኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ንዓለም ሓጢአት ተርሐ ናይ ሰቡትን ኣንስትን ባሮትካ ንስሖም ተቐበል ናይ ዘላለም ህይወት ኣብርሃሎምን ብርሃን ካብርሃሎም ኦ ጎይታ ኩሉ ሓጢአቶም ሕደገሎም ንስኻ ለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረትን መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢአተይ ስረየለይ ንኩሎም ሰቡትን ኣንስትን ባሮትካ ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦ ንሰርሖ ንሓስቦ ኩሉ ንዓኻ እንተበደልና ሕደገልና ይቕረበለልና ናዕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀሪ ሰብ ኢኻ እሞ ኦ ጎይታ ዝተፈትሐና ነፃ ዝወፀናን ግበረና ንኩሉ ህዝብኻ ፍትሓዮም ሓጢአተኛ ዝኾንኩ ንዓይ ነገልጋል ኢኻ እውን ፍትሓኒ ኦ ጎይታ ንርእሰ ሊቃነ ጳጳስና ኣባ አንጦንዮስ ነፍሱ ዓርፍ ንጳጳስና ኣባ መቃርዮስ ዘክሮ ኣምላኽ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልዎ ኦ ጎይታ ንመፍቀሪ እግዚኣብሔር መራሒ ሃገርና መሓሮ ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ንቐሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘይብልን ዘኽታማትን ሰቡትን ኣንስትን ኣደገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክር ብእምነት ክርስቶስ ኣጽንዓዮም ነፍሳት ኣግበርቲከ ኣፈወርቅ ተስፋ ልደት ገብረ እግዚአብሔር ወልደ ገብርኤል ክንፈ ገብርኤል ላይከ ማርያም
ወለተ ገብርኤል ሄለን ኦ ጎይታ ብጽኑዕ ሃይማኖት ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ኣሓትናን ትዘክሮም ነብሶም ምስ ኣብርሃምን ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደልን መርገምን ካብ ኩሉ ክሕደትን ካብ ሓሲኻ መምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ካሓትን ለወጥቲ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስ ተውዓልን ኣእምሮን ሃበና ኩሉ ሰዓት ካብ ዝፍትነና ኩሉ ግብሪ ሰናያት ካብ ሕጂ ክሳብ ንዘለኣለም ፈጺምና ከም ንርሕቅ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓት ክንፈጽም ሃበና ስምና እውን ምስ ኩሎም ቅዱሳን ሰማይታት ኣብ መንግስቲ ሰማያት ኣብ መጽሓፊ ህይወት ጽሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ምስኡ ዘለካ ሎምን ኩሉ ሰዓት ንዘለኣለም ዓለም ነጽር አሐዱ አብ ቅዱስ አሐዱ ውእቱ መንፈስ ቅዱስ ምስለ
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ ውስተ ንስሐ ሎክሙ አትቱ ርእሰክሙ እግዚአብሔር አምላኽና ንስሓን ዘለዉ ህዝብኻ ተመልከት ከም ዕልዋትካ ይብረሎም ይቕረበለሎም ከም ብዝምሕረትካውን በደሎም ደምሰሎም ካብ ኩሉ ካሰውሮምን ሓልዎምን ዝቐደመ ኣበሳም ሰላም ረርካ ነፍሰን በጃኹኖም ናብ ቅዱስ ቤተ ክርስቲያን ካጸንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ መጎሱን ብምሕረቱን ምስኡን ምስ መንፈስ ቅዱስን
مسغانان صنعاتن بوزلوكا لمن كل سعن زلعلم على سولة صلاة سلام لكلكم ناي بحق سغا غويتانا مدحنان يسوع كريستوس امين ام كابن زقبلون هوتن نمدحانيتن نسرت حاتياتن زوهاب ايو آمين ناي بحق سغا غويت ناي بحق ناي غويتانا مدحنان يسوع كريستوس كبر دميو امينهم كابن زقبلون هوتن مدحانيتن نسرت حاتياتن زوهاب ايو امين ناي اماني الاملاخنا ناي بحق سغاون دومون ايو آمين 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 كسعد حريس السنفاس إذن أي قويتانان أملاقنان مدحنان إيس كريستوس بخلتو غندنقل زخنات كاب قدس إجزتنا مريم توسودم بسم الله وتعالى زقبرو سقا عندهم كم زخنا من بزي متحواسم مدبلاغم بزي مفلاي من لواتن بزي بنتنا وبلاطوس بسناي مسكرنا السماء زخنا من تانا من انتي وتكلنا حلفو ذهبو ايو آمين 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 ملوكت غاب سويتو كنت حنت ساعات ويكم قصبت عيني كم زي تفلي امن كعبو بامنة زقبلون هوتن مدحانيتن حدقت حاتياتن كون من تانا حليفها بو آمين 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 امنون إذن اي قويتانان املغنان مدحانينان إيسوس كريستوس سقا عندهم كم زغن امان سقا عندهم كم زغن نعو مسقانان كبرن سقدتن زقبئيو مثل الله سماء وأبو نسمح ويمنفذ قدسن لو من كل ساعين نزل عالم عالم آمين እግዚአብሔር አምላኸ ባዘብለካ መስዋዕት ስጋ ወድኻን ነው ዓል ወድኻ ምንታይ ሞይቲ እሞ በዚ ኩሉ ሓጢአት ያናሕስየለይ እነሆ ኣብ ቀራንዮ ዝፈሰሰን ስደሞ ወድኻ ምንታይ ይተርዓሎ ዝዛረብ ደም ናይ ባርያኻ ኃጢአት ዘስተስሪኹ ምንቲ ደሙ ተቐበለለይ ከመይ ፍቁር ወድኻ ንዝኸስረካ ኲናትን ሽንካርን ተቐቢልዩ ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ መንቱ ወጊርኒ እሞ ኦ ጐይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ከቲልኒዩ ካብ ህይወተይ ካባኻ ክፈሊ ንዓይኒ ምስሓፍ ካብ ዘይጸግብ ደፋር ሰይጣን ኣድሕነኒ ኦ ጐይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይኒ ባሪኻ ቁስሊ ነፍሰይን ስጋይን አንቅጸለ ኦ ጐይታ ኢየሱስ ክርስቶስ ብሓጢአት ኣብ ሰተ ሰብነተይ ክትሓድር ዝግባአና ኣይኮንኩን ኣነ ቖጢዕካየ ኣብ ቅድሜኻ ስራ ሰሪሐ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሲ ትእዛዝካ ብምፍራስ ኣሲሐየ ገለ ሰናይ ግብሪ የብለይን እንተኾነ ንዓይ ፍጣርካን ምንቲ መድሓነይ ሰብ ስለ ዝኾንካን ምንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳኻን ኦ ጐይታ ካብ ኩሉ በደልን መርገምን ካብ ኩሉ ሓጢአትን ከተንጽሓኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድናይ ይኹነኒ መሓርነዳ የቕረበለል ኦ ህይወት ዓለም ብስርየት ሓጢአተይን ድሕነት ነፍሰይን ሃበኒ ብኽልተ ወገን ድንግል ዝኾነት ወላዲትካ ብናይ ቅድስት እግዝእትነ ማርያም ልማኖ ብናይ ዮሃንስ መጥምቕ ልማኖ ብጸሎት ኩሎም ቅዱሳን መላእኽት ብኩሎም ንሰናይ ተጋደልቲ ሰማዕታትን ጻድቃንን ክሳብ ዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ናይ ቅዱስ ዮሐንስ ምዕራፍ 9 ካብ ፍቕዲ 25 ምስጢር ልደቱ ሰብ ክፈልጦ ወይ ክዛረቦ ከቶ ኣይክእልን እዩ። በብንእሽቶ ብስጋ ክዓቢ ክሳዕ ፍጻሜ መዋዕል ናይ ኣካል ድማ ክጠቡ ተዓገሰ።
بكل جبر خاء مثلنا نتي بزي زر سبعي زوسدو سغانا بتوحدو اصنعه سب مسكونون ايتلوطن ابتناتو جبري صنيعو نبره نسو حدث لزخونه اب سلاسيه منم ነገር አይተወሰኸን ንሱ አምላኽዩ በተዋህዶ ሰብ ክኸውን ዝኾነው ንሱ እዩ ንሱ ሙሳብኡ በህላው የመለኮቱ ሓደ እዩ በህላው ሰብነቱ ኸ ምሳና ማዕረ እዩ ንሱ ሰማያዊ እዩ ንሱን ምድራዊ እዩ ንሱ ዝርአ ንሱ ኸ ዘይርአ እዩ ንሱ ዝድህሰስ ንሱን ዘይድህሰስ እዩ ንሱ ይርከብ አይርከብን ከ ንሱ ሓማሚ እዩ ንሱ ዘይሐምም ውን እዩ ንሱ በስጋ ሓማሚ እዩ በመለኮት ድማ ዘይሐምም እዩ እቶም ብናይ ሊዮን ጉድለት እምነት ኣብ ከልቄዶን ዝተኣከቡ ማሕበር አይሁድ ከም ዝገበርዎ ናብ ክልተ ህላውየ ክልተ ኣካልን ዝኸፈልዎን በድሕሪ እቲ ዘይምርመር ተዋህድኡ ናብ ክልተ ህላውየ ወይ ክልተ ኣካል ክልተ ፍቓድ ወይ ክልተ ግብሪ ክልተ ገጽ ወይ ከዓ እዩ ዝበልዎን ካብ ክልተ ህላውየ ሓደ ዝኾነ ወይ ካብ ክልተ ፍጹማን ኣካላት ከምቲ ዝበልናዮ ካብቶም ክልተ ዝኾኑ ሓደ ኣካል ዝኾነ ሓደ ፍቓድ ሓደ ክርስቶስ ሓደ ወልዲ ሓደ ጎይታ ከም ዝኾነ ዘይኣምኑ እንታይ ደኣ ከምቲ ኣቦታትና መምህራን ብመንፈስ ቅዱስ ተገሊጹሎም ዝተዛረብዎ ዘይመሃሩና ካልእ እምነት ንዘምጽኡ ብልዑል ቃል ነውግዞም ኣለና ብዘይ ምድብላቕ ብተዋህዶ ሓደ ዝኾነ ህላውየ ተደባሊቑ እዩ ብምባል ንዝኣምኑ ጎይታና ኢየሱስ ክርስቶስ ንክልቲኡ ህላውየ ሓደ ስለ ዝገበሮ ክልቲኡ ህላውየ ዘይምትሕውዋሱን ዘይምልዋጡን ንዘይኣምኑ ሰባት ከም ዝተዛረበ ንሕና ኸኣ ነዚኣቶም ብጉባኤና ብግሃድ ነውግዞም ኣለና ከም በሓድሽ መለኮት ናብኡ ምስኡ ክወሃድ ዝገበሮ ካብቲ ህላውየ ስጋ ናብ ምዃን ኣይተለወጠን ኢልና እናኣመናን ዳግም ስጋ ኸኣ መለኮት ናብ ምዃን ኣይተለወጠን ንመለኮት ድማ ቅድሚ ተዋህዶ ስጋ ኣይነበሮን ከመይሲ ቤተ ክርስቲያን እተኣምኖ ናይ ጎይታና ኢየሱስ ክርስቶስ ምስጢር ኣካሉ ብህላውየ ተዋህዶ ዝኾነ እዩ እዚ እኩይ ጉባኤ ብድሕሪ እቲ ዘይምርመር ተዋህዶ ክልተ ህላውየ ክልተ ፍቓድ እዩ ዝበለ ከም ዝሓሰቦ እቲ ካብ ክልተ ህላውየ ሓደ ዝኾነ ኣማኑኤል ናብ ክልተ ህላውየ ናብ ክልተ ኣካል ወይ ናብ ክልተ መለኮት ወይ ናብ ክልተ ፍቓድ ወይ ናብ ክልተ ምግባር ክኽፈል ኣይግባእን እዩ ኣብቲ ሰናይ ዝተባሃለ እግዚኣብሔር ዝሓደሮም ቅዱሳን ኣቦታትና ዝጽሓፍዎ ናይ ሓቂ ትምህርቲ ህውከት ክፈጥሩ ይጋደሉ ኣለዉ ክልተ ህላውየ ክልተ ኣካል ኢሎም ጽሒፎም ከንብሩ ይቃሎሱ ኣለዉ እዚ ድማ ነቲ ሰብ ዝኾነ እግዚኣብሔር ዝጸረፈ ናይ ንስጥሮስ ተሓባባሪ ዓላዊ ሕጊ ኣብቲ ሊዮን ዝተጻሕፈ ደብዳቤ ዘሎ ክሕደትን ጸርፍን ሒዞም ናይ ህላውየን ናይ ግብርን ተዋህዶ ምእንቲ ክፈልዩ ይጽዕሩ ኣለዉ እቲ ንነብሳት ብክሕደቱ ዝጐድእ ዓላዊ ሊዮን ከምዚ ይብል ብድሕሪ ብተዋህዶ ሓደ ምዃኖም ነብሲ ወከፍ ህላውየ ነናቱ ግብሪ ኣለዎ ከመይ ቃል ናይ ቃል ግብሪ ይገብር ስጋ ድማ ናይ ስጋ ግብሪ ይገብር በለ ቃል ብተኣምራት ይምስገን ስጋ ግና ስለ ዝሓመመን ስለ ዝተጸርፈን ብኽብሪ ይንእስ እዩ ድማ በለ ንጎይታና ኢየሱስ ክርስቶስ ድማ ብሕድረት ክብሪ ኣምላኽነት ይህቦ መለኮት ዝተፈልዮ ተራ ሰብ ድማ ይገብሮ ትሕትና ስጋን ጥራይ ልዕልና ድማ ንስጋ ጥራይ ልዕልና ድማ ንመለኮት በይኑ ይገብር በዚ ንኽልቲኦም በበይኖም ፍሉያት ይገብሮም በዝን ብዝመስል ኩሉ ዘረባን ካብ ክሕደቱ ብኡ ተርጊሙ ብኩሉ ገጽ ምፍልላይ ኣጽንዐ ጉባኤ ቤተ ክርስቲያን ግና ተሓዋወሰ ተፈልየ ተወሰኸ ዝብል ምፍልላይ ኣይተብጽሕን እያ እንታይ ደኣ ነዚ ግብሪ እዚ ዝኣምን ኩሉ ተውግዞ ንሕና እውን ብጽኑዕ ቃል ነውግዞም ከምኡውን
እቲ እግዚአብሔር ቃል ዝተዋሃዶ ስጋ ተምሳል ወይ ጽላሎት እዩ ንዝብሉን ጎይታ ስጋ ካብ ሰማይ ዝወረደ እዩ ንዝብሉን ወይ ንሱ ካብ ካልእ ህላውየ ዝተረኸበ እዩ ንዝብሉ ወይ ብዘይ ነፍስን ብዘይ ልብን እዩ ንዝብሉ ወይ እቲ ዘይሓምምን ዘይመውትን መለኮት ካብ ዝተዋሃዶ ጀሚሩ ብኩሉ ግብሩ ድኻም የብሉን ዘይሓምምን ዘይመውትን ኮነ ንዝብሉ እግዚአብሔር ቃል ሓደ እኳ ዝገደዶ ዘይብሉ ምእንታና ሰብ ዝኾነ ብዘይ ምፍልላይ ሓጢአት ዘይብላ ብፍቓዱ ምእንታና ዝተዋሃዶ ህላውየ ሰብ ብመከራና መከራ ክቕበል ኣይግብኦን እዩ ንዝብሉውን ነውግዞም ንሕና ግና ሎሚ ነዞም ኣእምሮ ዘይብሎም ረሲኣን ንቃወም ኢና ከመይ እቲ ስጋን ነብስን ዝተዋሃደ ንሱ ብሓቂ ብኽብሪ ግብሪ ንዓና እዩ ዝመስል ኢና እንብል ንሕና እውን ብዘይ ሓጢአት ኣሕዋቱ ኢና ምሳና ሓደ ህላውየ ኮይኑ እዩ በዚ ዝምድና እዚ ድማ ብሕማም ምሳና ሓደ ኮይኑ እዩ ከመይ ንሱ ካብታ ነውሪ ዘይብላ ህላውየና መከራን ጽምእን ድኻምን ድቃስን ነዚ ዝመስሎ ኩሉን ተቐቢሉ እዩ በረከቱ መስኩልና ትኹን አሜን ይወርድ መንፈስ ቅዱስ በላኢ ለህብስቱ ወወይ ሰበይ እብልካህን ጸጋ መንፈስ ቅዱስ ፈኑ ሰላም ለክሙ ጻድቃን ወሰማዕት ላይረፍኩም በዛቲ በኩሉ ሰዓት በለንሳት ያነ ይሳነሞ ለክሙ ጻድቃነ ዛቲ ዕለት ኩልክሙ እዱአንስ በበአስማት ቅዱሳነ ሰማይ ወምድር ማኅበረ ሥላሴያን ስሙ ዝክሩነ በጸሎትክሙ እንተ ማርያም እሙ ከማይጸነ ለክርስቶስ በሥጋው ወደሙ ኩነኔ ከሃባ ለሃገር ጽድቀከን ለወልደ ሃገር ለቅድስት ቤተ ክርስቲያን መሐረነ መሐረነ ክርስቶስ መሐረነ መሐረነ እንተ ማርያም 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 ማረነ ክርስቶስ እንተ ማርያም ማረነ ክርስቶስ ዳይሎ ይክፍለነ ልዩ በንቲያነ ወበንተ ኩሎም
ክርስቲያን ለይቤሉነ ግበሩ ተስጋሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ ዘይነገር አበኒ ከመንጻእ ለሕይወት ዘንተ ሥጋ ወደም ኩነኔ አበኒ ዘያስተምረከ ከመ አሰሪ በስብሐቲከ ወየውለከ ገብር እዚአከ ፈቃደ በተአምኖ በላዕሌነ እስመ ኃያል አንተ ወለከ ስብሐት ለዓለመ እስመ ኃያል እኩት ወስቡሕ ወለከ እስመ ኃያል አንተ ወለከ ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ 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 እኩት ወስቡሕ ወለከ
እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይትነገር ሀበኔ ከመ እንሣእ ወልደ ሥጋ ወደም ኩነኔ ሀበኒ በልብሌ ያሰምረከ ያሰሪ ስብሐቲከ ወለከ እግዚአብሔር ፈቃድ በተአምኖ መንግሥተከ ይትቀደስ ስምከ በላዕሌነ ኃያል አንተ እኩት ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ
ለዓለም ዓለም እስመ ኃያል አንተ ንጉሥ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንጉሥ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንጉሥ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንጉሥ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንጉሥ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንጉሥ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንጉሥ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንጉሥ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንጉሥ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንጉሥ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንጉሥ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንጉሥ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንጉሥ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንጉሥ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንጉሥ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንጉሥ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንጉሥ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንጉሥ
አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም ቅዱስ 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 ዘይነገር አበኒ ከመ ትንሣኤ ለሕይወት ዘንተ ሥጋ ወደም ዘበነውነኔ አበይ በድሬ ያዘምረከ ከመያሰሪ እስባቲከ ወየውለከ ዘገድር ዘያገመ ቃለ በተአምኖ እዴዋ ከአብ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል
ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት
ስጋ ወደም ዘንበለ ኩነኔ አረኒ ከመፍሬ ዘያስተምረከ ከመ አስተሪ በስብሐቲከ ወየውለከ የተገብር ዘዚአከ መካደ በተአምኖ እፄዋ መንግሥተከ ይቀደስ እግዚኦ ስምከ በላዕሌነ እስመ ኃያል አንተ ቅዱስ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ቅዱስ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ቅዱስ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ቅዱስ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ቅዱስ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ቅዱስ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ቅዱስ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ቅዱስ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ቅዱስ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ቅዱስ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ቅዱስ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ቅዱስ ወለከ ስብሐት ለዓለመ ዓለም ቅዱስ ዘይትነገር አበኒ ከመ ሳህል ለሕይወት ሥጋ ወደም ዘንበለ ኩነኔ አበኒ ከመ ፍሬ
ዘያስርከ ከማዘኒ በስባቲከ ዘገብር በዚአከ ፈቃደ በተአምኖ ስምከ በላዕሌነ እስመ ኃያል እኩት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል
ስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ስብሐት ለዓለመ ዓለም ሰብሑ ለእግዚአብሔር በቅዱሳኑ ሰብሑ በጽንዓ ኃይሉ ሰብሑ በክህሎቱ ሰብሑ በከመ ብዛብዩ ሰብሑ በቃለ ከርክር ሰብሑ በመዝሙሩ መስተንፎ ሰብሑ በከበሮ በጥብሲ ሰብሑ በአውታሩ በእንዚራ ሰብሑ በጸናጽል ዘሰናይ ቃሉ ሰብሑ በጸናጽሉ በይባብየ ኩሉ ነፍሲ ሰብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ናኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኮነነ ፈውሰ ዘተመጦ ኦነ ንስም እልወንት ማሐፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ አቡነ ተመጦ
ስጋሁ ቅዱስ ወይም ደሞ ክቡር ለክርስቶስ ሁሉ መዓልቲ ባረኸካ ንስምካውን ምስጋና ቅርብ ንዘለዓለም ዓለ አቡነ በሰማያት ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስ ስም የመስገን ዘላለም አለ አቡነ ዘበሰማያት ኢታባነ ውስተ አንትሙ ህዝበ ክርስቲያን በከመ ተጋባይክሙ በዛቲ ዕለት ከማሁ ያስተጋብእክሙ በደብረ ጽዮን ቅድስት ወበኢየሩሳሌም አጋዚት እንተ በሰማያት ኦ ህዝበ ክርስቲያን ከምዛ በላዕ በዛዕለ እዚያ ዝተጋባእኹም ከምኡ ኣብ ቅዱስ ደብረ ጽዮን ኣብታ ኣብ ሰማያት ዘሎ ሓራት ተውፅእ ኢየሩሳሌም የጋብእኹም ከምዚ ነዚ ናይ ማርያም ቃል ቅዳሴ ዝሰምዐኹም ከምኡ ከዓ ናይ ህፃናት ቃል ምስጋናን ካብ ብዘጣዕሙ ተላዕለ ዓፅምቲ ዘጥልል ማህሌት መላእኽትን የስምዕኹም ነበልባል ሓዊ ዝኾኑ ድንኳናት ኣብ ተተኽልሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹም ኣብኡ ስእሊ መልክዕ ገጽ ኣሎ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ እተኣልመ እዩ እምበር ኢድ ሰብ ዝሰርሖ ኣይኮነን ማሕበር ቅዱሳን ነቢያትን ማሕበር ሰበኽቲ ሃዋርያትን ማሕበር እውታት ሰማዕታትን ኣብ ዘለዎ የእትኹም ማሕበር ብሩኻት ጻድቃንን ማሕበር ሲማን ካህናትን ማሕበር ትጉሃን መላእኽትን ኣብ ዘለዎ የእትኹም ማሕበር ፍጹማን ደናግልን መነኮሳትን ምስ ዝኹሉ እውን ናይዛ ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነታ ኣብ ዘለዎ የእትኹም ምስኣቶም ድማ ታቦት ዘዶር ንሳ እውን እግዝእትነ ማርያም እያ ንጽህና ስጋ በይኑ ዘይኮነ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምንጻሕ ንእግዚአብሔር ሪኦሞ ገጽ ብገጽ ተረኣዮም እዮም እምበኣር ከስሞቱ ተልብስን ሲኦል ተውርድን ስለ ዝኾነት ብትዕቢትን ብጃህራ ናይ ነጊጽ ስለዚ ከምቶም ሃዋርያት ፍቅርን ለውሃትን ነጥሪ ከመይ ሃዋርያት ንሳቶም ንእግዚአብሔር ስለ ዘፍቀርዎ እዩ ከምኡ ማእሰር ዓመፃ ክፈትሑን ከኣስሩን ስልጣን ዝሃቦም ወይታና ማርያም ሲ ማንም ዘይሕድጋ ሰናይ ዕድል ሓርያ ኣላ እናበለ ከም ዝወደሳ ከም ማርያም ትዕግስትን ኣርምሞን ነሓስ ሕጂ ድማ ወይእዜኒ እንሳሎ ለጸጋዊ ጸጋ እግዚአብሔር ወድንግል ናብቲ ንኹሉ ዝዝክር ዘይርስዓ ዘክሪ
ودنقل اتغاباخي يا بيتلهم تولدهم ولادن بعجر قدغن تتقللن بأوان قرن أسحاتيان أدقن لحمن كمزا ما وقوة أذكري ودنقل بزمن يورسك بهاجر مسؤولنا قويخي مساقت تصد سدت أذكري ودنقل كاب قصكي نف قص فقر ودخي زو حاز مرير نبعات أذكري دنقل رهاب وصمع من دابي وحزن وكل أصبع زبصحاج مثله ودنقل تميتن صمئن مكران حزنن كل مسؤز بصحا كزس سبب أذكري يقرأ دا أذكرن بر طفاتا يكون محرد دا أذكرن بر معاتا يكون نحات عند أذكرن بر صاركان يكونن نرس حد أذكرن نصحاتا يكونن حجد ما لا أبو والد ومن فسك دوس يزياني وزلفني ولا أعلم عليه آمين يبلو ملائكة السماء زبلعنا يقدس قاخان ستنا يخبر دم كان حتياتنا دمسي سغم قال كاب يمان كازق امت قبرلنا يتوام سقاخا زي بلعنا دم كازي ستنا زلنا دم جكاو هيوتن زل على ماونتن منكس سمايكن كم زي اللو تردينا نتزهب كان عدمه بنسحا قرنا ناب قدس قاخان كبر دم كان كم بقعلو سحا قزنا أب علمنا وفيركا زي تأتولو وإلكا زي تحضرلو دكشكا زي تتنسألو إنا نرئزلنا مو نتزهب كان ساعات معالتن نبغاهم قربلو سحا قزنا نتندحري زمل سنة ديابلس تحتم عمق يأتولنا منفس قدس كالي كان وعو قدمنا ناب قدس غاغان كبر دم كان كلنا بقعنا كلنا دمامة نخلنا تسوي حنا خم نخلنا أدميخا خبيرنا سقاغا بلعنا دم كاستنا دم أبتا سماوي تنزل على موتن نخلنا كفلنا مبتخفلون آتو سغا تراد عنا هساني عبيلنا ولد عقبلنا برخون قدسن قبرلنا كلهم معاتن شجرن كرتاتن سداتن وقن ورا وقن دما السغا قرلنا ياكل بلنا سلام كاوردلنا محرت كهبنا نفسات اكبرتك وايماتك افور كتسفى لدات قبر اغزابير ولد جبريل كنف جبريل لايك مريم ولد جبريل هيلن نفس كلهم سماعات ارترانا نفس عرفتها بلنا اب حزن زلو كلهم دما السغا صانا نعلنا بسمايات تنبرابونا كاي كدل زاد مصاب أرقام تاب سمايكم دمام دريخون عليك جرانا لما برنا نانز بدلونا بدلهم كم جحدقنا لهم بدلنا لسانا حدقلنا فبكو فادحنا نامبر فتنا يتتونا من قسن حايل كبرين زلالم ناتك إمو أمين أو بيتي مريم نقدس قولي ملاخ سلامتا سلام لك اللخو لحلنا خدق اليخيب سقاهون حتى እግዚአብሔር ታሰራዊ ሰላም ለክልኹን ስብሐ በንስሮር ያኺ ብራርሶም ሮህ ኦ ምልዕተ ጸጋ እግዚአብሔር ብሳኺው ኦ ብስይ ደስ ኃጢአትና ሓድገልና ናብ ፍቑር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን በስመ አብ ወወልድ ወመንፈስ ቅዱስ ምስጋና ይሁን
መድኃኔ ክርስቶስ መድኃኔ ብስም ቅዱስ ስምካ ምንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነ ስጋ ነፍስ ድሕነ ስጋ ነፍስ በጃ ኩሉ ዓለም መስዋዕተ ድሕነትና መስዋዕተ ድሕነትና ክርስቶስ ቃል አምላክ በጊ ፋሲካና በጊ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕ ብሰማይ ብምድሪ ብሰማይ ብምድሪ እምነትና ምጽናዕ ባዕልኻ ረዳና ባዕልኻ ረዳና መንፈስካ ብምልኣኽ ባርክ ጉባኤና ባርክ ጉባኤና ወሃቤ ሕይወት ጸጋ ዝህብ ጸጋ ጸጋ ዝህብ ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ዓሪዱና ብዘይስዋሉ መድኃኔዓለም ዓሪዱና ብዘይስዋሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይስዋሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይስዋሉ መድኃኔዓለም አድሒኑና ብዘይስዋሉ መድኃኔዓለም አድሒኑና ብዘይስዋሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይስዋሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይስዋሉ መድኃኔዓለም አድሒኑና ብዘይስዋሉ መድኃኔዓለም አድሒኑና ብዘይስዋሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይስዋሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይስዋሉ ለዝዱዳን ኢየሱስ ዶደ ተስፋሙ ለዝዱዳን
ዱዳን ኢየሱስ ግፉእ ኢየሱስ ግፉእ ምስጋዮሙ ለግፉአን ኢየሱስ ግፉእ ኢየሱስ ግፉእ ምስጋዮሙ ለግፉአን ኢየሱስ ዱድ ተስፋሆሙ ለግዱዳን ኢየሱስ ዱድ ተስፋሆሙ ለሱዱዳን ኢየሱስ ግፉእ ኢየሱስ ግፉእ ምስጋዮሙ ለግፉአን ኢየሱስ ግፉእ ኢየሱስ ግፉእ ምስጋዮሙ ለግፉአን ኢየሱስ ዱድ ተስፋሆሙ ለሱዱዳን ኢየሱስ ዱድ ተስፋሆሙ ለሱዱዳን ኢየሱስ ግፉእ ኢየሱስ ግፉእ ምስጋዮሙ ለግፉአን ኢየሱስ ግፉእ ኢየሱስ ግፉእ ምስጋዮሙ ለግፉአን ረሃበ ወጸማ ረሃበ ወጸማ ወሃበ ወጸማ ወሃበ ወጸማ አዘክሪ ረሃበ ወጸማ አዘክሪ ረሃበ ወጸማ አዘክሪ ረሃበ ወጸማ አዘክሪ ረሃበ ወጸማ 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 አዘክሪ ረሃበ ወጸማ አዘክሪ ረሃበ ወጸማ አዘክሪ ረሃበ ወጸማ አዘክሪ ረሃበ ወጸማ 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 አዘክሪ ረሃበ ወጸማ አዘክሪ ረሃበ ወጸማ አዘክሪ ረሃበ ወጸማ አዘክሪ ረሃበ ወጸማ ለምንና አይና አምላክ አደይ ለምንና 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 ናይ አምላክ አደይ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ናይ ሃደራ ናይ ሃደራ ናይ ቃል ኪዳን ናይ ኩላታት ናይ ሃደራ ናይ ሃደራ ናይ ቃል ኪዳን ናይ ኩላታት መፍቀሪ ሰብኢ ማገንዋ ተበዓት ጽኑዓት ተስፋ ናይ ድኻታት መፍቀሪ ሰብኢ ማገንዋ ተበዓት ጽኑዓት ተስፋ ናይ ድኻታት ክብረሎና ተስፋሎና ተስፋሎና ብልማኖኺ ክብረሎና ተስፋሎና ተስፋሎና ብልማኖኺ
كما سيون نايكو مداني زعادقنا يمسكن قويتانا أفتحنا سيدي نايكو مداني زعادقنا يمسكن قويتانا لمننا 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 نعم لغاده لمننا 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 نعم لغاده دنج مريم مريم دنج مريم مبزوان دنج مريم مريم دنج مريم مبزوان نفسنا بملاك ما تنسي أبد ما تدفي أملاك همو أملخك نقوسي همو انقسك نفسي نو أملاك مقوى أدوي لنا حمل ما تدسي أبد ما تدفي أملاك همو أملخك نقوسي همو انقسك نفسي نو أملاك مقوى أدوي لنا أبد ما تدسي أبد ما تدفي أملاك همو أملخك نقوسي همو انقسك በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። دحان دقنيكم دحان دحاديركم كم يرفيدكم عل ببارك እግዚአብሔር አምላክና ለተመስገነ ይሁን።
نسو فقيدو نسو حيل هبنا نسو خلت هبنا نسو النقاق حين نمبر بخمو كمصا زكا لا يكونن مو نابز قدوس بوتا بز قدوس معالتي قدوس نجار كنجبرن كنزاربن نابزي بوتو زاكبنا أملاخنا حجون تمسجنا يخون نتزمت أنا لو علامة نتزمت أنا لو علامة نتز تسوعنا لو علامة كانت تذكر بوخا ربحنا خنكيركا جابير أملاخنا مستوى علي عدلنا أتي مريجا أبيدنا إيدلو أتي مريجا أبيدنا إيدلو أتي ربحها كل جزء ناي أملاخ ربحها إيدو كل جزء محلت مستزرق حديا أفتانا إيدنا محرت كما يقرنا نحقف كما يقرنا نعقب معاس زبل دما ناي منوساني يزغون ناتنا الساقة معاس كتبون لقبا لومي حجي كال نابز زمس مغنيات ولا حنتي يبلنا كان فقد أملاخ كابزا لو مزتنبت نيشت اللي كان كافل أسفح خنا بالعين لو متنبت لنا وانجيل ماتيوس معراف عسرة كفقد حاده 17 من قصة سمايات نتخلت وينو سب وعلت كسمامع أنجيو زوات بعل بيت تمثل مستوم سب وعلت نمعلتي حدا دينار مستسمامعي نبقى تخلت وينو سددهم دما بسالسي 9 أبيلو مسوات كالوت كا عيو زي بلوم أبعداقا دويلوم رأيه ناتاتهم كا نسخاتكم ون نابتا تخلت ويني كيدمو يتزقبا كهبوكم يبلوم نساتهم كا خدو كم بحدش دما بسادسي 9 بتاسعي 9 أبيلو وصيو كم قبره دما بمبل 11 ساعات وصيو كالوت دويلوم رخبه نمنتايك ملو معالتي بزي عيو أبزي دوت تبلو بلوم نساتهم وعلت زوعلنا سيئنا بلوه نسخاتكم نابتا أتخلت وين خيدو نسخاتكم دما نابتا أتخلت وين خيدو يتزقباك توصلوا بلوم مسمسي يتبع على تخلت ويني نأزاز بيتو نتم سبو علت تصوع يوم كابد حروت جمير كاخا كساعتهم قدامت وعلتهم هبهم بلو اتهم سب مبل 11 ساعات قريبهم دينارهم تقبلوا يتم قدامت مسقربو غنا زبزح زقبلوا مسلهم نساتهم كا دينارهم تقبلوا مستقبلوا بتبع البيت أعزمزمو نزم حن 9 راي زعايو دحروت نحنا دخام معلتن دهرن زصورنا مسانا أدلا ديل كايوم بلوه نسخة ملسة نحد خباتاتهم بلو عركي أي عمسكو خان بحدا دينار دو أي تسامع معنا كانن زبط حكا حيسكا كيد نزي دحراي دما كندتناتكا كهبو فقاده ايو ويس بتغنزبي نزدلخو خغبردو اي تفقدلين ايو ويس انا حياواي بمخانيدو عينخا قنايا صوعاتسي بزحات يوم حريات غنا حيدت يوم امو كمو توم دحروت قداموت كون يوم قداموت كا دحروت كون يوم كاب اوريتن كاب نبياتن حنت قال كاب تودق سماين مدرن كحلف قلل بلغويتانا ندق مزامرتو تم نري حجي تم وداتا صوعاتسي بزحات يوم حريات غنا حيدت يوم امو كمو توم دحروت قداموت كون يوم اتم قداموت كا دحروت كون يوم اتا مثالي زتنغرت بعل بيت بعل تخلت ويني سبو علت دليو نعداغا اذا خيد زلو
እቶም ኣብ ዓድና ከምኡ ጌርኩም ትፈልጡ ኣጥቢቅኩም ትርዳእኩም ትኸውን እንታይ ዝግበር ነይሩ ንግሆ ንከተማ ኸይድካ እቶም ስራሕ ዝደለዩ ድማ ኣብቲ ፅርግያ ይፀንሑሞ ትውዕል ዶ ትደልዩ ኢኹም ተባሂልካ ኣብ እታ ውዕልዋ ክትከፍሎም ዘለካ ድማ ሻዓይ ከተሳሚዕካ ትኸይድ ኣብ ናይ ዓድና ብፍላይ ተኮይኑ ወይ ኣብ ዓፂድ ወይ ኣብ ፀሃያይ ክንዲዚአን ምስ ቀለቡ ድዩ ብዘይ ቀለቡ ድዩ ተባሂል ተዋዒልካ ኢኻ ትኸይድ ኣብዚ ምናልባት ኣብዚ ከይደ ፍልጥን ግን ከምኡ ዝገብሩ ካል ኣብዚ ሆም ዲፖ ድዩ ኣብ ገለ ኸይድካ ነቶም ናይ ጉልበት ሰራሕተኛታት ከም ዝኽበኩም ከም ዝበሃል ስራሕ ኣሎ ትኽእሉ ዲኹም ኢልካ ከተሓቶም መጀመርያ ክንደይ ሰዓት ትወስድ ተሰማሚዕኻ ተወፍሮም ሕጂ ዝበዓለ ተኽልቲ ወይኒ ዓያዮ ደልዩ ነቲ ተኽልቲ ወይኑ መንግስተ ሰማያትኒ ከምዚኣ ትመስል እቲ ዋና ዓያዮ ደልዩ ንግሆ ዝረኸቦም ሕጂ እንታይ ተሰማሚዖም ሓንቲ ዲናር ድሓን በዝናይ ዝዓዲ ተበልና እንታይ ዶላር ሓንቲ ዶላር ንመዓል ተሰማሚዖም ምስተም ናይ ንግሆ ሕጂ ውዕል ገይሩ እዩ ተም ናይ ንግሆ እቲ ብግእዝ ተጻሒፉ ዘሎ ሰዓት 9 ሰዓት 6 ሰዓት 11 ዝብሎ ሰዓት 3 ዝብሎ ሰዓት 9 ናይ ንግሆ ፋዱስ ናይ ኣጋ ምሸት ድማ ሰዓት 5 ምሸት ማለት እዩ ተም በአምሓርኛ ትቆጥሩ ኣይክጽግመኩም እኔ ነትግርኛ ቁልትለይ ወፂኡ ግን ዕዳጋ ከይዱ መሊሱ ምዚኦም ሓንቲ ተዋዓለን እንታይ ደኣ ኪዱ ዝግባአኩም ክህበኩም እየ ኢሉ እሶም እንታይ ትበና ክንደይ ትበና ከይተሰማምዓና ንኸይድኒና ክብሉ ኣይንሰምዖም ኢና ብጀካ ተም ናይ ንግሆ ዝተሰማምዑ ኣብ መወዳእታ መዓልቲ ምስ ኮነ ብፍላይ ነቶም ሰዓት 5 ናይ ምሸት ዝረኸቦም ሰዓት 6 ኣታ ምፍዳስ ድሕሪ ሓንቲ ሰዓት ረኺቦም ስለምንታይ ብዘይ ስራሕ ክንትውዕ ኢልኩም ኢሎም እቲ ምኽንያቶም እንታይ ነይሩ ዘውፍረና ሲኢና እግዚአብሔር ተመስገን ይሁን ዘውፍረና ሲኢና በሉ ኺዱ እሞ ዝግባአኩም ክህበኩም እየ እቲ ሕያዋይ ሩህሩህ ኣምላኽ ግን በቶም ዳሕረወት ጀሚሩ ነታ ኣዛዝ ቤቱ ምጻዮም ኢሉት በቶም ዳሕረወት ከክንደይ ሂብዎም ቀቅርሸም ሂብዎም ሕጂ እቶም ንግሆ ዝወፈሩ ካብቲ ውዕል ንላዕሊ ተጸቢዮም ነዚኦም ክንዲዚ ካብሃቦም ሲ ንዓና ድማ ዝያዳ ኸበና እዩ ምስቲ ዝሓለፈ ሰሙን ዝረኣናያ እንተሪኢኹም መዝገብኩም ኣበይ ይኹን ኢልና ኣብ ሰማይ ይኹን ሰማያዊ መዝገብ ክኸውን እንድሕር ኮይኑ ድማ ሓንቲ ብዚኣ ክትጠፍእ ዘለዋ ባህረ ኣብዚ ኣላ ነተሓሕዘን እሞ ክትጠፍእ ዘለዋ ባህረ ኣብዚ ኣላ ድሓር ግን ሓንቲ ሂብዎም ከምኣቶም ከም ሰቦም ሽዒ ኣዕዘምዚሞም ንሕና ብፀሓይን ባህሩርን ካብ ንግሆ ትሒዝና ዝተፃወርናሲ ምዞም ሕጂ ዝመፁ ኣተኻኺልካና ኢሎሞ بخمسي أدي تسمع معنا نعركي أقول للكادي دو ويس نتهم أنا عاتتمون كم زيس لذهبكم عين خاق النايو أنا بالذهب جنزبي كم دللا يقبر كم زخلسي أي فك أدنن ديبلو تقنعت بالرأي واحد قناع ديو بنصايكا معريخا لعليخاون انت رخبس قنئي سمعك تمن جوز وفروسي نتهم مشات زمصو كندهم رخيبهم نعم زغدلهم زي بلهم كلسي تم حواتهم معريهم سلا زربحو طراي تاي كوينهم قنيهم حجي بزحات يوم تصوعات بزحات يوم حريات جن حيدت يوم اتم قدامات دحروت تم دحروت دما قدامات كون يوم كابز خمس يد احنا እግዚአብሔር አምላክ مستم حريات وحدات كنكون كنقادل يدلينا ابزي ادما انت اينا نطف زلنا قنئي تبهال كنطف قنئي تبهال كبانا خطف الله حاو خاص العلي حاون ترخبه مسحو خاص زلو مسحا خم زلو امينكا بحق كريستياناو هيوت انتلينا مسحو يزلو حواي سان مسنتايم زبل قانقانا حواي سان مستدرارو مستحستو انت ربحه يدقفك كامبر صورا يكون كاني حريات حيدت يوم اتم زاتو حريات وحيدت يوم تصوعوا جن بزحات يوم نيرم انت خوينم يوم بزحات تصويعهم كنا السمسي زتدالو دراش زي له خوينو
እቲ ዝፀውዖም ድዩ መሊስዎም እንታይ ኮይኖም እዮም እቶም ሕሩያት ውሕዳት ዝኾኑ እዚ ኣብ ናይ ኣምላኽ ስራሕ ከምኡ ገይሩ ዝፈረዶ ይመስለና ኾነ ኣይኮነን ካብኦም እዩ ጉድለት ዘሎ ማለት እዩ እቶም ተፀዊዖም እዮም ንሶም ከም ኩሎም እቶም ከኣትዉ ሕሩያት ዝኾኑ ግን ግደፍዎ ዝተባሃሉ ገዲፎም ወይ ድማ ግበርዎ ዝተባሃሉ ኸ ገይሮም ሓጢኣት ብክልተ ወገን ኢና ንሓጥእ ወይ ኣይትግበርዎ ዝተባሃልና ብምግባር ወይ ከዓ ግበርዎ ዝተባሃልና ብዘይ ምግባርና ገለ ኣብነት ኣለና ደብዚ ሕጂ ግበርዎ እናተባሃልና ከይገበርና ደው ኢልና ዘለና ንነብስና ባዕልና ንፈትሻ ግበሩ እንዳተባሃልና ሲ ኣይገበርናዮ እቲ ፅቡቕ ግብሪ ፅቡቕ ምግባር ሰናይ ምዃኑ ዝፈልጥ እንተዘይገበሮስ ንዑ እንታይ ይኾኖ ሓጢኣት ይኾኖ ኢሉ ሃዋርያ ያዕቆብ ፅቡቕ ምግባር እናፈለጠስ እንተዘይገበሮ ንዑ ሓጢኣት ይኾኖ እቲ ኣይትግበሮ ተባልካ ኣይትስረቕ ኣይትሓስቡ ኣይትሻርዩ ኣይትፃላእ ኣይትባእ ዝተባሃለ እዚ ድማ ኩሉ ድማ ግደፍ እናተባሃልካ ተጌርካዮ ድማ ሓጢኣት ይኾነካ ሕጂ ብዚ ኣይትቕንኡ ቅንኢ ኣብ ውሽጥኻ ይሃለኻ ብሰናይ ናይ ሓውኻሲ ደስ ይበልካ ምክንያቱ ልብና ኣተሓሳስባና ሰማያዊ ነገር እምበር ምድራዊ ክኸውን ኣብ ቅንኢን ኣብ ፅልእን ደተኣስረ ክኸውን ኣይድለን ሰማያዊ ነገር ልብኩም መዝገብኩም ኣብ ሰማይ ይኹን መዝገብኩም ኣብ ላዕሊ ይኹን ምክንያቱ ኣብ ሰማይ ብሓንቲ እትንስሓ ነብሲ ኣብ ሰማያት እንታይ ይኸውን ዓብይ ሓጎስ ይኸውን በቶም ምሸት ዝመፁ ናብ ድሕነት ዝመፁ ድራር ዝረኸቡ ኣሕዋቶም ክሕጎሱ ይግብኦም ነይሩ እምበር ክጉህዩ ኣይግባእን እዩ ነይሩ ካብተን መልእኽትታት ዝተነባልና ሎሚ ድማ ኣብታ ሃዋርያ ጳውሎስ ብፍላይ ምናልባሽ ነቶም ዓልየተይ ዝኾኑ እንተ ኣቕናእኽዎም ካብኣቶም እውን ገለ እንተ ድሓንኩስ ንኣኻትኩም ንኣሕዛብ እብለኩም ኣለኹ ኢሉ ምስማዕ ዝኣበዩ ኣይሁዳውያን ናብ ክርስቶስ ምምፃእ ስለ ዝኣበዩ ሃዋርያ ጳውሎስ ግን ኣበይ ክሰብኽ ተዋሂብዎ ኣብቶም ኣሕዛብ ኣብቶም ዘይዓልየቱ ግን ቀኒኡ እቶም ኣዝማደይሲ እንተቐንኡ እሞ ናብ ድሕነት እንተመፁ ኢሉ ኣሕዋትናሲ እንተቐንኡ ብሰናይ ኣካይዳና ብሰናይ ባህርያትና ብሕያውነትና ብፅቡቕ ስነ ምግባርና እሞ ናብ ድሕነት ክመፁ ሲ ንሕና እንታይ ክንከውን ግባኣና ደንገፅቲ ክንከውን ስሊኦም ክንፅሊ ስሊኦም ክንፅዕት ምሓርቲ ክንከውን ሓዳጋት ክንከውን እዚ እግዚኣብሔር ይደልየና ንዓና ስሊኦም ክብልሲ ኣባኻትኩም እፅዕር ኣለኹ ኣነ ናይ ኣሕዛብ ሃዋርያ እሞ ብኣገልግሎተይ ይሕበን ኣለኹ ኣምላኽ ንእስራኤላውያን ምስ ደርበዮም ንዓለም ዕርቂ ካብ ኣምፅኣላስ ምስ ተቐበሎም ግዳ ካብ ሞት ናብ ህይወት ምምላስ እንተዘይኮይኑ ካልእ እንታይ ከየምፅኣላ ንሶም ስለ ዘይኣመኑ ኢልዎም ኣብ 19 ድማ ምናልባሽ ንስኻ ኣነ ምንቲ ክትከል እዮም እቶም ጨንፈር እስራኤላውያን ጨንፈር ናይ ጉንዲ ወይኒ ኣነ ጉንዲ ወይኒ ንስኻትኩም ድማ እንታይ ይብለና ጨንፈር እዮም እቶም ናይ ባህሪ ናይ ተፈጥሮ ጨንፈር ዝነበሩ ህዝበይ ኢሉ ዘፍቀሮም ኣምላኽ ግን እስራኤላውያን እዮም ነይሮም ንዑ ብዘይ ምቕባሎም ግን እንታይ ኮይኖም ካብቲ ጨንፈር ተቆሪፆም ንዑ ብምቕባሎም ግን እቶም ኣሕዛብ እቶም ብባህሪኦም ናይቲ ጉንዲ ኣካል ዘይነበሩ መፂኦም ኣብኡ ተተኺሎም ስለዚ ኣስተውዕሉ ኢልዎም ነቶም ኣሕዛብ ክነግሮም ከሎ ምናልባሽ ኣነ ምእንቲ ክትከል እዮም እቶም ጨንፈር ዝተሰብሩ ወይ ዝተቆርፁ ትብል ትኸውን ፅቡቕ ንሳቶም ዝኣን ምእማኖም ተሰቢሮም ወይ ተቆሪፆም ንስኻ ግና ሳላ ዝኣመንካ ደው ኢልካ ኣለኻ ፍራሕ ደኣ እምበር ኣይትተዓበ ፍራሕ ደኣ እምበር ኣይትተዓበ ቅንኢ ኣብታ ቀዳመይቲ ኣብታ ወንጌል ርኢናያ ኣብዚኣ ድማ እንታይ ይብል ኣሎ ትዕቢት ፍርሃት እግዚኣብሔር ዳ ክህልወና ኣሎ እምበር ትዕቢት ክሕዘና የብሉን ኣብ ጉዕዞ ድሕነት ኣብ ጉዕዞ እምነት ኣብ መንፈሳውነት ከለና ትዕቢት ዕንቅፋት እሞ እዚ እንታይ ክኸውን ኣለዎ ክፈርስ ኣለዎ ብትሕዝቶና ብፍልጠትና ብኽእለትና ብዝኾነ ክንምካሕ ወይ ክንዕበ ኣየድልን ኣነ ናብ ቤቱ ክመፅእ ዝኾነለይሲ ንሱ ስለ ዝፈቐደ እዩ ንሱ ስለ ዝፈተወ እዩ
ንሱ ሓይሊ ስለ ዝሃበኒ እዩ ንሱ ምስትውዓሉ ስለ ዝሃበኒ እዩ ስለዚ ነቶም ካልኦት ድማ እንታይ ይግበረሎም ምስትውዓል ክሃቦም ኣንቃሕዮም ናብቲ ተኸፊቱ ዘሎ ኣፍ ደገ ከኣትዉ እንተ ንግሆ እንተ ፋዱስ እንተ ምሸት ናብዚ ምሕረት ይምፅኡ ኣብዚ ምስ መፃና ድማ ንግሆ ምሸት ቀትሪ ዝመፀ ኩሉና እንታይ ኢና ንቕበል ምሕረት ኣምላኽ መንግስቲ ሰማያት ንኩሉና ዝኣክል ከሎስ እንታይ ደኣ ዘቕንኣና እቲ ወሃቢ ዘይውዳእ ውህበት ከለዎሲ እንታይ የባእሰና ዋላ ብስጋዊ እሞ ንርአዮ እቲ ንሓወይ ዝሃቦ ኣምላኽ ንዓይ ድማ ክህበኒ ፍቓደኛ እዩ ክጥቀመሉ ይኽእል ድየ በቲ ንሱ ዝበለኒ ንሰማያዊ መዝገብ ክፀሓፈሉ ዕላማ ደለኒ ድየ ከምኡ ተኾይኑ ኣምላኽ ኩሉ እዚ ክወሃበኩም ኢሉ ንቅድም መንግስቱን ፅድቅን ድለይ እሞ ድሕሪ ኩሉ ክወሰኸኩም ኢሉ እንታይ ካብቲ ንሕና ንሓስቡ ንላዕሊ ዘድልየና ዘበለ ምክንያቱ ንኣዳምስ ኩሉ ኣዳሊ እዩ መለካ ግዝኣያ ካብ ዘድልየካ ኩሉ ብላዕ ኢልዎ ንዓይ ንዓኹም ድማ ኣምላኽ ዘዳለዎ ሰናይ ነገር ኣለና ቅንኢ ኣብ ልዕሊ ሕዋትና ፅልኢ ኣብ ልዕሊ ሕዋትና ግን ኩሉ ግዜ እንታይ ይኾነና ዕንቅፋት ምስቶም ብዙሓት ፅዋዓት ምስቶም ሕሩያት ውሕዳት ከይንኸውን ይዓግተና ቅንኢ እንተሊካ ትዕቢት እንተሊካ ፅልኢ እንተሊካ በታ ኣፍ ደጋ የእትወካን እዩ በታ ቀጣን ኣፍ ደግ መንገዲ በታ ፀባብ ኣፍ ደገ ኣይእትወካን እዩ حواري يعقوب تانا يلوم ملئختون قداماي معرف فقدت شعته اتتحز بلنا براز الله وحو العل حول العل انت بلا يتحقوس تتحز بلنا بران تلوسي حوز عل زبلنا بران تلو يتحقوس اتهابتام كا بنابرو تحت انت بلا بو يتحقوس جن كنستوعب زلنا هابتي لك أهمزي عمبابا مرور طفاي مخانو خاين كمي نسو كم عمبابا سعري كحلفيو صحي مسوعيا توصمو نتسعري تنقصو ات عمبابو خا يرقف دمت تريتو دما يطف كمون يتهابتام واني نبرتو خقبر كله يطفيو تتنققلو تحت كنبلالنا نبرت ذا عالم زيا نتحت اندات امتنا نتحت اندات امتنا نسمياوي نجر نابتدي تتصوعنا له نسخاتكم سي زيجنت سمياوي زيجنت يزلكم الى النهار يا باولوس سمياوي زيجنت يزلكم سمياوي زيجنت ندحر كوينو ابزنتا اينا زلنا سدتنيا تاتينا زلنا سدتنيا اي زبل مزمور اللاتنا نحنا اسكم تما بوتاتنا مصاتنيا تا سدتنيا تاتينا نغزينا بزلنا سلازي نابتا اننا فقا هاجر نزل عالم زتدالوت لنا مخيد يزعقتنا زبل كلون تا كنقبر لنا كنقحفو كنكلال لنا اي حلفكم نيزي زياده صل انت لكم قيم انت لكم شرنت انت لكم قنن تعبيت انت لكم اي اتوكم نيزي نكيوون بس انت غيرنا شعو يتم حريات وحدات ابهم قصري هلونا بزعبا نحواتو سنايك ان ازنبرو جن حسمات حسم زقبرو كفو زقبرو زنبرو حواتو زنصقو بزعبا موسى دما اب قبر حواريات لو مزتنبت نسوسي اغزيابير دحر 4 عامات مسكونو اغزيابير نحواتو 5 سددو فليتوسي غبصاويان كبدلوم كلو انتا غيرو زريلوم حواتو جن ازي يتردؤمن ازي يتردؤمن ناي موسى تاواخ كم زنبرو كو زرء انت هنا جن بغزيابير زخونه مصينو وا قدف حاونا حاواي تباسو كبلهم كلسي وي حقها حاوي يبدلو له إلو خندي يقرأتا زحتتسي أبتا تطلق نبر سلازدلي نمن أفراريحو نموسيه ناس نعاغي مونغنا دانيا غيرو زي شمكا منيو اكزيابير نيرو اي فلت خايو نمبر اتزعمت زلو يخاهم ازبل زلو كم تنا تقبص عاوي زقبر كايا دوخ نعايد محمد قبرن ندلي خايلو هدي كعمت لازدلي نموسيه
نتحقي زنقرو زلو بمنتاي كسيسو بتاز فصما جبن بتاز فصما جبن بزي أفريح أنا بي هادمي نمديام هادمي خبركم سدرابيت እግዚአብሔር لومي نحنا مستم وحدات حريات كنكون قنئي تعبيت كابانا خرحق بسناي احواتنا بربحه احواتنا كنحقوس باه قبلنا نبر كنقن سناي ناي غربابتنا هيوتنا يغربابتنا خمس حج نقبرو زلنا كطف إلنا نمنتلينا ازي انتاينا مستم بزحات زطفو تم تصوع بزحات يوم حريات كن وحدات يوم افدق بيت املاح يزعصولنا منياتنا عنا انت إلنا نتوم كفو زقبرهم زي سناي فديوم نتي خفو بخفو اي تفديو بمنتاي دا بسناي قبري كم زي يخونو خمس زقبرونا عند حر نبلا لينا خوينا قتلنا زلو ايزي اوشتنا انت كم زلو ايزي مالك زي قيمة الله وشتنا قيمة الله وشتنا أي حدا جنايون مستوم قيم زلنا سبات بأكلنا تفلالنا زلنا بر بوشتنا مسؤوم يزلو سلزي إزي نحنا هيتعاملنا نسوم لما يفرسوا خمان أنتيلنا لك عمزاز قبرنا يعني تمزاز حجب زي مثالي نري أزلنا بقنئي بقر حنتي تلعتيتنا لنا مفداي حني ناتي إمو نبايك دفو إلى أملا نحنا خنقبر زلنا قن سناي كن مني سناي كنقبر منياتو أملاخنا أملاخ سلامي أملاخنا أملاخ سناي أملاخنا أملاخ محراتي ناتو سعبت انتقينا كومينا خنشون زلنا كومينا خنقبر زقبانا أزي أبعدنا تسمع لهم أزي يسقفك ودي كيدو ود من كترف تباهيلنا نحد حد سب أب كم يزبل تصليات له ودي تفي ود قربيتين تترفنا عمر كوسي زخون النمبر تتحيزهم تتفون عين تاي ربح خونني يوم حزبي سأن فلت تتفع له قال أملاخ سأن مفلاتنا نيتي لعل أملاخ فداي حني كله خجبر زكالو مخالنا سان مفلاتنا ناوس ان مت ناسي نبت تتصوعنا له كبري نتتصوعنا له سلام نتتصوعنا له بركات متاو تخلكلنا بعلنا قدامت زنبرناس انتي كوينا دحروت ريغا قريبه اخاتي اندابلك خلخا تملس كلها خلو او زلو حسم ريمو تم قدامت دحروت كونو تم دحروت دما قدامت كونو بكل انتنا እግዚአብሔር نعنا قدميت غير صدي بزحنا سناي ነገር غيرلنا سان مرأينا ግን ندحريت تمليسنا ስለዚህ مزمور غيرها عصوا امو نحنا لومين እግዚአብሔር كمتم اب كي روحي تاملاخ سرح زي باللوم نسخاتكم سي نعه أبز بيتي زي عيولو أقولقلو تالو ببع عينتو زقباكم دما خطر خبيئكم زبال أملا زقباكاي نحر زقباء نرخي بس كاوني لعلي انتا يدلي حواتنا زمصلو حواتنا زمصالو سدرانا دمصلو أفدقخ نكون እግዚአብሔር يصوعنا له حواتنا محرز زرخبلو قربابتنا سلام زرخبلو كنلمن كنقبر كنصعد እግዚአብሔር يدلينا نعنا انت تابت حد خوينا قبري خاسي أبوخا من مخانو ينقر قبرخا أبوخا من مخانو ينقر مخنياتو ودسي أبوخا قبرو زرعيو يزقبر يتم قتلوه زدليز نبرو أيهوداويان شعون تايلمو نسخاتكم قبري أبوخم ديابلوسيو قبري ديابلوس كاتو قبر لهم تايز قبر نسو كان مجمريات حيزو قتال نفسي حساوي أبو حسوتي كبعلي يخاد حسي لهم قتالي بعد من هوانز قتلي بحاسوت غيرو كريستوس جن هيوت مسترفو ذهب أملاخي من قدن حقا هيوتن أني
ስለዚህ እዚ ክንከውን ይኸኣና ዓና ዝደልየና እንተ ዳፍተ ሓደ ጎደና ሊና ኮይና ኣቦና ዲያብሎስ ምዃኑ ነስ ቅተልዎም በልዎም ሕማቕ ሰብ ንምነ ጥፋኣት ሰብ ንምነ እንተሊና ከም ዲያብሎስ ኮይና ኣለና ኣቦና መን እዩ ዘሎ ዲያብሎስ እዩ ዘሎ መሓርዎም መሓርቲ ምሕረት ክረኽቡ እዮም እሞ ብፅሃን እዮም እዚ ብፅዕና እዚ ከመልጠና ኣይነ ኸፍለሉ ኣይነ ደኽመሉ ጎይታ መሓሮም ባዕልኻ ከምቲ ዝበሎ ክርስቶስ ኣብ ወንጌል ከምቲ ዝበሎ ክርስቶስ ኣብ ወንጌል ጽዋዓት ብዙሓት እዮም ሕሩያት ግን ውሑዳት እዮም ጽዋዓት ብዙሓት እዮም ሕሩያት ግን ውሑዳት እዮም ከምቲ ዝበሎ ክርስቶስ ኣብ ወንጌል ከምቲ ዝበሎ ክርስቶስ ኣብ ወንጌሉ ጽዋዓት ብዙሓት እዮም ሕሩያት ግን ውሑዳት እዮም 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 እግዚአብሔር ኣምላኽ ምስተም ውሑዳት ይግበረና ኣብ ኢድና እዩ ኸኣ ዘሎ ኣብ ኢድና እዩ ኸኣ ዘሎ ስድራ ቤት እግዚአብሔር ሎሚ ኣብ ኢድና እዩ ዘሎ ኣብ ኢድና እዩ ዘሎ ንሕና ምረፁ ተባሂልና ኢና ኣምላኽና ይጽበየና ኣሎ ኢዱ ዘርጊሕ እሞ ምስትቦ ምሕረት مستم قدامت نخون نبرنا دحريت هاي نملس قبر ووز تبهلنا نقبر أي تقبر ووز تبهلنا دم ما نقو حفو أي تقمناني كبر مسقانا النام لا يقول رأي كمي حديركم كمي كأنيكم زيابير أملاخنا تمسكنا يخون مزمران نحواتنا عندك أنان زماري ملاختي يسمع لنا أبنا أبيك أسسفم قال هوات يسمع لنا مستم وحداتن مستم حرياتن مستم صوعيتو زخبرون كوينا مودعتنا خصبق دما زيابير نخلنا يحجزنا يردعنا زي بزلم معلتي صقا منفس قدس تقبلها عندما تبارك تقدس يقبر لنا እግዚአብሔር ዝኸብረሉ ወለዱ ዝሕጎስሉ ውሉድ ይግበር ለና ወለድ ድማ አቤት አምላኽ አምጽኹም ከተዕቢዎ እግዚአብሔር ይደሊ ቤተ ክርስቲያን ድማ ትጽውዕሞ ኩሎም ደቀና ድማ አምላኽ ይባርከልና حنتي ملأختي الله أبديسي كلنا دمسنا نيرو ود بيت كريستياننا أبالنا أكالو غودولا إيو حجي بزو كوفيد قرب سراح جمينة دو مسبلكو چنكت غير اللي دارغا ديبرس كوينة حجيغن ما چولوت تزاوير خمس تحسيب خمس جن ولا حنت سلا زي باللي بيت كريستيانة إخوم هزبي إخوم كباخوم حليفة زحتو يباللي نما تمزل لكم كم كلاتكم تم زي بالكم نما بسألات دقفوني إلو حقي نحادة تسأجمع خنر خلنا كستخدم زي أي خوين اللمو إلى سبك زاربو اللي إنا نرئي إذا جنب علي يدوي لله هابتهم يشمو بعلخان دحر بيتشنقات الزارب كوينكاس بحلف حبشاس كساب كندي كبيدو كم زل إمو زيادة خلو بصلات نذكره بخال أيد محكي هندبتيو جن زلنا عقمنا
نعو توهليلا حجز كخون أخلا أملاخ حجوس نسود ما تسفى جبر نحن دما نايرجعت منفس نركب أبزبيت زي كل جزية بحزن خن بحمام زحتته أي حفرن إيدكم زرقوح كل جزية سقوم زرد علو بيتيمو حجون نحونا هبتم ككلتنا توم زلنا توم زي بالنادما زعبية صلوات علو بلبنا زيابير كله نعلو تعنا خوبت ما بصلوات نحتتو نحجز زمو حواتنا مناسي تان باسكيت تزركم من صبغ نيرو كالي ودي الله حونا برهان الله تي أبيت كريستياننا زقنا حزن كلنا رئينا يو نخلنا أسنبيدنا نخلنا دما كبيدنا كنيو جن إجزي أبيهر زفاق أدائيو سنبيدنا جن نبي تصرجيا ونحنا نسقرئنا تنمخاين ونحنا نسكالنينا تايدا أقراج كي تمتأنا خمتي كنا مهارات أنا حنا نزخونا نجرنا علمنا قديمنا نبقى ملاخ تسقيعنا نصنح مخنياتو هو ترمسيا مع استغون دما أين فلتاني نامو نحفتنا هيلن زيابيهر دق سما يخفت الله نقول له ما بحزن زلو دما زيابيهر نايتنعت منفسي عبد الله Oh, what do you do? Thank you, Abel. بسم آب وولد ومنفس قدوس أحد أملاك آمين كما يعرفيتكم كاب رحوقن كرفان زاكبن أملاك استمسكنا يكون كمون بسوشيال ميديا سنة سرعة بيت خريستيان تكاتلو زلهم ناي كلها ناس سلام تايب زحكم ناي حاولنا نودنا ديك أنا odd sister is here. Demiana and her friends are here, and welcome to our church. Helen Bahta حفتنا منجست سماي وارسا سدرا بيت صنعتي هابكم ناي مجمرت حابرتاي زحلف سمون من كم زخانة ويدما من كم زخانة زين فلتم سوات كاب حمشت متي زبزح ناي N95 ماسك أمس يوم لنا مسجانا يمسحكم thank you لومي خلت كاسيت تاماي زمصاخم سخاتكمون thank you نزوم حجز لنا سبخا غباء ناي بحق بزح حاجزيو مغنياتو تقدم يحواتنا برهانن يوسفن كله اغواب لزخونو اب كوستكو خيدم 10 حيجو مسؤوليرم زوم حجز لنا كن كوفيلسي دميريو تعدمنا تونا قدم بورد زمرنا دارغا انت 350 دو 320 خون نيرو
ናይዞም ምስቶም ናይዞም ሕጂ ወፅኦም ዘለዉ ክሪኦ ከለና ግን ዳርጋ 400 ዓመት ይበፅሕ ኣሎ እሞ ታንክ ዩ ካብ ኩሉ ኣብ ወርሒ ሓንሳእ ኣምፅኡ ኣይንብለኩምን ግን ኣብ 2 ወርሒ ኣብ 3 ወርሒ ሓንሳእ ማ ኣምፂኹም ኣብ ደገ እንተደኣ ገዲፍኩሞ ይጠቅም እዩ እዞም ካብ ኒው ሜክሲኮ ኣልባ ገርኪ ዘለኹም ንዓኻትኩም ኣይምልከትን እዩ ዓብ ሓገዝ ክኾነና ስለ ዝኸውን ተምፅኡ ተስፋ ንገብር ክፍለ ስጊ ገብረ መድህን ኣብዚ እንተደኣ ሊኻ ኾንካ ቅድሚ ምኻድካ ረኣየኒ ሎሚ ካብ ሰበኻ ጉባኤ ኣንጊኽካ ምምፃእ ናተይ ተራይ ነይሩ ኣብኡ ከለኹ ድማ ቅድሚ ቤተ ክርስቲያን ምእታውኩም 800 ቅርሺ ዝኸውን ተቐቢለኩም ማለት እዩ ሕጂ ዝተቐበልኮ ገንዘብ ብምልኡ ንፌንስ ነቲ ፈንድሬይዚንግ ኮሚቴን ነቲ ዶክተር ሰረቐን ነቲ ቤተ ክርስቲያን ሂብናዮ ኣለና እሞ እቲ ርሲት ኩሉ ተቐሪቡ ስለ ዝኾነ ሓደራኹም ርሲትኩም ከይተቐበልኩም ከይትኸዱ ምክንያቱ ከምቲ ዝትፈልጥዎ ኣብዚ ቤተ ክርስቲያን እዚ ዝኾነ ሳንቲም ይኹን ቅርሺ እንተደኣ ኣትዩ ርሲት የድልዮ ስለ ዝኾነ ማለት እዩ ካብቲ ናይ ፋይናንሻል ሎም ዝተዋህበኒ ሓንቲ ደ ሞባይለን 100 ቅርሺ ሓንቲ ደ 10 ኢለን 100 ቅርሺ ሓደ ቦ ሞባይሎም 200 ቅርሺ ሓደ ቦ ከምኡውን 50 ቅርሺ ሞባይል ሂቦም ኣለዉ ሓንቲ ሓፍትና ፍትሓት ኢላ 50 ቅርሺ ሓደ ሓውና ሞባይሉ 200 ቅርሺ ሓደ ሓፍትና ፍትሓት ኢላ 200 ቅርሺ ሎሚ ካብቶም ሓደ መንእሰይ ዝረኸብክዎ ንግሆ መፅሲ 100 ቅርሺ ሂቡኒ ስለምንታይ እዩ እንተደኣ ምስ በልክዎ ብዓበይ ተኣምራት ኣብዚ ቤተ ክርስቲያን እዚ ስለ ዝመፃእኩ ኣብዚ መፅአ እውን መድሃኒ ዓለም ስለ ዘድሓነኒ ኢሉ 100 ቅርሺ ይህቡና ኣሎ እንታይ ከም ተገብረሉ ይነገረንን ግን ናይ ብሓቂ ሕጉስ እዩ ነይሩ ማለት እዩ ኣምላኽ ሽመይ እዩ ዝፈልጦ ኢሎም ወይ ድማ ኢለን 1,100 ሂቦም ኣለዉ ሓንቲ ሓፍትና ንመግዚ ኢቫን ኢላ 1,000 ሂባላ ሓንቲ ደ ንጋብር መንፈስ ቅዱስ ኢለን 4 መዋዕ ሂበን ኣለዋ ሓንቲ ደ እውን ሎሚ መፅያ ካብ ሰሎሞን ካብቲ ድኳኑን ኣይነበረን ግን ኣብቲ ድኳን መፅያ ዕጣንን ጠዋፍን ገዚኣ ንቤተ ክርስቲያን ኣበርኪታ ኣላ ታንክ ዩ እሞ ብሩኽ መዓልቲ ብሰላም ይቐኒየና ንዝመፅእ ዘሎ ሰሙን ንራኸብ ይግበረና ብፀጋም ወይ መምህር ኣበባ ብየማን ወልደ ማርያም ክዛረበኹም ተቐሪቦም ኣለኹም ኣይደኸምኩም ክትኮኑ ተስፋ ንገብር እሶም ድማ ቶሎ ቶሎ ኢሎም ከም ዝውዱ ተስፋ ንገብር እሞ መምህር ኣበባ Yeah, ladies first. يسمع على الله كما حاديركم كما يوعيلكم እግዚአብሔር ኣምላኽና ተመስገነ ይሁን ቅልጥፍ ኢለ ክፍትኒ ግን እቲ ሓበሬታ ናይ ግድን ክመፅእ ስለ ዘለዎ እዩ ናፊቕናኩም ከዓ ናፊቕና እሞ እቲ ሓበሬታ ዘለኒ ለበዋን ሓበሬታን እዩ ብዛዕባ ቤት ትምህርቲ ሰንበት እዩ ከምቲ ኩልኻትኩም ትፈልጥዎ ቤት ትምህርቲ ሰንበት ጀሚሩ እዩ ካብ ዝጅምር ሳልሳይ ሰንበት እዩ እንተኾነ ግን እቲ ከብሎ ዝደሊ ምዝገባ ኩሉ ይኮነን
400 ጥራይኣት ተመዝጊቦም ዘለዉ ስለዚ ኣበለው ተምሱሳ ስዌድሌና ሶ ቅድም ሕጂ ግን እንታይ እየኽብለኩም ኢለ ካበይ ናበይ ኣለና ሕጂ ቅድሚ ሕጂ ቅድሚ 6 ዓመት ወይ 7 ዓመት ኣብቲ ናይ ቀደም ቤተክርስትያንና ከለና ራእይ ኣለኒ ኢለ ነይረ እቲ ራእይ ከዓ እቲ ቤተክርስትያንና እዩ ቤተክርስትያንና መዓስ ተሰሪሑ ንኩላህና ክሓቕፈና ንደቅና ብፍላይ ከዓ ንደቅና ዝሓቁፍ ዝብል ክስታይ ነይሩ እቲ ዕላማና ኩላህና ጸሎትና እውን ንመድሃኒ ዓለም ዝነበረ እሞ ኩሉ ተወዲኡ ተዛዚሙ ከምዚ ዝኣመሰለ ኸማን የለን ስለዚ ዓለም ኩሉ ይሪኦ ኣሎ ሰው ደቅና ከመይ ጌርና ንሓብሕብ ቅድሚ ሕጂ ዝነበረ ብ2017 ኣነት ናይ ቦርድ ኣካል ኮይነ ብል እንከለኹ 218 ተማሃሮ ነይሮምና ንመጀመርያ ግዜ ተመዝገበ መማህራን ከዓ ሓደ 5 ነይሮም ኣብዚ ሕጂ ሰዓት ግን በቲ ናይ ኮቪድ እውን በቲ ዝነበረ ሓርኮትኮት እውን ብዙሕ ነገራት እቶም ደቅና ክምዝገቡ ይክእሉ ነይሮም እቲ ስሩዕ ትምህርቲ እውን ኣይነበረን በዚ ናይ ኮቪድ ከዓ ኣብ ናይ ዙም ኢና ጀሚርና ነርና ነዚ 2 ዓመት እዚ ዙም ኢና ብዙም ግን ካብ 80 ክሳብ 110 ነይሮምና እዚ ከዓ ቀዳምን ሰንበትን እዩ ነይሩ ሓደ መዓልቲ ነበረ ስለዚ ሕጂ ዘሎ ሓደ እቲ ሬጅስትሬሽን ክግበር ከም ዘለዎ ወላቶም ነበርቲ ዘለኹም ደቅኹም ዘለው ብዙሓት ኣለው ዘይተመዝገቡ ክምዝገቡ ይግብኦም ምክንያቱም እቲ ምዝገባ ንምንታይ ንብዙሕ ነገር ይጠቅም ነቲ ትምህርቲ ጥራይ ከይኮነ ነቲ ካሊእ ነካይዶ ስራሕ ዘሎ ዕላማታት ጽቡቕ ስለ ዝኾነ እቶም ደቅና እውን ክመሃሩ ትሬን ክግበሩ እቲ ዝኣድላይ ነገራት ኣቢሉ ንሳቶም እውን መማህራን ክኾኑ ነዚ ነገር እዚ ነዚ ቤተክርስትያን እዚ ተቐበልቲ ሓደራ የድልየና እዩ ኩላህና ባዕሎ ቤቀሺ ለይትን ቀትርን ዓረር ዝብልዎ ዘለው ንዓና ዝጓስዩና ዘለው ደቅና ከዓ ክጓሰዩ ኣለው ብደንብ ምሂርና እቲ ኣድላይ ቦታታት ክንመልኦ ኣለና ስራሕ መዓት እዩ ዘሎ ቤት ትምህርቲ ሰንበት 43 ኣገልገልቲ ኣለና እዚ ካብ 5 ካብ 6 ዝነበረ እዩ ቅድሚ 6 ዓመት ኣብዚ ሕጂ ሰዓት ግን እጽፊ ወይ 3 ኢድ ክንገብሮ ኢና እንደሊ ዘለና ምክንያቱም እቲ ስራሕ ዓብይ እዩ እቲ ዘለና ዓውዲ ክንገብሮ እንደሊ ዘለና ብዙሕ ነገራት ስለ ዘሎ ደቅና ከዓ ነፊዖም ኣለው ናይ ቤት ትምህርቲ ሰንበት መናእሰያት ሓለፍቲ ኣለው ብደንብ ተኸስከሱ ሕጂ እውን እንዳተኸስከሱ ዘብሉ ዘለው እቲ ዝሓለፈ ኣብዚ ዓመት እዚ ርኢኹምዎ ኢኹም 3 ዝተፈላለዩ ኢቨንት ከምኡ እውን ናይ ደቅና ሰመረቑሉ በዓላቶም ዘዳለውዎ እዩ ነይሩ ስለዚ እዚ ክንሕበን ኣለና ናይ ብሓቂ ክነተባብዖም ኣለና ንሕና ከዓ ኢድና ክንሕውሰሉ ኣለና ካባኻትኩም ዝደልዮ እንታይ እዩ ኣብቲ ዝነበርኩሎ ቦታ ወዲኤ ናይ ሰባኻ ጉባኤ ኣብ ናይ ቤት ትምህርቲ ሰንበት እየ ዘለኹ ሕጂ ከም ዳይሬክተር ሓውና ሳሙኤል ተኽለ ንሱ እቲ ቦታ ወሲድዎ ኣሎ ስለዚ ንሕና ናትኩም ሓገዝ የድልየና እዩ በይንና ክንሰርሕ ኣይንኽእልን ወለዲ ናይ ግድን ብዝኸኣልኩሞ ማይ መኽፈልቲ ምምፃእ ድዩ ዝኾነ ኮታስ ስራሕ የለና ይበሃልን መሊኡ ሎ ስራሕ ግን ኩልኹም ዓበኹን ንእሽተይ ኣነ ኣቦታት ኣዴታት እውን ትገብሮ እጃም ኣሎ እዩ ብሞራል ብሓሳብ ብዝተፈላለየ ነገራት ሲ ናይ ግድን ካብቲ ኩሉ ዝለዓለ ከዓ ጸሎትኩም ስለዚ ብዙሕ ነገራት ጌርና ኣለና ራእይና እንታይ እዩ ሕጂ እቲ ዘሎ ካብዚ ዓመት እዚ ነዚ ሓደ ዓመት እዚ እንታይ ክንገብር ኣለና እቲ ቀዳማይ ቅድሚ ሕጂ ኣቦና በቀሺ ተስፎም ኣብ ወርሒ ሓንሳብ ንቤት ትምህርቲ ሰንበት መማህራን ኣብ ወርሒ ሓንሳብ ትምህርቲ ይቡና እዮም ብኸመይ ንሕና እውን ክንመሃር ኣለና ብኸመይ ክንኣልዮም ካብ ዘለና እቲ ቃል ኣምላኽ እዚታት ካልኣይ ሪክሩትመንት ማለት መናእሰይ ይኹን ዓበይቲ ይኹን እንዳደወልና ድዩ እንዳሓተትና ዘራረብና ድዩ ብዙሓት ቢልና ኣለና ረኺብና ኣለና ሕጂ እውን ተድልዩና ኢኹም ሕጂ እውን እንዳመጻኹም ክትሓቱና እቲ ኣድላይ ስራሕ ከዓ እቲ ዓውዲ ገፊሕ እዩ ክትሕግዙና ኢላቦ ካሊእ ናይ ቤት ትምህርቲ ሰንበት ስራሕ መናእሰያት ብዙሕ ስራሕ ኣሎ 8 ዓይነት ዝተፈላለዩ ስራሓት ቅድሚ 6 ዓመት ዝወፀ ኣሎ ኣብኡ ከዓ ሓገዝ ከም መምህር ክኸውን ነቲ መምህር ክሕግዝ ዝተፈላለዩ ናይ ክለሪካል ወይ ከዓ ኣብቲ ኦፊስ ዘሎ ወረቃቅቲ ብዙሕ ሰነዳት ኣሎ ፋሕ ዝበለ እዚታት ብዙሕ ግዜ ኢና ወሲድና ብዙሓት ከዓ ይሕግዙና ኣለዎ እሞ ሕጂ እውን ሓገዝ ስለንደሊ ሓገዝኩም ኣይፈለየና ዝብል ክፀቕጠሉ ዝደሊ ግን ሬጅስትሬሽን እዩ
مزجبا أيت مزجبون دلوا دكنا حجون أتم ده مزجبكم ما من تلاهم بزوم خنياتهم بزوح سمالله تم قالوا شو ما متعرفوا خفلي تخون أجن ناي ولاديش ما ينفلدن قصر سلكية بلنا سب من تايد آخر رحبكم زي كلابوكم دللي مزيهم كالي انتايو أبونا مكاريوس ذهبونا مئتي مسكال النهلة إذا مسكال زي بنات آخر نهبينا ندقنا بنات كنهبوا ممكن لنا هي بناتهم سلزخونة انت خونة جن إذا ما عتبزي حدرا تم وعدكنا غير ما هم زمزو هناتهم زي ناي بحكي دس بالمسكالي مود غير ما هم زمزو تخلي ناي جئز تمرتي مسبوتاتنا ون قربت لي تراربنا لنا ناي جئز ناي زيما ناي قوانقوا فيدل بزح نجارات كنقبر نخلينا إذا نخنقبر جن تلميذ اليوم كنا وصلوا لنا مسمر ما نالو زحجز مخنياتهم حاجة زي ندحر زي بلنا الزوم أبيت مرسم بتزلوا ديتري يوم بزحات يوم زلوا عقل قلتي ناي بحكي كنحبنا اللوم علنا انت خيلكم كمان كيلكم أجوهات كتب اليوم لابوكم مالتيو أما وداتا نديكوننا يخون نايك أنقوا تجرينيا يخون نخنجبر أبونا مرجتا سمراء أبونا بكشي تسفهم ويكالو أتومنتي كجبر زلوا نجارات كنسرح نحر كوينا بتوقع أنقوا بتعودوا أنقوا تتخلوا ناي في دلات يخون أي زخانة ولا حسابون كتو كسنا ويكا تحسابكم كتبركت لنا لابوكم حجون دقيمة دقاقيمة يغني اللي بلكم أتي ذهبكم هنا عدل نقول أنا أمينكم دقهم كتبلوهم كلهم بساعاتهم كم زماتوا حاجة بارو بساعاتهم أبزوا الديوم تعال حدا نجارات كهلونا خليو كركحات كأير خليو ساعات أنت هنا جن حجينا جميرنا بأكل سلزمناها نسخاتكم بتعجستي ندقهم كالتفكم كتمسوا بساعاتهم كأتو أب جزا مسمزون كتحطوا مالكم تايك قال أملاح تمهيركم إلكم انتاي نيرو لهم معل تختبلوا من كلهم نعنا ونصبوي حاجة زي مخنياتهم حدا نجارات انتلو زوجدلنا ويكن ملو أزلنا ويكن عريو زلنا مخنياتهم كلنا دك أملاح ينمو تحبابورنا ويزبل بزعبنا recruiting outreach ministry رأيتها يد نجاركم زلوها بزعامة زي وين عامتها مالتيو انتاي كنقبر على يزبل بزحات كن بلينا ريكروت كنقبرينا كنململينا مالتيو سرحتنياتات حقستي ممهران كم أخا كابزو وزينا ون كم زنا هنا عينت مناسيات زدلي وزلو كم زنا هنا عينت منفساوي ويكأناي هايمانوت زلوو بخمي كن محزنات كنفدر نخل محزنات فديرنا خابينا بي مخنياتهم كاب غوربيت كاحات مهار كاب تستاي كابل بتناي زلوك أنونا دوغما ناي بتكريستياننا إذا عينت المتات علنا أنا هون سامويل حوي قربت لي تزاراريبنا نينا لومي اتت المتات سي نخنقبرو أب تكبر نخنقبرو بزي حاجزكم كنقبر عين خل بزيناتكم علنا على انت هاي كنقبر ندح زيلكمنا ما خفلت ممساون عباي نجار يعني أنا هنياتهم يبزحون على سلازي أبزي أدو كبل حدا راخب لكم زدلي registration عند حرزيته مزجبو خوينام مزيهم رأينا أب 200 سلسلة لنا كله دلويو زي أخا هنهبينا هي بيا نيبونا حدا را تمدكنا بكسادهم سارولهم نسمع توبينا نبلو زلنا نهبكم دلنا مو حدا را يغني لي حتى ويريتو يزخون أنا قرنت له علنا يغني لي بروح معلتي كما يحضركم كما يكنيكم أحصر عبي لينا تحس إنه واحد تكون ناي مثلني بسم أب وولد ومنفس قدوس هذا أمره آمين دقيمنا لنا نقول نوي حكم على خوني سلازم حصر لكم
حصر زبالة تقبلنا يلوم دعتونا جذب نقرأكم حنت عدي على 100 قرشي بنانا لوا قرشي تبالك على أقويتهم مسي أبل هذا أقويتهم نايبر هنا خي أكل صحة قرش نابل كاتر جمال الخاي للنمو دولار كبلي خاب حجني سلز حنت عدي 100 دولار بنانا لوا عاد سدرابيت حمش 200 دخلوا زنقر زلهم شمعتي تقصص لازبولنا يوم حنتي حفتنا حمش 200 حنت حفتنا ون حمش 200 حنت حفتنا ون حدا 200 حنت حفتنا خمو حنت 200 حدا بيتسبون سدرابيت شرشي حنت حفتنا دولار شو 10 دقيقة $10 حنت حفتنا تيكتس جزء $5 بتوساخي كابت تيكت موش شلون هي منانا كمون حنت حفتنا كابت سجد تيكت بتوساخي $15 موشش حنت عدي 350 السلازلومي بطلع لا دعتونا 3 شحن هذا $215 عتينا له تقندي نايلومي مزاربي كويني نازل لجن بدعبه صباح قدام نقبرو ناي درار ومشت ناي دينار مشتيو نمزها نسون نمزها آخرين أغنينا ساعة 4 يتجمر حد راهم ساعات كده خبروا بتحتنا نقدم مخنياتو كان مع عصرت أنا عطوس لزلنا توهبنا أنا زلوا ساعاتها بتاع موسنا سلزخونا نسنكعة بمرة بتتحيزن سلزلوا سبك تصبي ويكدونجينا سلذي تجبا بذكاء المتن بساعدنا بتنتوهبنا أنا دلوا مرة باوتينا لنا لوا تندلوا أنا ساعاتها سلذا ساعاتكم كتركوبة تحتنا حتت إذا ناي مسكنا أنا مسكنا له أجزاء من هاني على مسجبر لنا أنا مسكنا له كلنا نتاهينا نحلنا نعلل له نساعد له مشات سلازخانة برخان نساعد فل سلازخانة كل من هاني علم تسالمي ترح زي كونس كالتون كم أصلا نصبس سلازخانة نحن بذكاء المتن عين بكور كلنا نمسا تكت حزنا تكت حزنا تكت زي حزنا أما عطون كيف نجز سلازنخل ما عطو تدالي سلازلو كيف تعطوا تقوليهم تم جزيكم تكت دراسعهم ون رسعنا يلكم كتاتو سلا تقولوا صاقة ما يكون سلازم بمسا عايزة قدس ندك ناس خون كم دبات كعا دكتور أبابا تدالينا سلازلو نحنا وتداراري بنالو نيرناقن دكتور أبابا على حاسبيو أقدمكم عين قركم ننقن حاسبنا يو نحنا بيت مستي سنبت هدالينا سلازلنا ندكنا بعلنا حيزنا يمالنا إلي مالو يغني لنا تمرت سنبت سلازل تداليلو نحنا هاعنا بتم ناي جنزب دلبا وي فاند ريزنج كوميتي بساعتنا هنركب سلازلنا قديمنا فرق معلت هنركب مدب لنا ضد الناس بيزاون شو حيزنا ضد لنا تواتات كان الدالس ولا مديمنا سلازلنا حجزات كنحجز تلي ويدخلوا 7 لهم كعا دس دابلنا حجزكم ما يفلينا نشعو بمساعة راح يكونون اتشع ساعة 4 تمسيخمون بزح حاجات كدليو ناي ما مس مقبال ديو بحافاتنا مقبل عاليو اغاشنا مقبال ديو بستفال على حاجات سله دلي حاجزكم اي فلينا ينا نبل بتوصاهي ناي جنزب دلبا كدان حبشا تخلينا نمص ايلهم سلازلو ديتات كدان حبشا خدناين احنا وانت موداتم زلنا ون كم نغبرينا نسخاتكم بعامهم خيلكم كم غبروا زود حانكم كلام يرهبنا سنه معلتي رئيس لكل እግዚአብሔር مسكانا يبصحيو እግዚአብሔር كلكم تبودلكم نما بعند ورقو صحفلكم اما بصلات كنعصو اتي دقنا نمزግብ دما محلالفنا صنحه دقنا نمزግብ تليفوننا خحزو ስለዘለዎም نتحጋገزم كم تخبرنا صنحه እግዚአብሔር بركم على تكبرلنا صلات كنعصو لنا حف نبل اننو ارزيك موكن እግዚአብሔር አምላክነ በደገብሮካ ከመ ይባርክነ አሜን እግዚአብሔር ይባርክነ ወይ
ወይስሃለነ ኦ እግዚኦ አድህን ህዝበከ ወባርክ ርሰከ ረአዮሙ አሉለ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአዮሙ አሉለ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአዮሙ አሉለ እስከ ለዓለም ወቀባ ለቤተክርስቲያንከ ቅድስት እንተ አጽረይከ ዘብካ በደሙ ክቡር ለዋህድ ወልድከ እጅኖ አምላክን መድኃኒነ ኢየሱስ ክርስቶስ ወጸዋዕካ ትኩር ማህለን ነገዝ ህዝብ ቅዱስ ለመጻይክሙ ወለጻጋባይክሙ ለጸለይክሙ ሰዛቲ ቅድስት ቤተክርስቲያን እለበላይክሙ ስጋ ቅዱሰ ወለሰተክሙ ደመ ክቡረ ይስረይለክሙ ኃጢአተክሙ ዘሐለፈ ይምሃርክሙ ወበዘይ መጽእቆም በእንተ ስጋ መለኮት ወበእንተ ደመ ሕግ ወስርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ንጽሕት ወበድንግልና ስጋት ምትለዓለመ ዓለም እግዚኦ መሐረነ ክርስቶስ መልዓ 12 እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓ 12 በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልክም ምስለ እግዚአብሔር ይባርከነ ለአግብርቲሁ በሰላም ስሬተ ይኩነነ ዘተመጠነ ስጋከ ወደምከ አማን በመንፈስ ንሽድ ኩሎ ኃይሉ ለጸላይ በረከተ እዴከ ቅድስት ዘምልዕተ ምሕረት የሀብት ኩልነ ኩሉ ምግባረ አግህሰነ ወኩሉ ምግባረ ሰናይ ይደምረነ ብሩክ ዘዋበነ ስጋሁ ቅዱሰ ወደሙረ ጸጋ ነሳይነ ወይ ባይለ መስቀሉ ለኢየሱስ ክርስቶስ ያገግዚኦ ናአኩት ነስአነ ጸጋ ዘመንፈስ ቅዱስ በሰላም ቅዱስ እግዚአብሔር አምላኽና ከካብ ቤትና ምውፃእና ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኢኻ እሞ ካብዚ ምውፃእና ነናብ ቤትና ምኻድና ድማ መገድና መገዲ ሰላም ግበረልና ብቅድሜና መሪሕኻ ብድሕረና ኸብክብካ ብየማነ ጸጋምና ጋሪድካ ካብ ሓደጋን ድንገትን ሓልወና ካብዚ ሰማዕናዮን ዝረአናዮን ናይ ሓፍትና እግዚአብሔር አምላኽና ሓልወና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዚ ብሃገርና ናብ ጎራብትናን ዘለው ግእን ወረውግእን ድማ ስኻ ቁረልና ያክል በለና ኣብ ሰላም ይኹሉ ዘሎሞ ሰላም ተልዩ በረኸት አሎ ፍቅር አሎ ዕብየት አሎ እሞ እግዚአብሔር አምላኽና ሰላም ካላእኸልና ከም ምሕረትካ እምበር ከም በደልና ይትኺደና ንሕና ንህዝብና በዲልና ካኢና እሞ ይቕረበለልና
إذا لما عصقا منفس قدس تقبلها عند ما توارخت تقدس قبرلنا سخات تخبرلو ولدد ما زحقوسلو قبرلنا كلهم زولدنا يوم أوداتهم أولدهم عبيتهم نعيشتهم بارخلنا نعخا زخونو قبرلنا نعخا زي كون أيتهابنا كل زولدا يحقوسلنا ولدهم طفي أمم زقوها يدما እግዚአብሔር አምላክና ንስኻና አብቆነ መገድም ለሰልና አብ ሕማም ዘለው ፈውሰልና አብ ሓዘን ዘለው ጸናናዓልና ተጨኒቆም ዘለው ርህወሎም ብስጋ ብነብስ ተአስርፍ ተሐዮም አብዛ ሰዓት እዚኣ አካሎም ዝጎደለ ደሞም ዝዛሪ ዝወደቁ ብህይወት ከለው አብ ስቃይ ቃንዛፈው ዝሰአኑ ዝዓረፉውን ቀባሪ ዝሰአኑ ክንደ ያለው እሞ እግዚአብሔር አምላክና እዚ ድማ ውግእ ዝፈጠሮ ነገር እሞ وقاري حق حجون سلام هبنا نتم أكلهم قدي لهم أبسقي زلوا سبارهم سجن كسلهم زنن سقايهم أقل الجابير أملاخنا توم كلهم جنزبهم حجام زمسوا بزحن وحدن دما سخاس ما توم تفلت أمي خان كلهم أبزن سجان برخات أب سماي دما نسأل كن من قصة سماي كسر اللهم إذا تحاسب زلون زمس قدام دما الجابير أملاخنا عوت مشات غيرك نتوز إذا لما دبدما بعوز الزاد ملو قبرالنا بناي دينا قدس رنجل مريم أمالادنا بناي ملاك ترادانت بناي نبياتنا ورياتنا صار كان سمايتات صلوات يتفلينا نفسات أكبرتك وإماتك أفورك تسفال الديت قبر جابير ولد جبريل كم فجبريل لايك مريم ولد جبريل هيلن نفس كلهم سماعات إرترانا نفس عرفتها بلنا كم تنهار يا زمار كيوم أب سماعاتنا بربنا نبلنا نسوع كلنا اسم كاي قدس من قصات مسا فاركا خم تاب سماعكم دمام دريكون الذين لهم هبنا نحن نسبدلنا بدلهم كم تحدقنا لهم بدلنا نمسنا دقلنا كابونا نبر نايتنا جسن حيلن كبرن نزل على منات كايم أمين وزت يا مريم بنا قدوس جبريل ملا سلام لك الله لنا خدن قليخي السجاخ وندنقليخي عدي جابير سوات قويتا سراوي سلام لك الله نسخي كوان سبرختيخي فركر سخوم برخيو او مليتا سقا جابير مساخيو او فستي داسي بالكي حتياتنا خسر يلنا نفتو ودخي يسوس كريستوس منتانا محرات لمن لنا آمين